ድምፂ ኣሰና። እዚ ድምፅኹም ድምፂ ኣሰና እዩ። ድምፂ ኣሰና ብሓፂር ማዕበል ሶኒ፣ ረቡዕን ዓርብን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ ዝፍኖ፣ ኣብ መላእ ዓለም ዝርከቡ ኤርትራውያን ብኦንላይን ኣብ ኣሰና.com ዝከታተልዎ ነፃ ሬድዮ ኤርትራውያን እዩ። ኣሰይ፣ ኣሰይ፣ ኣሰይ። ኣሰይ፣ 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 ኣሰይ። ኣሰና። ክቡራት ተኸታተልቲ ድምፂ ኣሰና፣ ከመይ ውዒልኩም? ኣብ ናይ ሎም ሰኑይ 11 መጋቢት መደብና ፈለማ ዜና፣ ቀጺልና ድማ ካልኣይ ክፋል ናይቲ ብዝሓለፈ ሰኑይ ዘቕረብናልኩም ምስ ተጋዳላይ ስዒድ ሳልሕ ዝገበርናዮ ቃለ መጠይቅ ከነቕርበልኩም ኢና። ሰናይ ምክትታል ይግበረልኩም። ከመይ ኣምሲኹም ዝኸበርኩም ተኸታተልቲ መደብና? ናይ ሎም ዜና ዘቕርበልኩም ዮዲት ሚካኤል እየ። ፈለማ ኣርእስታት ዜና። ግዱሳት ኤርትራውያን ተቐማጦ ካናዳ፣ ኔፕሰን ሪሶርስስ ዝተባህለ ካናዳዊ ኩባንያ ዕደና ካብ ኤርትራ ዝግሕጦ ዘሎ ሃብቲ ናይ ደም ገንዘብ ብምዃኑ ብሰላማዊ ሰልፊ ኮኒኖም። ኣብ ሽወደን ዝርከቡ ደለይቲ ለውጢ ዕዉት ሰላማዊ ሰልፊ ኣካይዶም። ኣብ ዝተፈላለያ ሃገራት ስደት ዝርከባ ኤርትራውያን ደቂ ኣንስትዮ ን8 መጋቢት ዓመፅን ስቅያትን ኤርትራውያን ብስርዓት ህግደፍ ዘቃልዕ ሰልፍታት ብምውዳብ ዘኪረን ኣውዒለን። ኣብ ሰሜን ምብራቕ ዓዲ እንግሊዝ ዝቕመጡ ክልተ ግዱሳት ኤርትራውያን ምስ ጉዳያት ወጻኢ ዓባይ ብሪጣንያ ብምርኻብ ብዛዕባ ስቅያት ኤርትራውያን ኣብ ሲናይ ተዘራሪቦም። ኣምባሳደር ስርዓት ህግደፍ ተስፋ ሚካኤል ገራህቱ ብፖሊስ ሊድስ 7,000 ፓውንድ ክኸፍል ተሓቲቱ። ዜና ብዝርዝር። ካብ ቶሮንቶ፣ ኦታዋ፣ ለንደን፣ ኦንታሪዮን ኪችነርን ዝመጹ ግዱሳት ዝርከብዎም ኤርትራውያን ተቐማጦ ካናዳ፣ ኔፕሰን ሪሶርስስ ዝተባህለ ካናዳዊ ኩባንያ ዕደና ምስ ውልቀ ምልካዊ ስርዓት ህግደፍ ዘይቅዱስ ሽርክነት ገይሩ ገንዘብ ዘይክፈሎ ግዱድ ጉልበት መንእሰያት ኤርትራውያን ተጠቂሙ ካብ ኤርትራ ዝግሕጦ ዘሎ ሃብቲ ናይ ደም ገንዘብ ብምዃኑ ብ8 መጋቢት ኣብ ፊት ስቶክ ኤክስቼንጅ ቶሮንቶ ሰላማዊ ሰልፊ ብምክያድ ኮኒኖም። ንሳቶም ኣብቲ ሰላማዊ ሰልፊ ትሕቲ ዕድመ ዝኾኑ ቆልዑ ምስራሕ፣ ምስ ሓለፍቲ ህግደፍ ምሽራኽን ብዙሕ ዘየድሊ ብልሽውና ስራሕ ምግባርን ኔፕሰን ነቶም ሼርሆልደርስን ንመንግስቲ ካናዳን ዘይኮነ ሓበሬታ እንዳሃበ ተደናግሮም ምህላዋን፣ ኔፕሰን ነቲ ምስ ስርዓት ህግደፍ እንዳተሸረኸት እትገብሮ ዘላ ዘይቅዱስ ምትእስሳር ንዕድመ መላኺ ስርዓት ኢሳያስ ዘንውሕ፣ ከምኡ ድማ ንቕዝፈትን ስቅያትን ህዝቢ ኤርትራ ዘናውሕ፣ ንኤርትራ ከም ሃገር ዝደቁስ እከይ ግብሪ ምዃኑ ገለ ካብቶም ብካናዳውያን ኩባንያታት ዝፍጸሙ ዘለዉ በደላት ከም ዝኾኑ ኣቃሊዖም። እቲ ሰላማዊ ሰልፊ ኣቓልቦ ካናዳውያን ከም ዝሰሓበን ዕዉት ምንባሩን ድማ ምስ ሬድዮ ኣሰና ብቐጥታ ኣብ ዝገበርዎ ዝርርብ ሓቢሮም። እቲ ሰላማዊ ሰልፊ ኣብ ፊት ንፊት ናይ ቶሮንቶ ስቶክ ኤክስቼንጅ እዩ። እዚ ንገብሮ ዘለና ድማ እቲ ናይ ኔፕሰን ሪሶርስስ ዝበሃል ኣብ ቢሻ ጎልድ ማይን ዝገብር ዘሎ ካምፓኒ ንዕኡ ኣጌንስት ብምግባር እዩ። ስለምንታይ እቲ ኣብ ኤርትራ ዝግበር ዘሎ ናይ ፎርስድ ሌበር ንዕኡ ብዘመልክት ኢና ሕጂ ኣብዚ ተኣኪብና ዲሞንስትሬሽን ንገብር ዘለና። ብዘይካዚ ካብ ዝተፈላለያ ከተማታት ሽወደን ከምኡውን ካብ ዴንማርክ ዝመጹ ኤርትራውያን ደለይቲ ለውጢ ነቲ ኣብ ፎርቶ ዝተኻየደ ምንቅስቓስ ሰራዊት ዝድግፍ፣ ኣብ ኤርትራ ብህጹጽ ዲሞክራሲያዊ ለውጢ ክረጋገጽ ዝጠልብ ዕዉት ሰላማዊ ሰልፊ ኣብ ከተማ ስቶክሆልም ከም ዘካየዱ ካብቲ ቦታ ዝበጽሓና ሓበሬታ ረዲኡ። ኣብ ስደት ለንደን፣ ፍራንክፈርት፣ ሚላንን ዝተፈላለያ ከተማታት ዝርከባ ኤርትራውያን ደቂ ኣንስትዮ ን8 መጋቢት ኣህጉራዊ መዓልቲ ደቂ ኣንስትዮ ዓመፅን ስቅያትን ኤርትራውያን ብምልካዊ ስርዓት ህግደፍ ዘቃልዕ ሰልፍታት ብምውዳብ ዘኪረና ከም ዝወዓላ ከካብ ቦትኡ ዝበጽሓና ሓበሬታ ረዲኡ። ኣብቲ ኣብ ለንደን ኣብ ፊት ኤምባሲ ስርዓት ህግደፍ ማይ እናሃረመ ዝተኻየደ ሰላማዊ ሰልፊ፣ ናይተን ብስርዓት ህግደፍ ዝተመቑሐን ዘለዋ ሓርበኛታት ኣዴታት ስእሊ ክብ ብምባል፣ ኣብ ቤትሮ ዳልየንኦ ዝመጽኣ ስእልታት ውልቀ ምልካዊ መራሒ ስርዓት ህግደፍ ኢሳያስ ኣፈወርቂ በብሓደ ሰይረንኦ። ንስርሒት ፎርቶ 2013 ዘለወን ደገፍ ብዓውታ ብምግላጽ ከኣ፣ ስርዓት ህግደፍ ብህጹጽ ስልጣን ክለቅቕ ጸዊዐን። ጓል ኣንስተይቲ ኤርትራዊት ኣበይ ኣላ? እንታይ ኣጎናጺፋ? ኩነታታ ከመይ ኣሎ? እቲ ናብራኣ ከመይ ኣሎ? ኢልና ክንመዝን ክንግምግም ንኽእለሉ መዓልቲ እዩ 8 መጋቢት። ኣብ ዓለም ዘለዋ ደቂ ኣንስትዮ ብጓይላ ብሓጎስ ዓመት ዓመት ዘካየድኦ ምዕብልና ከርእያ ከለዋ፣ ጓል ኣንስተይቲ ኤርትራዊት ንድሕሪት ጥራሕ ተመሊሳ ዘይኮነሲ ካብ ሰብነት ወጺኣ ኩሊታ ዝሽየጠሉ፣ ኣብ ፈቖድኡ ደቃ ራሕሪሓ ትኸደሉን ደቃ ራሕሪሖማ ዝኸዱን ኣደ ቀባሪት ስኢና፣ ምርዕውቲ ሰበይቲ በዓልቲ ሓዳር ሰብኣያ ስኢና፣ ውላዳ ስኢና። ድሕሪ እዚ ኩሉ ቃልሲ ኸኣ ዘጓናጸፈቶ ዓወት ሃገራዊ ነጻነት ነቲ ድሌታን ነቲ ባህጋን ዘየረጋገጸ ብምዃኑ፣ ንሕና ነዚ 8 መጋቢት በዚ ሰላማዊ ሰልፊ ጌርና ተቓውሞና ንስርዓት ህግደፍ ነርእየሉ እዩ። ቢኒ ርኣያን ሲራክ ሓጎስን ዝተባህሉ ኣብ ሰሜናዊ ምብራቕ ዓዲ እንግሊዝ ዝቕመጡ ክልተ ግዱሳት ኤርትራውያን፣ ምስ ጉዳያት ወጻኢ ዓባይ ብሪጣንያ ዊልያም ሄግ ብምርኻብ፣ ብዛዕባ እቲ እናኸፍአ ዝኸይድ ዘሎ ስቅያት ኤርትራውያን ኣብ ሲናይ ተዘራሪቦም። ንሳቶም ብዛዕባ እቲ ኣብ ልዕሊቶም ብገንዘብ ተሸይጦም ኣብ ምድረ በዳ ሲናይ ዝሳቐዩን ዝቕዘፉን ዘለዉ ኤርትራውያን ዘለዎም ሻቕሎት ድሕሪ ምግላጽ፣ ሚኒስተር ዊልያም ሄግ ነቲ ጉዳይ ብዝምልከት ድሮ ምስ መንግስቲ ግብጺ ጀሚርዎ ዘሎ ርክባት ብዝለዓለ ክቕጽሎ ምዃኑ ኣረጋጊጹሎም። ኣብዚ ህዝቢ ኤርትራ ዋናን ሓላይን ስኢኑሉ ዘሎ እዋን፣ ስቅያት ኣሕዋትና ኤርትራውያን ሰሚዕናን ሓዚንናን ኣብ ክንዲ ምሕላፍ፣ ሽግር ኣሕዋትና ኣህጉራዊ ኣቓልቦ ረኺቡ መታን ክቃለልን ክፍታሕን፣ ንኣባላት ፓርላማን ሰበ ስልጣንን ናይ እንርከበለን ሃገራት ብቐጻሊ ክንኩሕኩሕ ሃገራዊ ግቡእና እዩ። ኣምባሳደር ስርዓት ህግደፍ ተስፋሚካኤል ገራህቱ ኣብ ከተማ ሊድስ ንዘካየዶ ኣኼባ፣ ጸጥታ ንምውሓስ ዝተዋፈሩ ኣስታት 100 ሓይሊ ፖሊስ ዝተኸፍለ ገንዘብ ክዓዲ ካብ ምምሕዳር ፖሊስ ሊድስ 7,000 ፓውንድ ክፍሊት ከም ዝቐረበሉ ምንጭታት ካብ ከተማ ሊድስ ሓቢሮም። ኣብቲ ዝሓለፈ ሰንበት 3 መጋቢት 2013 ንቁንጣሮ ደገፍቲ ዘካየዶ ኣኼባ፣ ተዓጻጻፊ ቁጽሪ ደለይቲ ለውጢ ኣብቲ ከባቢ ስለ ዝተረኽቡ፣ ኣኽበርቲ ጸጥታ ፖሊስ ልዕሊ ንቡር ዓቕሚ ሰብ ከሰልፉ ከም ዝተገደዱ ይፍለጥ። እቲ ብዝኸዶ ከቢድ ተቓውሞ ዘጋጥሞ ዘሎ ኣገልጋሊ ውልቀ ምልካዊ ኢሳያስ፣ ነቲ ንውሽጣውን ግዳማውን ተቓውሞ ህዝቢ ኣብ ሰለሎ ዘሎ ስርዓት ኢሳያስ ገለ ሞራላውን ፋይናንሳውን ሓገዝ እንተረኸበ ዘካየዶ ፈተነ፣ በንጻሩ ክትቁነን ኢላ ዝኸደት ተነጽያ ተመልሰት ኮይንዎ ኣሎ። ምስዚ ኣብ ዝተኣሳሰር ዜና፣ ፖሊስ ምስ ወከልቲ ሆም ኦፊስ ኣብ ከባቢ በርማቶቭስ፣ ብፍላይ ነቶም ብምትሕብባር ኤርትራውያን ከተማ ሊድስ ብምባል ፍጮ ማሕበረኮም ንምቋም እትንቀሳቐስ ዘላ ቢሻ ዝብል መለለዪ ካርድ ዘለዋ ጉጅለ ንጥፈታታን ኣባላታን ንምጽራይ መጽናዕትታቶም ከም ዝጀመሩ እቶም ብኣካል ዝተሓተቱ ዜጋታት ሓቢሮም። ብመሰረት እቶም መሰኻክር፣ እቶም ፖሊስ እዞም ሰባት ካብ ኤርትራ ፖለቲካዊ ዕቑባ ሓቲቶም ከብቅዑ ስለምንታይ ምስ ኣምባሳደር እቲ ስርዓት ይተሓባበሩ ዝብል ሕቶታት ከም ዝሓቱ ተረጋጊጹ ኣሎ። በቲ ብዕለት 3 መጋቢት 2013 ዝተኻየደ ብርቱዕ ተቓውሞ ዝተዳህሉ ደገፍቲ ህግደፍ፣ እዚ ሓድሽ ተበግሶ ምጽራይ ኣርዒድዎም ሸለብ ገለብ ክብሉ ይረኣዩ ከም ዘለዉ ተዓዘብቲ ገሊጾም። ብዘይካዚ፣ እቶም ኣብ ከተማ ሊድስ ዝርከቡ ደለይቲ ለውጢ፣ ነዞም ምስቲ ሓይኹ ጡፍ ዝበሎም ውልቀ ምልካዊ ስርዓት ብምትሕብባር ስቓይ ህዝቢ ኤርትራ ኣብ ምንዋሕ ዝጻወትዎ ዘለዉ ኣዕናዊ ንጥፈታት፣ ብሕጊ ኣምሳያ ገበናዊ ንጥፈታቶም ንምፍዳይ፣ ምስ ቤት ጽሕፈት ሆም ኦፊስን ኣባላት ፓርላማ ዓዲ እንግሊዝን ኣማኸርቲ ሕግን ብምትሕብባር ኣበርቲዖም ይሰርሑ ከም ዘለዉ ገሊጾም። ንሎሚ ዝተዳለወ ዜና ኣብዚ ይፍጸም። ሰናይ ምሸት። ከምዚ ገይሩ ኣታሊልዎ። እዞም ሰባት ግን ከም ዝበልካዮ ማለት ብባህሪኦም ኣመንቲ ምስልምና እዮም። እቶም ጅሃድ ኢሉ ኢሳያስ ዝሓረዮም ማለት እዞም 250 ዝበልካዮም። በቲ ኣብ እዋን ገድሊ መቸም ብዙሕ ሰብ ተታሊሉ እዩ ምእንቲ ናጽነት፣ ምእንቲ ናጽነት እንዳተባህለ። ብድሕሪኡ ግን ቁሩብሲ ልቢ ክዘርእ ጀሚሩ እዩ ድሕሪ ናጽነት ኖ። ኣብዚ እዋናት እዚ ግን እዞም ሰባት እዚኦም ኣብ ከምዚ ዓይነት ሽርሕታት ክዋፈሩ ከለዉ ኸ ሓደ ከም ዜጋታት ድሕሪኡ ኸ ከም ኣመንቲ ምስልምና እውን ንገዛእ ርእሶም ሲ ዋ ኣብዚ ተግባር እዚ ንውዕል ኣለና፣ መሳርሒ ኢና ንኸውን ዘለና ኢሎም ቁሩብ I don't know፣ ምናልባት ብቐጥታ ንኽቃወሙ ክጽግሞም ይኽእል ይኸውን፣ ግን ካልእ ጥበባት ምሽ ኣለካ፣ ሕልናኻ ሲ ከመይ ገይሩ ሰሪሕሎም ኣብቲ ከምኡ ዓይነት ስራሕ ክዋፈሩ? ጽቡቕ እቲ ሕቶ ማለት መጀመርታ እቶም ሰባት እዚኦም ኣብ ከምዚ ዓይነት ጉዳይ እዚ ተመሪጾም ነበሩ ብምሉኦም ተጋደልቲ እዮም። ካሊእ እቲ ስርዓት እንትርፎ እቲ ኣብ ጎኑ ኮይኑ እዚ ሕጂ ግዜ እዩ ገኒኑ ዘሎ እምበር ኣብ 96 ክሳብ 99 ዝነበረ ግዜ እንትርፎ እቲ ሰብ ኣብ ጥቕዖም ኣብ ጎኖም ተጸጊዑ ኩነታቶም ዝዕዘብን ወይ ብዓይኑ ዝዕዘቦ ነበረ ወይ ከምዚ ናህና ቦታታት ዕድል ተዋሂብዎ ኣብ ከምኡ ዝሰርሕ ዝነበረ ሰብ እንተዘይኮይኑ ነቲ ስርዓት ኣበይ ኣንፈቱ ዝኸይድ ዘሎ እቲ ተጋዳላይ ዝበሃል ኣብ ዶባት ወይ ድማ ኣብ ፈቐዶ ኬላታት ሓለዋታት ዘሎ ብዛዕባ እቲ ስርዓት እቲ ዋላ ሓንቲ ኣፍልጦ የብሉን እንትርፎ እቲ መራሒኡ። እዚኣ ነገር እዚኣ ኩላና ክንርድኣ ኣለና። ተበገስ ኣብ ዝበሎም እቲ መራሒኦም ጥራሕ እዮም ዝብገሱ ዘለዉ እቶም ሰራዊት። ክሳብ እዚ ሕጂ ግዜ እዚ እውን እዚ ስርዓት እዚ ኣብ ከምዚ ኣንፈቱ ምስ ትብሎም ትጋገ ኣለኻ ዝብሉኻ ሰባት ኣለዉ። ምክንያቱ ብዛዕባ እቲ ስርዓት እኹል ኣፍልጦ ወይ ሓበሬታ ስለ ዘይብሉ። እዚ ኣነ ንስኻን ሕጂ ንዕልሎ ዘለና እንትርፎ ነቶም ቀሪቦም ዝፈልጥዎ ነቲ ስርዓት ብጽፍሪ እዩ ካብቲ ስርዓት ዝገብሮ ዘሎ ዝዛረቡ ዘለዉ እዮም ዝብሉና እምበር እቶም ካልኦት ጽውጽዋ እዩ ዝመስሎም እቶም ነቲ ስርዓት ዘይፈልጥዎ። እዚ ኣነ ንስኻን ንዕልሎ ዘለና ሕጂ ኖርማል ዕላል ንእሽተይ ካብ ጽፍርና ተንኪፍና ዘለና ኣብዚ ዕላልና ነቶም ነቲ ስርዓት ዘይፈልጥዎ ኣብ ውትድርና ናይ ዓለም ርሒቖም ኮለል ዝብሉ ዘለዉ ወታደራት ንእሽተይ እዮም ዝፈልጡ። እዚ ንሕና ንዕልሎ ዘለና ንዖም ልክዕ ጽውጽዋ እዩ። እዞም ወታደራት እዚኦም ብምልኦም ተጋደልቲ እዮም። ኣብ 96 እዩ ከዓ ነይሩ ግዜ። ኣብ 96 እንትርፎ እቲ ኣብ ሕምብርቲ ናይቲ ስርዓት ኮይኑ ዝሰርሕ ዝነበረ እሞ ከዓ እዞም ሰባት እዚኦም ናበይ ምዃኑ ኣንፈቶም ናበይ ዝጽለል ዘሎ እዚ ኣካይዳ እዚ ኢሎም ዝፈልጡ እንተዘይኮይኑ እቶም ካልኦት ዋላ ሓንቲ ዝፈልጥዎ ይብሎም። ወላ ክሳብ ሕጂ እውን ክብለካ ዝኽእል እቶም ምስቲ ስርዓት ተጸጊዖም ዝሰርሑ ዘለዉ ብዛዕባ እቶም ላዕለዎት ጀነራላት እንድሕር ተዛሪብና ውልቃዊ ረብሖም ውልቃዊ ረብሖምን ኣብቲ ናይ ካንሰር ሕማም ከዓ ስለ ዝተጠላቀዩ ዝኾነ ነገር ክሓስቡ ከለዉ እተ ሲዲ ወሊዑ ስለ ዘርእዮም ንድሕሪት ይምለሱ። እቶም ኣርሒቖም ካብቲ ቦታ ማለት ካብ ኣስመራ ኣብ ካሊእ ከባቢታት ምስ ሰራዊቶም ዘለዉ ከዓ ንሶምን ረብሖምን ትካላቶምን ምፍራይ ጤለ በጊዖምን ደርሆምን ዕንጨይቶም ጥራሕ እዩ ዘሎ እምበር ብዛዕባ እቲ ሃገር ኣብ ዝበለቶ ተብል ዋላ ሓንቲ ክስታይ የለን ማለት እዩ። እዚ ብዛዕባ እቶም ምስቲ ዲክታተራዊ ስርዓት ተቆራቢዖም ዝኸዱ ዘለዉ ማለት እዩ። እቶም ሓለፍቲ ትርዳእኒ ኣለኻ? ስለዚ እዚ ስርዓት እዚ ንዝኾነ ይኹን ሰብ ኣብቲ ገበን ኣጨማሊቑ ፈትዩ ጸሊኡ ምሳይ እዩ ክመውት እምበር ገዲፍና ኣይከይድን ኣብ ዝብለሉ ሰዓት ብድሕሪኡ ክገድፈካ ዝኽእል ኣበይ ክበጽሕ ኢሉ። እቲ መስርሕ ንሱ ዝኸዶ ዘሎ ኣሰራርሓ ከዓ ኣብ ግዜ ሜዳ ዝነበረ ጉዳይ እዩ። ጸብጻብ ኣቕርቡና ኣሃዱኹም ይበሃል። ክስቶ ምስ መን ይዕልል፣ ክስቶ እንታይ ሓሳቡ፣ እንታይ እዩ ዝሓስብ፣ ከመይ እዩ ፍልይ ዝበለ ሓሳብ እንድሕር ተረኺቡ ካብዞም ኣባላት እዚኦም ተኸታተልዎ፣ እዚ ሰብ እዚ ኣንፈቱ ናበይ ይበሃል። ኣንፈቱ ምስ ተፈልጠ ድሌቱ ድሌት ህዝቢ ኤርትራን ፍትሒን ሰላምን ቅዋምን እንድሕር ደኣ ኮይኑ ነዚ ሰብዚ ናይ ግድን ፊልሚ ክሰርሕ ኣለዎ፣ እዚ ሰብዚ ክጠፍእ ኣለዎ። ሓሳቡ መንግስትና ይንበረልና፣ እስያስ ይሃልወልና፣ ብጀክኡ ክንነብር ኣይንኽእልን፣ ንሱ እዩ ጸሎትና እዩ ሓሳቡ እንድሕር ደኣ ኮይኑ እዚ ሰብ እዚ ክነብር እዩ። ስለዚ ንብሙልኦም ብሪስክ እዩ ሒዝዎም ዘሎ። መጀመርያ ፊልም ሰሪሑ ናብቲ ገበን ኣጨማሊቕዎም፣ ርእሱ ሓፍ ዘበለ ነታ ቅድሚ 3 4 ዓመት 6 ዓመት ዝሰርሓ ፊልሚ ወይ ብጽሑፍ ይሰደሉ ወይ ብካሴት ይሰደሉ። ስምዓያ ብሎ። ሰጋ ኢሉ ከዓ ክምለስ እዩ ካብቲ ሓሲብዎ ነበረ። እዚ ዘረባ ሕጂ ኣነ ንምንታይ ተንኪፈዮ? ነቶም ዕሱባት ኣብ ጎኑ ዝከራኸሩሉ ዘለዉ ማለት እዩ። እስከ ስዒድ፣ ናብዚ እዋን እዚ እስከ ፎርወርድ ማለት ሲ ናብ ቅድሚት ከምጽኣካ። እዋ። ኣብ ዝሓለፈ ወርሒ ጥሪ ኖ፣ እዚ ኣብ ፎርቶ ስርሒት ተገይሩ ነይሩ። እዚ እዋ። በዓል ወዲ ዓሊ ዝተሰውእሉ ማለት እዩ። እዋ። በዓል ሳልሕ ዑስማን ዝተሳተፍሉ። ምናልባት ከምዚ ናትካ ተመክሮ ዝነበሮም ሰባት ክኾኑ ይኽእሉ። ኮታስ ናይቲ ስርዓት ውዲት ናይ ምእላም ተግባራት ዘስተባሃልሉ ክኾኑ ይኽእሉ። ገለ እውን ኣብ ምጥርጣር እትወካ እዩ ኖ። ኣየናይ ሓቂ፣ ኣየናይ ሓሶት ክትፈልጥ ሲ የጸግመካ እዩ ከምዚ ዓይነት ኩነታት። ሕጂ ብኸመይ ትሪኦ እስከ እዚ ናይ ሽዑ ዝተገብረ ስርሒት? ምናልባት ካብ ከምዚ ዓይነት ዝተበገሰ ዝብሉ ወገናት ኣለዉ። ከምዚ ዓይነት ውዲት እዩ ዝብሉ ወገናት ክህልዉ ይኽእሉ እዮም። ምናልባት ኣብኡ ዝተኣሰሩ ሲ ብርኡይ እዋ። ኣብቲ ስራሕ ዝተሳተፉ መብዛሕትኦም ማለት ሲ ዋላ እኳ ካልኦት እንተነበርዎም ግን እቶም ተኣሲሮም ዝያዳ ንሰምዖም ዘለና መብዛሕትኦም ኣመንቲ ምስልምና እዮም። እዋ። በዓል ሳልሕ ዑስማን ነይሮም ተኣሲሮም፣ በዓል ናይ ሓጅ ዓሊ ከዓ ተኣሲሩ ኣሎ። ሙስጠፋ ኑር ሕሸን፣ ንባዕሉ ዓብደላ ጃብር ገለ። ሕጂ ነዚኣቶም ኣብ ታሕቲ ታሕቲ እውን መጀመርያ እቲ ኩነታት ክገሃድ ከሎ ዳርጋ ታሕቲ ታሕቲ ጀሚርዎ ዝነበረ ዋላ ዓዊሉ እንተዘይቀጸሎ ብኣኼባታት ብገለ ገይሩ እዚ ከዓ ንህሊ ናይ ጅሃድ ምንቅስቃስ እዩ ገለ ዓይነት እዩ ነይሩ እቲ ዘረባ እስላማዊ ምንቅስቃስ ምዃኑ እዩ፣ እዋ። ከውርየሉ ጀሚሩ ነይሩ እሞ እስከ ካብዚ ተመክሮኻ ነዚ ብኸመይ ርኢኻዮ ንስኻ ፐርሰናሊ? ኣነ ሕጂ ብዛዕባ እዛ ኩነታት ፎርቶ ክዛረብ እንድሕር ደኣ ኮይነ ኣብ ፖለቲካዊ ትንታነ እየ ክዛረብ። ኣብ ፖለቲካዊ ትንታነ ክብለካ ከለኹ ናተይ ኣረኣያ ወይ ናተይ ኣተሓሳስባ ዝነበረ ኣብቲ ግዜ እዋ። ማለት እዩ፣ ወይ ናተይ ትንታነ ኣነ ከም ናታ ስዒድ። ትንታነ። እዋ። ማለት ሲ፣ እወ፣ ጽቡቕ ኣለኻ፣ እቲ እወ። ምጥንቃቕ የድልዮ እንድዩ። እዚ እወ። ናይ ብሓቂ ጀንዊንሊ ንቃልሲ ኢሎም ተበጊሶም ዝገበርዎ ክኸውን ይኽእል እዩ። እወ። ወይ ካብኣቶም ናይ ብልቦም ዝተበገሱ ገለ ከዓ ካልእ ጸገማት ዝነበሮም ክኾኑ ይኽእሉ እዮም። ሕጂ ነዚ ብግምት የእቲና ማለት እዩ። ማለት ሲ፣ እዚ ንስኻ ትህቦ ዘለኻ ሲ ናትካ ፐርሰናል ርእይቶ ናተይ ፐርሰናል ገይረ ርእይቶ፣ እወ፣ ሕጂ ናይ ከምኡ ፖለቲካዊ ራእዮ ማለት ትንታነ እዩ። ኣማኑኤል። ጽቡቕ ኣለኻ፣ እወ። ሕጂ ኣብዚ እንታይ ኣነ ንነፍሰይ ስነ ባዕለይ እቲ ኩነታት ምስ ሰማዕኩስ ሓቲተያ ንነፍሰይ። ንዓይ ሓድሽ ኣይኮነን፣ ማለት ሲ ካብቲ ዘለና ተመክሮ ወይ ኣብ ቅድሜና ዝግበር ዝነበረ ፊልምታት ንክቆጽሮ ኣይሓደሰኒ። ግን ብትብዓት ናይቲ ጅግና ስዒድ ዓሊ ተሓጒሰ። እታ ትብዓት ናቱ እንታይ እያ? እታ ፊልም ምስ ፈለጣ ፈንጢስዎም፣ እታ ተድሊ ነጥቢ ናብ ህዝቡ ምቕራቡ፣ ብጅግንነት ምሟቱ ነታ ዝደልየ ነበረ፣ ኣብ ልቡ ንዓመታት ዓቂርዎ ነበረ ሓሳቡ ብቴሌቪዥን ገይሩ ንህዝቡ ብምግላጽ ኣብዚኣ ተጻዊቱ ኣሎ። እታ ፊልሚ ክሰርሕዋ ሓሲቦም ነበረ፣ ንሱ ኣብ ልዕሎም ሰርሕዋ። ኣነ በዚኣ ተሓጒሰ ማለት እዩ። እዚኣ ኸዓ ካብተን ዝተገብራ ፊልምታት፣ ቅድሚኡ እውን ብዙሓት ነይሮም ዕልወ ንክገብሩ ዝተሓስቡ፣ በዓል እድሪስ ኣሕመድ ዓሊ ዝርከብዎም ማለት እዩ፣ እቲ ደራፋይ። እዋ። ኣብኡ ከይበጽሑ ከለዉ ዝተቆጽዩ ማለት እዩ ኣብቲ ኩነታት። ኣብቲ ዕልዋ ከይበጽሑ ከለዉ ከም ጽባሕ ክብገሱስ ከም ሎሚ ዝተቆጽዩ ማለት እዩ። እዚ ግን ሓደ እስያስ ግዜኦም ዘብቅዐ ሰባት ማለት እቲ ስርዓት ክጥቀመልካ ከሎ ንውሱን ግዜ እዩ ዝጥቀመልካ። እቲ ግዜኻ ምስ ኣኸለ ብዝኾነ ይኹን ፊልሚ ተሰሪሓ ክትጠፍእ ኣለካ። ከጥፍኦም ኣለዎ ናይ ግድን። ምኽንያቱ ካልኦት ሰባት ኣዳልዮም ኣለዉ እቲ ቦታኦም ዝትክኡ፣ ሄ ኢሎም ዝጅምሩ ኣብቲ ምስጢራት ዝፈልጦ ጉዳይ ዘይብሎም። እዞም ሰባት እዚኦም ግን እቶም ምስጢር ዝፈልጡ ክጠፍኡ ኣለዎም። እዚኦም ክጠፍኡ እንድሕር ኮይኖም ፊልሚ ክትዳሎ ኣሎ። ፊልሚ ክትዳሎ እንድሕር ደኣ ኮይና ኣክተር ክምረጽ ኣለዎ። እቲ ኣክተር ክምረጽ እንድሕር ደኣ ኮይኑ መን እዩ ድሌቱ ድሌት ህዝቢ ኤርትራ ዝኾነ፣ መን እዩ ድሌቱ ቅዋም ዝሓስብ፣ መን እዩ ስልጣን ህዝቢ ይረከብ ዝብል፣ መን እዩ እሱራት ይፈትሑ ዝብል፣ መን እዩ ህዝቢ ከም ድላዮም ይዛረቡ፣ ጋዜጠኛታት ከም ድላዮም ይዘርግሑ ዝብል፣ እዚ ሰብ እዚ ክርከብ ኣለዎ። ኣነ ብናተይ ትንታነ ነዚ ስጉምቲ እዚ ብዝተንተንክዎ፣ ድሕሪ ዝገበርዎም ኮለላን ምፍታሽን ፍልይ ዝበለ ርእይቶ ካብቶም ካልኦት ሰበ ስልጣን ርእይቶ ናይ ጅግና ስዒድ ዓሊ ረኺቦሞ ክብል ይኽእል። ስርሒት ብመን ትሰራሕ? ስዒድ ዓሊ ንመን የቐርብ? ወይ ዘረባ ናይ መን ይሰምዕ? ወይ መን እዩ ዓርኩ? መን እዩ መካይቱ? ምረጽ ኣለዎ። መቓርብቱን መካይቱን ምናልባት ሳልሕ ዑስማን ክኸውን ይኽእል እዩ። ሳልሕ ዑስማን እወ እቲ ፊልም ስርሕዋ፣ ኣብ ናይ 0 ሰዓት ግን የለኹምን ምስኡ። እታ ዘሐጎሰትኒ ኣነ ካብቲ ኣሰራርሓ ናይ ስዒድ ዓሊ ጅግና ተባዕ ተጋዳላይ ድምፁ ንህዝቢ ኣቕሪቡ ብምስውኡ ብዝኾነ ይኹን እቲ ፊልሚ፣ እታ ፊልሚ ተወዲኣ ዶ ኢልዎ ንሱ? እታ ፊልሚ ተወዲኣ፣ ግን እቲ ሰብዚ ቃልሱ ዛዚምዎ እዩ። እቲ ስልጣን ብድሕሪኡ ክንስዕቦ ንዓና ረኪቡና። እቲ ተዓቢሱ ዘሎ ህዝቢ ከዓ ድሌትካ እዚ እዩ፣ ኣነ ከዓ ተዛሪበልካ ኣሎ ኢሉ ኣዊጅልና። ብድሕሪኡ ምስውኡ እዚ ጅግንነት እዩ ዝቆርጾ። እዚኣ ከይገበርኩ ከይኩለፍ ኢሉ ብምምጣሶም ማለት እዩ። ኣብታ ንምንታይ እንድሕር ደኣ ምስኡ ከይዶም ነይሮም? ክልተ ነገራት ክንሓስብ ኣለና። ታንክታትን ሰራዊታትን ሒዙ እዩ ነታ እንዳ ዜነ ሒዝዋ ገለ ዝበሃል ነበር። እንታይ ኮይኖም እቶም ታንክታትን ክስታይን ዘይተኮሱ? ናብ መን ክትኩሱ እዮም ዝብል ሕቶ ክቐርበካ እዩ በቲ ህዝቢ። እንታይ ደኣ ንሶም ከ እቶም ዝሒዝዎም ወይ ዘጓይዎም ወይ ዝሃጅምዎም ዝነበሩ ሰራዊት ናይቲ ስርዓት ህግደፍ ሰላም ክብልዎምን ክስዕምዎምን ኣይኮነን ዘእትዎም ነይሮም። ከእስርዎም እዮም። ኣብቲ ቤት ማእሰርቲ እውን ሞት ኣሎ፣ ካብኡ ዝኸፍእ ሞት ኣሎ። ስለዚ ኣነ ብዝኾነ ይኹን ስጉምቲ ትወሰድ፣ ኣነ ንዓይ ሓድሽ ኣይኮነን እቲ ፊልምታት ናይቲ ስርዓት። እቲ ጅግና ወዲ ዓሊ ዝበሃል ጅግና ኤርትራዊ ስዒድ ዓሊ ሓጃይ ዕላምኡ ሃሪሙ ብክልተ ወገን። ሓደ ነቲ ተዓቢሱ ዝነበረ ስምዒት ናይ ህዝቢ ኤርትራ ኣርባዕቲአን እተን ኣዋጅ ፈኒወን እዩ። ቅዋም ይገበረልና፣ ስልጣን ንህዝቢ ኣረክብ፣ እሱራት ፍታሕ፣ መነባብሮ ሰራዊትን ህዝብን ኣመሓይሽ ኣብፅሒዋ እዩ። ብድሕሩ መስዋእቱ ንዓና ንህዝቢ ኤርትራ ከም ስዉእ ዘይኮነ ከም ህያው ከማን ክንወስዶ ግብኣና። እቲ ስልጣን ከ ናብ መን ገዲፍዎ? ናባና ናብቶም ተሪፍና ዘለና። እቲ ትፈርህዎ ዝነበርኩም ጉዳይ ኣነ በቲነዮ እየ ኣብ ውሽጢ መሬት ኤርትራ እዩ። እዚኣ ሕማም ካንሰር እያ ነቲ ስርዓት። እቲ ስርዓት እቲ ፊልም ከሰርሓ ከሎ ኣብዚ ንክትበፅሕ እውን ዕላማ ኣይነበሮን። እዚኣ በጢሳቶ እያ ወፂኣ ካብቲ ዕላማታት ናቱ ንሱ ዝጥቀሙ። ንክዛረብ እውን ግዜ ኣይሀበቶን፣ ከምዚ ትሪኦ ዝነበርካ ማለት እዩ። 3 ደቂቕ ድዩ 4 ደቂቕ እዩ ተዛሪቡ። እዚ ንዑ ኣብዚ ሰዓት እዚ ሓዘን እዩ፣ እኹል ሓዘን እዩ። ምክንያቱ ንመጀመርተ ግዜ ፈንጢሳቶ ዕላማኣ ትሃርም ምህዞ ካብቲ ምህዞታት ናቱ እዚኣ ኣጋጢማቶ ኣላ እብል ኣነ ብናተይ ርእይቶ። ካልኣይ እቶም ሰባት ተኣሲሮም ዘለዉ ትብሎም ዘለኻ ናይ እስላም ወይ ጉጅላዊ እስላም ሰሚዎም። ንሰነ ተስርሒት ንባዕሉ ክሓስባ ከሎ ጉጅላዊ እስላም እዩ ዝሰምያ። እዞም ሰባት እዚኦም ከዓ ስርሖም ስለ ዘብቅዑ ማእሰርቲ ተወሲኑሎም ነይሩ፣ ናይ ግድን እዮም ክእሰሩ። እዚ ሓደ ካብቲ መስርሒ ማለት እዩ። እዚ ካብቲ ንሱ ዝጥቀሞ ስልቲ ማለት እዩ። ጀምላዊ ህልቂት ወይ ጀምላዊ ማእሰርቲ ክገብር ከሎ ጀምላዊ ፊልሚ ዝእሰረሉ እዩ ዝሰርሕ። ኣብነት ከምፀልካ። እዞም መምህራን ኣብ ከረን ዝነበሩ ክኣስሮም ከሎ ብመጀመርታ ሓሳብ ንዖም ቀሪብሎም ዝነበረ ገንዘብ ብስዑድያ ኢኹም ትምወሉ፣ እቲ ገንዘብ ካብ ብስዑድያ ብቐጥታ ኣብ ጅባኹም ዘእቱ ኣብ ባንኪ ኤርትራ ኣትዩ ብኣና ክትክፈልዎ ኣለኩም ዝብል ሓሳብ ቀሪብሎ። እዚ ሓሳብ እዚ ነፂጎሞ። ምክንያቱ እዞም ሰባት እዚኦም እቲ ዝመፁ ገንዘብ ደሞዝ ናቶም ጥራሕ ዘይኮነ ናይ ደኽታማት ንሶም ዝኣልይዎም ቤት ትምህርትን ካሊእ ካሊእ ሞያ ዝህብዎም ደኽታማት ስለ ዘለዉ ናቶም ሓገዝ እውን መፂኡ እዩ ንስድራ ቤቶም ይኽፈለሎም ማለት እዩ። ብኡ ዝዓብዩ ንሶም ዝኣልይዎም እቶም መምሃራን ማለት እዩ። ምስ ኣበይዎ ፊልሚ ሰሪሑ። እታ ፊልሚ እንታይ እያ ነይራ? ኣሽማት ናይዞም ሰባት እዚኦም ብምሉኡ ዝሓዘት ገንዘብ ብኣኻይሽ ዝመልአት ቶዮታ ኣብቲ ስነይ ተታሒዛ ብሱዳን እናመፀት ከላ ብናይ ፀጥታ ምስ ተተሓዘት ኣሽማት ተረኺብዎ ናይ ሙሉእ ሃገር ዘለዉ መምሃራን ማለት እዩ። እቶም ክእሰሩ መደብ ኣውፂዎም ዝነበረ እስያስ ኣንጻር ትምህርቲ እዩ፣ ኣንጻር ንቕሓት እዩ፣ ኣንጻር ምዕባለ እዩ። ኣነ እኮ በዛዕባኡ ክዛረብ ከለኹ ወኪል ከይከውን እምበር መራሒና ናይ ብሓቅስ ኣይኮነን እየ ዝብል ሓደ ሓደ ግዜ ብናተይ ኣረኣእያ። ወኪል ናይ ጥፍኣት ማለት ካዲ? ብድሕሪኡ መጋረጃ ከይህሉ ኣነስ ከም ወኪል ናባና ዝሰደዶ ከም ሓደ ኣዛዚ ናይ ሓንቲ ክፍለ ሃገር እሞ ንጥፍኣትና ማለት እዩ ወኪል ዝሰደዶ እምበር ሓደ ኤርትራዊ ደምካን ስጋኻን ከባኻን ነባኻን ኣነ እንድዒ ከምዚ ዓይነት ህልቂት ወይ ከምዚ ዓይነት ጥፍኣት ነዚ ህዝቢ እዚ ሲ ቀጽላ እስኪ እታ ዝበልካያ። እዛ መኪና እዚኣ ምስ ተትሓዘት ኣብ ኢድ ናይ ጸጥታ ምስ ወደቐት እቲ ኣሽማት እንተተገንጸለ ኣሽማት ናይዞም መምሃራንን ኣብዚ ክስታይ ዝሰርሑ ነበሩ ኣብዚ ቤት ትምህርትታት ዝምህሩ ነበሩ ገለ መለ። ሽዑ እንታይ ኮይኑ ብኣስማት ብጀብላዊ ብለይቲ እናወሰድካ ምእራይ ጥራሕ ኮይኑ ንሕና ዘቕረብናሎም ሓሳብ ነጺጎም እንደገና ከዓ ብኮንትራባንድ ገንዘብ ክእትዉ እሞ ንመጃሂዲን ክዕድልዎ መደብ ነይርዎም ብዝብል ጸለማ እዞም ሰባት እዚኦም ክሳብ ሕጂ ኣበይ ከም ዝነብሩ ወይ ድማ ህይወቶም ኣበይ ከም ዝርከብ ኣይፍለጥን። እዚኣ ሕጂ ከም ኣብነት ኣምጻል ከለኹ ካብቲ ሓደ ፊልምታት ናቱ ማለት እዩ። ስለዚ ክመልሰካ ኣብዛ ናይ ፎርቶ። ፎርቶ ኣነ ናይ ብሓቂ እቲ ዝተወስደ ስጉምቲ ዕጉብ እየ በኣ። ብዝኾነ ትኹን ነገር ትበገስ ብዘይገድስ፣ ምክንያቱ ናተይ ዕቃቤታት ኣለኒ፣ ናተይ ከዓ ክስታይ ኣለኒ ማለት እዩ። ትንታነ ፖለቲካ እታ ንሱ ዝወሰደ ግን እቲ ጅግና ወዲ ዓሊ እታ ስጉምቲ ዕላማኣ ከም ዝሃረመት ጥራሕ እዩ ዝትፈልጥ። ዕላማኣ ሃሪማ እያ፣ ተተድሊ እያ። ክልተ ዕላማ ከዓ እያ ሃሪማ። ነቲ ከምዚ ዓይነት ሓሳብ ዘለዎ መንእሰይ ሃየ ተበገስ መድረክ ክፉት እዩ ኢሉ ሓቢሩና ኣሎ። ነቲ ኣብ ውሽጢ ደገን ዘሎ ህዝቢ ኤርትራ ከዓ ሓሳብካ ከምዚ እዩ ዘሎ ኢሉ ኣብ ዜና ዘርዚሩ ኣምፂኡልና። እቲ ንሕና ንደልዮ ሓሳብ ህዝቢ ኤርትራ እዚ እዩ ኢሉ ከዓ ነጊርዎ ነቲ ሰብኣይ። ስለዚ እዚኣ ኣነ ብናተይ ከም ስዒድ ነቲ ሰብኣይ ሓደ ዘይተጸበዮ ገጂፍ ደንጎላ ሃንደበታዊ ወዲቕዎ እየ ዝብል። ወዲ ዓሊ ከዓ ጅግና ኮይኑ ተሰዊኡ ተዓዊቱ እዩ ከዓ ተሪፉ ዘሎ እቲ ናህና ግዴን መድረኽን ጥራሕ እዩ። ያ፣ እስከ ስዒድ ዓንቶይ ጅምር ኣቢልካ ዝነበርካ መንጎ፣ መቸም እድሪስ መሓመድ ዓሊ ዘይፈልጥ ሰብ የለን። ቀደም ተጋዳላይ ነይሩ፣ ካብ ግዜ ገድሪ ጀሚሩ ክሳብ እዚ እዋን ናጽነት፣ ዋላ ድሕሪ ናጽነት ዝነበረሉ ግዜ ከዓ ብዜማታቱ ኣዝዩ ፍሉጥ፣ ውሩይ ኤርትራዊ ደራፋ እዩ። ግን፣ ደሃዩ ፈጺሙ እንድዩ ጠፊኡ ዘሎ። እዋ። እስከ እታ ጅምር ኣቢልካያ ዝነበርካ፣ እታ ዘይተሰርሐት ዘይተወደአት ተዋስኦ ማለት ሲ፣ ሰብ ዘይረኣያ ተዋስኦ ኦ ኣላህ፣ ዝበልካያ እንታይ እያ? ከመይ እያ ነይራ? እታ ናይ ኣብ ልዕሊ በዓል እድሪስ ሓመድ ዓሊ ዝተሰርሐ ፊልሚ ኣነ ኣይነበርኩን፣ ምክንያቱ ኣብ ደገ ኤውሮጳ እየ ነይረ። ግን ሽሙ ክዕቅቦ ብዝደሊ ደላይ ፍትሒ ብጻይና ኣብ ውሽጢ ብዝርከብ ብዝሃበኒ ሓበሬታ፣ እታ ፊልሚ ኣብ ልዕሊ ሰለስተ ሰባት እያ ተሰሪሓ ኢሉኒ። ሓደ ካብኦም እድሪስ መሓመድ ዓሊ ማለት እዩ። እድሪስ ሓመድ ዓሊ ካብ ጀብሃ ኣትሒዙ፣ ንፉዕ ተጋዳላይ ወይ ተቃላሳይ፣ ብኩናት ይኹን ብደርፊ ይኹን፣ ናይ ብሓቂ ንሃገረይን ንህዝበይን በሃላይ ሰብ እዩ። ኣብቲ ኣነ ዝነበርኩሉ ግዜ እውን ደርፊ ናይ እድሪስ ሓመድ ዓሊ ብቤት ጽሕፈት ህዝባዊ ግንባር ማለት እዩ፣ ንዲሞክራሲያውን ፍትሒ ኒ እንድሕር ሓዊሶምልና ብሉኻ ኩሉ ግዜ ንዓና ዋላ ክንዕልል ከለና ኣብቲ ኣስመራ እተን ኒ እንድሕር ኣላተሲ የላን እታ ዲሞክራሲ ማለት እዩ ይብሉና ነይሮም። ንስሕቕ ነይርና ማለት እዩ ነንሕድና። ኖ ማለት እያ ዶ ኢሎማ? ነይ እንድሕር ኢሎማስ ኖ ዲሞክራሲ ማለት እየ ይብሉና። ብኣ ንስሕቕ ነይርና ማለት እዩ። ከም ኣጋጣሚ ከምፀልካ እቲ ደርፍታት ናቱ ኣብኡ ሳንሱር ከይተገብረ ደርፊ ናይ እድሪስ ሓመድ ዓሊ ኣይትወፅእን እያ። ምክንያቱ ኩሉ ግዜ ይጥንቀቁሉ እዮም ነዚ ሰብዚ። ሓያል እዩ። ሓሳቡ ከዓ ብደርፊ እዩ ዝገልጾ። እድሪስ ሓመድ ዓሊ ቃልሱ ብደርፊ እዩ ዝገልጾ። ሓሳቡ ብደርፊ እዩ ዝገልጾ። ተዛረብ እንተልካዮ ግጥሚ ናይ ደርፊ ይህበካ። ንሳ ንባዕላ እኽልቲ እያ እንድሕር ተንቲንካያ ማለት እዩ። እቲ ፊልሚ ብልዕልኦም እያ ተሰሪሓ። እቲ ሓስዩ ዘረከቦም ሰብ ማለት እዩ ዝሓሰወሎም ኣብ ቤት ጽሕፈት ጸጥታ እውን ሽዑ ንሽዑ ኣነ እቲ ዘሕተተኒ ከማን ኩስቶ ደኣ እንታይ ደኣ ካብ ምንታይ ተበጊሱ ደኣ ከምዚ ዝኣክል ማዕረግ ተሸሊሙ ሸልሸላ ኢለ ኣብ ዝሓተትኩሎም ግዜ ንሱ እንዲ ነይሩ ናይቲ ሓሳብ መፍሸሊ ኢሎም። ብከምዚ እዮም ፈሺሎም ኣብቲ ዝድለ ቦታ ከይበጽሑ ማለት እዩ። እምበር ንሶም እውን እዚ ስርዓት እዚ ንሃና ኣይኮነን፣ ንሕና ድሌትና ዲሞክራሲን ፍትሒን፣ ድሌትና ቅዋም፣ ድሌትና ሕጊ፣ ድሌትና እሱራትና ይፈትሑ፣ ድሌትና ህዝብና ይርሀዎ፣ ከም ድላይና ንዛረብ፣ ከም ዓለምና በሃልቲ እዮም ነይሮም። ግን ኣብዚ ከይበጽሑ ከለዉ በታ ዝተሰርሓት ፊልሚ ተቆጽዮም ማለት እዩ። ስለዚ እዚ እውን እቲ ፊልምታት ናይቲ ስርዓት። ብጀካ እድሪስ መሓመድ ዓሊ ኣባላት ፖሊስ ድዮም ነይሮም ሓቀይ እቶም ኣብኡ እወ፣ ኣባላት ፖሊስ ብበዝሒ ነይሮም ምስኦም ማለት እዩ። እቶም ኣባላት ፖሊስ ምንባሮም ሓደ ነይሩ ምስኦም ዑስማን የካርዕ ዝበሃል እውን ኣነ ዝፈልጦ ብቐረባ ማለት እዩ። ምስኡ ክንዕልል ከለና ኩሉ ግዜ ወዲ ከም ተጋዳላይ ናይ ብሓቂ ፍሉይ ዝበለ ሰብ እዩ። ምክንያቱ ኩሉ ግዜ ብዛዕባ እቲ ዝቐርቦ ዓንተቦይ ኣብቲ መጀመርያ ገሊጸልካ ነይረ፣ እቲ ምዕባለ ናይ ስርዓት ህግደፍ ካብ ናይ ሓለዋ ሰውራ እቲ ምዕባለ ከይተኣሰርካ ከለካ እቲ ኬዝ ናትካ ይዳሎ እንድዮ ኢለካ ነይረ። እዚ ኬዛት ክህቦ ከለውስ ከም መርማሪ መጠን ይሓትት ነይሩ እቲ ወዲ። ከመይ ጌርኩም ኣነ ዘይሓተትክዎ ከለኹ መዓስ ተኣሲሩ ከይሓበርኩንስ ኬዝ ናቱ ትህቡኒ ወይ ድማ ገበን ናቱ ዝተባህላካ ግበር ጥራሕ እዩ ዝበሃል ነይሩ። እቲ ነገር ኣይቅበሎን ነይሩ። ብዙሕ ይዕዝምዝም ነይሩ። ብገለገለ ናይ ቀረባ ሕጂ እውን የለን፣ ኣላ የርሓሙ ዑስማን የካርዕ ዝበሃል ነይሩ ዓርክና፣ ሓላፊ እዩ ነይሩ። ኣታ ወዲ ወይ ዝተባህላካ ግበር ወይ ድማ ነታ ሃገር ግደፈሎም ጥራሕ ኢሉ ኩሉ ግዜ ዓው ኢሉ ከማን ይዛረቦ ነይሩ ማለት እዩ። እዛ ፊልሚ ኣብ ከምኡ ዝኣመሰለት ኣብ በዓል እድሪስ ሓማድ ዓሊ ኣብ ካልኦት እውን ንዖም ክህርምዎም ዝደለዩ ሰባት ነይራ ክትከውን ትኽእል እያ። ብከምዚ ኩሉ ግዜ እቲ ስርዓት ይፃወት እዩ። እቲ መፃወድያ ናይቲ ስርዓት እንድሕር ደኣ ፈሊጥካ ግን ንኽተፍሽሎ ቀሊል እዩ። እቲ መፃወዲኡ እንድሕር ደኣ ፈሊጥካዮ ንኽተፍሽሎ ቀሊል እዩ። ስርዓት ህግደፍ ኩሉ ግዜ ኣስላማይ ኢሉ እንድሕር ተዛሪቡ ኣስላማይ ምዃኑ እዚ ግብረ ሽበራ ዝፈጥር ዘሎ ነቲ ህዝቢ ንኽእምን ቤተ ክርስቲያን ይሃርም። ቀዲምካ ንስኻ ግን ጽባሕ ቤተ ክርስቲያን ክሃርም እዩ እቲ ስርዓት ተጠንቀቑ ኢልካ እንድሕር ደኣ ነጊርካ እታ ስርሒት ናቱ ረኺብካ ኣለኻ ማለት እዩ። ወይ እታ ፊልሚ ናቱ ፈሊጥካ ኣለኻ ማለት እዩ። ኣመንቲ ክርስትና ከምዚ ገይሮም ኣለዉ፣ ከምዚ ገብሩ ኣለዉ፣ ከምዚ ይሓስቡ ኣለዉ፣ ኣስመራ ወይ ኤርትራ ንትግርኛ ጥራሕ ይብሉ ኣለዉ እንድሕር ኢልካ ተጠንቀቑ በሉ፣ ጽባሕ መስጊድ ክሃርም እዩ ኢልካ እንድሕር ደኣ ሓቢርካ እታ መርፊእ ናቱ ረኺብካ ኣለኻ ማለት እዩ። ክሰርሕ ኣይክእልን እዩ፣ ኣማሲንካ ኣለኻ ማለት እዩ። እንድሕር ደኣ ቀዲምካ ክትጸንሖ ዘይከኣልካ ግን የለኻን። እዚ ሕማም ናይ ካንሰር ስርዓት እዩ። ሓንቲ ካብዘን ሕጂ ኣዘኪርካኒ እንዲኻ፣ እዚ ናይ ፎርቶ ስርሒት ምስ መጸ፣ ዋላ ንሕና እውን ሲ ከምዚ ትብሎ ኣለካ፣ ምስ ጀመረ ኣብ ታሕቲ ታሕቲ እታ ዘረባ ቀልጢፋ ብሚድያ ዋዕዋዕ ምስ ተባህለት ሕጂ ካብኣ ምውፅኢ ጨኒቓቶ። ተስተብሂልካሉ ሕጂ እዛ ናይ ጃሃድ ናይ ገለ ምሽ ክብላ ጀሚሩ ነይሩ። እዋ። ሽዑ ካብኣ ክሃድም እዩ ፈቲኑ። ተረዲኻኒ? ማለት ሲ፣ ከምቲ ዝሓሰቦ ሲ ከዋዕዋዕ ኣይከኣለን። ናብቲ ህዝቢ ሲ ነፂግዎ እቲ ህዝቢ ኖ። እዋ። ስለ ዝለበመ፣ ዋላ ኣብቲ ናይ ሚድያ እውን ንሕና ኣተኪርናሉ ነርና ብዓይኒ ሚድያ ክረአ ከሎ ማለት ሲ ፅቡቅ ጥበብ እዩ ማለት እየ። ቀዲምካ ከተፍሽሎ ኣለካ እቲ ናይ ብሓቂ ማለት ሲ፣ ንስኻ ቀዲምካ ከተፍሽሎ እንድሕር ደይከኣልካ እቲ ሜላ ናቶ ይፈለጥካያን ኣለኻ ማለት እዩ። ንሱ ኩሉ ግዜ ዝደልያ ናቱ ኣንጻር ዝኾነ ከመይ ገይሩ ኣብ ቅድሚ ሰብ የፍሽሎን ስርኡ የፍትሖን ህዝቢ ፎእ ይብሎን ጥራሕ እያ ዒላምኡ። እዚ ዒላማ ናቱ እንድሕር ደኣ ፈሊጥካ ንስኻ ንሱ ቀዲመካ ስርኡ ፈትሕ ባዕሉ። እስያስ ኣንጻር ሓድነት፣ ኣንጻር ስምረት፣ ኣንጻር ምሁራት፣ ኣንጻር ጀጋኑ እዩ። ኩሉ ግዜ ብላካ ካብ ትምህርቲ እንታይ ይመጽእ ብላካ? ምፍልፋስ። ምፍልፋስ ከብለካ ምንፍፋስ ይመጽእ ብላካ እንታይ ማለት እዩ? ይደፋፈረካ እቲ ሰብ ኣብቲ ስልጣን ካብቲ ዘለኻዮ ቦታ። ስለዚ ከምቲ ኣብቲ መጀመርታ እተንከፍኩልካ ንሓደ ምሁር ከመይ ጌርካ ተደንቁሮ ምስ ደናቁር ተኣስሮ ወይ ከመይ ጌርካ ተጥፍኦ? ንምንታይ ኢኻ ተጥፍኦ ነቲ ምሁር? ንኻልኦት ከይምህር። እዚ ስራሕ እዚ ከዓ ካብቲ ሰውራ ሒዝዎ ዝኣተወ እዩ። ምክንያቱ፣ እቲ ሰብኣይ ኣብቲ ሰውራ ገንሺሉን፣ ኣብቲ ሰውራ ልክዕ ኣሰለት ኮይኑ እዩ ወፂኡ። ምክንያቱ እዚኦም ፅባሕ ንግሆ ሰላም ኣይክቡንን እዮም፣ ኣብ ስልጣን ኣይክንብሩንን እዮም ዝበሎም እንዳቀንፀቦም ወላ ሓደ ሰብ ኣይተዛረቦም። ትምህርቲ ዘለዎ ሰብ ኢለይዎ፣ ትምህርቲ ዘይብሉ ጥራሕ እዩ ዘድልየና። ምክንያቱ ኣብዚ ሰዓት እዚ ንሕና ዝዋጋእ ጥራሕ እዩ ዘድልየና ዘሎ እምበር ዝፅሕፍ ኣየድልየናን ይብል ነይሩ። ጸሓፋይ እውን ይዋጋእ እኮ እዩ። ድሕሪ ኩናት ከ እንታይ ኣሎ? ሰላም ስለ ዘሎ ኣብቲ ሰላም ከ እንታይ ኣሎ? ርእይቶ ኣሎ። ርእይቶ ናይ መን? ናይ ህዝቢ ኤርትራ። እዚ ኣይደልያን እዩ። ስለዚ እዞም ሰባት እዚኦም ክጠፍኡ ኣለዎም። ዓዲ ከእትዉ ይብሎምን ምስኡ ብጥራሹ ማለት እዩ። ብናቱ ኣተሓሳስባ ኣጥፊእዎም ከዓ ዕላምኡ ሃሪሙ። ድሕሪ ናጽነት እውን እዚ ስራሕ ስርሓ ኢሉ ተተሓይዝዎ። ንኣብነት ኣብ ውሽጢ ኣስመራ ኣርባዕተ ኣሃዱታት ናይ ጸጥታ ተሰሪሐን። ጸጥታ ፖሊስ ይብሉካ፣ ሓራይ። ጸጥታ ዋይት ሃውስ ይብለካ እቲ ሓደ። ኦኬ። ጸጥታ ሃገራዊ ድሕነት ይብለካ፣ ሓራይ። ጸጥታ ፕሬዚደንት ቤት ጽሕፈት። እንታይ ጸጥታታት እዩ እዚ ኩሉ? ጸጥታ ቤት ጽሕፈት ፕሬዚደንት ዝፈጸመቶ እተን ካልኦት ናይ ጸጥታ ኣባላት ኣይፈልጥዎን እዮም። ጸጥታ ሃገራዊ ድሕነት ዝፈጸመቶ ገበን እተን ካልኦት ቤት ጽሕፈታት ኣይፈልጣን እየን። ጸጥታ ፖሊስ ኤርትራ ትፍጽሞ እቶም ካልኦት ኣይፈልጡን እዮም። ጸጥታ ናይ ዋይት ሃውስ ዝፍጽምዎ እቶም ካልኦት ኣይፈልጡን እዮም። እዚ ኩሉ እሱ ጥራይ እውን ኣይኮነን። እዚ ናይ ክፍለ ሰራዊታት ከ ኣለካ እንዶ ናይ እዚ ንበይኑ እዩ። ኣነ ኣብዚ ናይ ውሽጣዊ ጉዳይ ዝዛረብ ዘለኹ እምበር ናይ ክፍለ ሰራዊታት እዚ ንበይኑ እዩ። እዚ ንበይኑ እዩ። ምክንያቱ ናቶም ስወሬ ካሊእ ካሊእ ክስታይ ኣለዎም። ምክንያቱ እቲ ሙሉእ ስልጣን ድላይ ከም ግበሩ ስልጣነይ ጥራሕ ኣለውለይ ስለ ዝበሎም ድላዮም ንክገብሩ። ወላ ቤት ማእሰርቲ ኣለዎም፣ ኩሉ ኣለዎም። ስለዚ ብዛዕባ ናይዚ ስርዓት እዚ፣ ከም ሓንቲ ኣብነት ከምፀልካ በቲ ዝገብሮ ዝነበረ ኣብ ናይ ክስታይ እንደና ንዛረብ ነበርና። ምናልባት ኣብቲ ተዋስኦ ሲ ከይንሰግራ፣ ሓንቲ ዳርጋ ማስ ሚድያ ዋዕዋዕ ተባሂሉላ ዝነበረት ኣላ እንድያ። እቲ ሓደ ሱዳናዊ ኣቡ ኸያራት ገለ ዝበሃል እዋ። ኣብቲ ጋዜጣታት ኣብ ገለ ዋላ ንሕና እውን ማለት ሲ ኣብቲ ኤርትራ ከለና እዩ ተገይሩ። እዋ። ኩሉ ሰብ ከዓ በቃ ቅትለት ክገብርሉ ኣብ ልዕሊ ኢሳያስ ፈቲኑ ገለ ተባሂሉ ዋዕዋዕ ተባሂላ ነይራ። እዚኣ ኸ እንታይ እያ? ተዋስኦ ድያ ዋላ እንታይ እዩ ኩነታታ? ገሊኦም ተዋስኦ ዝብልዋ ኣለዉ እንድዮም። ኣብኡ ስለ ዝነበርካ ብጭቡጥ እንታይ እያ እታ፣ እንታይ እዩ ጣቋ? እዛ እውን ሓደ ካብተን ተዋስኦ ናይቲ ስርዓት ህግደፍ እዩ። እዚ ነስረዲን ኣባበክር ኣቡልኸይራት ቡሽ ዝበሃል ሱዳናዊ ብ1997 ተኣሲሩ ብሱዳናውያን ተቃወምቲ ኣብ ኤርትራ ዝነበሩ ማለት እዩ። ኣብ ሳዋ መደበር ተዓሊም ዝዕልሙ ዝነበሩ ናቶም ማለት እዩ። ብኦም ተመሪጹ እታ ተዋስኦ ንሱ ክሰርሓ ምዃኑ ስለ ዝኣመኑሉ ከይተሓበረ እዚ ሰብ እዚ ካብ ሳዋ ተጨውዩ ንማእከላይ ገበን መርመራ ቤት ማእሰርቲ ኣትዩ ማለት እዩ። ኣብ ማእከላይ ቤት ማእሰርቲ ምስ መጸ፣ እብ እግሩ ሰንሰለት መርከብ ዘይተዕሸገሉ፣ ኣብ ኢዱ እዚ ንእስያስ ክቐትል መጺኡ ተባሂልና፣ ዋላ ንዓና ብወግዒ ኢና ብኣኼባ ኢና ተገሊጽና፣ ተጠንቀቑሉ፣ ኮማንዶ እዩ፣ ዋላ ክትሕልዎ ከለኹም ንዓ 10 ሜትሮ ርሕቀት ካብኡ ክትከዱ ኣለኩም፣ ኮማንዶ እዩ፣ ካራቲስተ እዩ፣ ገለ ተባሂሉ ግደፉ። ክትሪኦ ከለኻ ኸኣ እንታይ እሞ ክብለካ እየ? ቁሩብ ማለትሲ ናይ ወተሃደር ገጽ ከማን የብሉን። ሓደ ሰብ ኮማንዶ እዩ፣ ካራተ እዩ፣ መንደፍ ክትብል ከለኻ እውን ቁሩብ ናይ ኣካላት ምፍልላይ ወይ ቅርጺ እውን ትርኢ እኳ ኢኻ፣ ሰብ ኢኻ እኳ ንስኻ እውን። ዝኾነ ሰብ ኣነ ኣምጺኤ ሓደ ምሽሉቕ ኣምጺኤስ እዚ ካራቲስተ እዩ ክብል ከለኹ እሞ ኸኣ ዝኾነ ይኹን ኣንፈት ናይ ካራቲስተ ዘይብሉ፣ ይገርም እኳ እዩ እቲ ፊልሚ። ሓራይ ተባሂሉ፣ መቸም እዚ ሰብዚ ናይ ቀትሪ ኣብቲ ማእከላይ ገበን መርመራ ውዕል ናይ ለይቲ ኣብቲ ትራክ ቢ ዝበሃል ወሲዶም፣ ሙሉእ ለይቲ ክቕጥቅጥዎን ከብልዎን እዮም ዝሓድሩ። ናይ ወግሓተ የምጽዎ ማለት እዩ፣ ይእትውዎ ኣብቲ ቦትኡ። መቸም እታ ፊልሚ ትጽሓፍ፣ ትስራሕ፣ ትድረስ እያ ነይራ። መጠረሽታ ካብ ማህረምቲ ምስ ኣዕረፈ ኣብቲ ማእከላይ ገበን መርመራ ኮፍ ንኽብል ዕድል ተዋሂብዎ። ኣብኡ ኸኣ የጽንዓ ነይሩ ነታ ትንበብ ማለት እዩ ወይ ነታ ፊልሚ። ሓደ ግዜ ክዕለካ ኣነ ከም ሰብ መጠን ሓደ ኣባልና ኣሎ ከማን ኣብዚ ደገ ኣሎ፣ ምናልባት ይፈልጣ ኸውን እዩ። ሰዓት 4 ኸውን ኣነ ከሺነ ኢለዮም መፍትሕ ወሲደ ካብቲ መፋትሕ ዝሕዝ ሰብ ኮለይ ዝበሃል ማለት እዩ። ዋ፣ ዘይተኣዘዝካ ኢለኒ፣ እንታይ ፈቲሸካ ሃባ ከሺነ እየ ገለ ኢለዮ። ነዚ ኣቡ ኸይራት፣ እወ። እወ፣ ከፊተዮ ድሕሪኡ በታ መፍትሕ ናይ ፌሮ ገይረይ እቲ ሰንሰለት ናይ እግሩ ኣውፅኤ ናይ ኢዱ እንዳፈትሓኹ ከለዉ ኩሎም እዞም ሰብ እንታይ ትገብር ኣለኻ ኢሎም ሱቕ በሉ ኢለዮም። እዚ ሰብ እዚ ንዓይ እንተቐቲሉ ኢለዮም ካራቲስተ እዩ። ኣነ ክፍትኖ ኢለዮም። ኣነ ኣንፈት ናይ ካራቲስተ የብለይን ብምንም ተኣምር። ኢዱ ክፈትሖን መሬት ተደፊኡ ንመሬት ስዒሙ ብእግረይ ሒዝኒ ብነብየክ መሓመድ ኢልኒ። ሕሰቦ፣ ዓረብ እዩ ዝዛረብ። ብመሓመድ ማለት ንዓና ረሱል እዩ ዓለይሂ ሰላቱ ወሰላም። ያ። ብነብየክ መሓመድ ኢልኒ ካብ ፈታሕከኒ ረካዓቴን ክልተ ግዜ ንክሰግድ ንኣምላኸይ ፍቓድ ግበረለይ ኢልኒ። ኣብ ቅድሚኦም እዞም ሰባት ይምስክሩ። ሓራይ በል ኢለዮ፣ ስገድ። ረእይዎ በሉ ኢለዮ። እዚ እቲ ካራቲስተ ኢለዮም፣ እቲ ኮማንደር። እዚ እቲ ኮማንደር ኢለዮም ነቶም ጀማዓ፣ ኣታ ወዲ እዚኣ ብሕጊ ትሕትተካ ኢሉ እቲ ሓላፊ ማለት እዩ። ኖ፣ ኖ፣ ማለተይ እቲ ረእዮ ኢለዮ። እዚ ኮማንደር እንተ ነይሩስ ንዓይ ጠረግ ኣቢሉስ፣ ንዓኹም ጠረግ ኣቢሉስ ምፈተነ ነይሩ ከማን ክሃድም ኢለዮ። እስያስ ክቀትል እኮ እዩ መጺኡ እዚ ኢለዮ። ጸወቱ ኣለኹም። እንታይ ክትገብር ፈቲሕኻ ኢሉኒ። ኣነ ክፍትኖ እየ ፈቲሐ ኢለዮ። ምኽንያቱ ኣብ ሜዳ ከለና እንታይ ንሰምዕ ነይርና? ዓድል ዝበሃል ካራቲስተ ነይሩ። እወ። ኣብዚ እንዳ ምሩኻት ዝነበርናሉ ግዜ ናይ ሓለዋ ሰውራ፣ ኣብቶም ሕምቕ ሕምቕ ዝበሉ ሰለስተ ሰባት ይጽውዑ ኣለዉ። ካብቶም ኣምሓሩ እሞ ካራተ ገይሩ ኣብኦም እዩ ዝጻወት። ሽዑ እቲ ሓላፊ መጺኡ፣ ወዲ ዓላ ይበሃል እቲ ሓላፊ ናህና ነበረ። ብምሉኦም እዞም ሰራዊት ናህና ትርእይዎም ኣለኹም፣ ከምዚ እዮም፣ ካራቲስተ እዮም እብሎም ነይሩ። ናይ ካራቲስተ ይብልና። ሕጂ ኣነ እውን ንዓ ዘኪረ እየ፣ ሽዑ ምስቶም ሰባት ንዕለልና ከለና ቴሌቪዥን እናረኣና፣ ሃበስ ከከሽኑ እየ፣ ከፈትሖ እየ፣ ገለ መለ ገለ ኢለዮ። እዚ ሰብኣይ እዚ ሰጊዱ ኢደይ ስዒምኒ፣ ኣይሸይኒ እሰረኒ ኢልኒ፣ ፌርኡ መሊሰሉ ኣብታ ገዛ ኣእትየዮ ማለት እዩ። እዛ ከም ኣብነት እየ ዘምፀልካ ዘለኹ። እዋ። ብድሕሪኡ እቲ ሰብ እቲ እታ ዝነበረት ፊልሚ ኣጽኒዕዋ፣ እንድሕር ደኣ ተኸታቲልኩሞ ኮንኩም ቀዳማይ ክፋልን ካልኣይ ክፋልን እውን ኣብ እዚ ናይ ዩቱብ ገለ ኣስፊሮሞ ነይሮም። ዕላሉ ብምሉኡ ብዛዕባ ምንታይ እዩ? ብዛዕባ ጅሃድ። ጅሃድ ናይ ሕዝብላህ፣ ጅሃድ ናይ መስር፣ ኣኽዋን ኣልሙስሊሚን፣ ናይ ኢራን፣ ናይ ሱዳን ብሓሰን ኣቱራቢ ዝምርሑ። መን እዩ ንእስያስ ንኽትቀትል ዝለኣኻካ ይብላን። ኣብ መጠረሽታ ሓቲቶሞ፣ ኣልበሺርስ እንታይ እዩ ፋይድኡ ካብ ምቕታል እስያስ ምስ በሎስ፣ ምህላው እስያስ ይርብሾ እዩ ንኣልበሺር ኢልዎ። ኣብ መጠረሽታ ካሊእ የለን። ኣበይ ተታሒዙ የለን። ብኸመይ ዓይነት ስልቲ ተታሒዙ፣ እንታይ ክገብር ከ ተታሒዙ፣ እተን ዝሓተትዎ እንድሕር ደኣ ኣስተውዒልና ኮይንና፣ እታ ፊልሚ ከምቲ ንሶም ዝደልይዎ እውን ኣይተሰርሓትን። ንእስያስ ኣበይና ሰዓት ክትቀትሎ ደሊኻ ነርካ ኣብ ዝብል ኣብኣን ዝመለሶ፣ ካብ ገዝኡ ወሪዱ ካብ መኪና ወሪዱ ንገዝኡ እንዳኣተወ፣ ካብ መኪና ወሪዱ ንኣኼባ እንዳኸደ ክቐትሎ ሓሲበ ነይረ። እሂ ኣብ መኪና እንዳኸደኻ፣ ኣብዚ ዘመንና መካይን ድሩዓት ስለ ዝኾነ እቲ ቤትሮ ናተን ኣይሕልፍን። እዚ ኩሉ ሰብ ዝፈልጦ እዩ። ሓደ ሰብ ተምሃረ ፍሉይ ትምህርቲ ንእስያስ ንኽቐትል ኢሉ መፂኡ ብኸመይ ዓይነት ኣተሓሕዛ ተታሒዙ ኣይትገልፅን? መን ክሒዝዎ? እቲ ምትእሳራት ከ ምፅእ ኢሉ ሃበይ፣ ምፅእ ኢሉ ስጡብ ኢሉ ኣበይ ኮይኑ እዩ ክቐትልን ክተኣሽሙ ከብልን? እንታይ ምትእሳር ነይርዎ? ምስ መን እዩ ምትእሳሩ ነይሩ? መን እዩ ኣጣጢሕሉ መገዲ ጉዕዞ፣ እቲ መፅናዕቲ ገለ ኩሉ እንታይ እዩ ተፈቲሾሞ ድዮም? ስለዚ እዚኣ እውን ሓደ ካብቲ ፊልምታት እንድያ ነይራ። ኣነ ከም ስዒድ ሳልሕ ምስ ምንታይ ኣተኣሳሲረ እያ? ምስቶም ኣብ ልዕሊ ወፃእተኛታት ምስጢር ናይ ኤርትራ ዝፈልጡ ኣብ ዝተፈላለየ ቦታታት ናይ ኤርትራ ዝሕረዱን ብመኪኖም ብኣርበጂ ዶ ብቡምባ ዝህረሙ ዝነበሩ እሞ ከዓ ናብ ጅሃድ ዘፀግዕዎም ዝነበሩ ጅሃድ ኣለውና ንምባል ከም ጉልባብ ወይ ከም ካሴት ኣብ ቴሌቪዥን ኣቕሪብዎ ተዛሪብና ነርና እኳ ኢና። ንሕና ሓደ ካብኦም እውን ሒዝና ነርና። ብዙሓት እውን ተዋፊሮም ኣለዉ ኢሉ ገሊፅልና ንምባል እንተዘይኮይኑ ንእስያስ ንኽቐትል ኢሉ መፂኡ ክትሓስቦ ከለኻ ቁሩብ እዚ ሲ ንሕና ኣይኮነን ሓደ ማንም ዕሸል ቆልዓ ከማን ኣይሓስቦን እዩ እዚ ፊልምታት እዚ። ምክንያቱ እዚ ኣነቶ ዝሰርሖ ነበረ ፊልምታት ኣብ ልዕሊ እዞም ወፃእተኛታት ፃዓዱ ኣብ ዝተፈላለየ ስጉምትታት ዝወስዶ ነበረ ወይ ንኣሜሪካ፣ ኤርትራ እውን ናይ ግብረ ሸበራ ሃገር እያ ተባሂላ ፀቕጢ ንክግበረላ ወይ ድማ ዝኾነ ይኹን ንሱ ድላዩ ክዕንድር እሞ ኣብ ልዕሊ እቲ ህዝቢ ሓፍ ዘይብል ኣገዳ ወይ ዝኾነ ይኹን ክስታይ ንክወርድ ኢሉ ዝገብሮ ዝነበረ ሜላን ወይ ሽርሒን እንተዘይኮይኑ እዚ ሰብ እዚ ሲ ንእስያስ ንክቐትል ኢሉ ኣልበሺር ድኢኽዎ። እሞ ሕጂ ኸ ኣልበሺርን እስያስን ኣብ ምንታይ ዓይነት ደረጃ እዮም ዘለዉ? እዚ ክንሪኦ ከለና እውን ንበይኑ እዩ። ዳሕራይ ሓደ ሰብ ዝክገርመካ ነዚ ሰብ እዚ ኣብ ዜና ምስ ተታሒዙሉ እስያስ ንክቐትል ካብ ሱዳን ዝተለኣኸ ገለ ምስ ተባሃለ ነፀገ ክሲ ሂባትሉ ነይራ ሱዳን። በዞም ናይ ሰብኣዊ መሰላት ተጣበቕቲ ዝበሃሉ እውን እቲ ሰብ ንክረኽብዎን ኣብ ናይ ሕጊ ናይ ዓለም ንኸቕርብዎ ከም መራሒ ሃገር እዩ ዝቁፀር ነዚ ሽፍቲ ኣብ ሃገርና ዘሎ። መራሒ ሃገር ክቐትል መፅኡ ተባሂሉ ኣብ ሕጊ ንክወስድዎ ኣህጉራዊ ቤት ፍርዲ እወ። ንክወስድዎ ክደልይዎ ከለዉ ኣብቲ ዝመፅሎም ሰዓት ቅድሚ 3 ሰዓት ንሕበር እሞ ቦታ ተቐይረሉ ካልእ ቤት ማእሰርቲ። ብከምዚ ሰሙን ወሲዶም ኣብ መጠረሽታ እንታይ ኢልዎም? ዘይረብሕ ሰብ ምስ ረኣናዮስ ፈኒናዮ ኢሎሞ። ንሶም ግን ፊልም ሓቂ እንድሕር ኮይኑ ተቕርቦ። ንሶም ብመንገዶም ቃለ መጠይቅ ይገብርሉ፣ ንሶም ኣብ ዝድለ ቦታ የብፅሕሉ፣ ንስኻ ከዓ ንሕና ረኪብናኩም እቲ ገበነኛ፣ ስለዚ እንታይ ይመልስኹም ኢልካ ከዓ ንዖም ትሓቶ። እዚ በቲ ሕጋዊ መግለፂ ማለት እዩ። ግን እዚ ሓደ ውዲት እንድሕር ዳ ኣብቲ ኢንተርቪው ፀቂጥኩም ሰሚዕኩሞ ነርኩም፣ እዚ ሰብዚ ጅሃድ ኣበይ ይዕለሙ፣ ኣበይ ይስልጥኑ፣ እንታይ እዩ እቲ ዝወሃቦም ሰልጠና፣ ናይ መን ሃገራት እዮም፣ ኩሉ ክትሪኦ ከለኻ ሲ ብዛዕባ ኣቀታትላ እስያስ ነገር እዩ ዝዛረብ ነይሩ ማለት እዩ። ስለዚ ሓደ ካብተን ፊልምታት ናቱ ኢለ ክቆፅረን ኣነ ማለት እዩ። መቸም፣ ብዙሕ ፊልምታት ነጊ ኣዘንቲኻልና ኣለኻ። ኣብ መንእሰያት ከዓ ሆፕፉሊ ዝያዳ እሞ ንቐጻሊ ኢሳያስ ክዋሳእ ክፈትን ከሎ ዝያዳ እሞ እታ ዝረኣናያ ፊልም እንድያ ገለ ክብሉ ተስፋ ንገብር። ኣማኑኤል፣ ምክንያቱ እንታይ መስለካ ኣብዚኣ ክመልኣልካ ደልየ ዘለኹ፣ እወ። እስያስ ኩሉ ግዜ፣ ኣብ ሓንጎሉ ዘላ ንሕና ከዓ ከም ኤርትራውያን መጠን ክንፈልጣ ዝግብኣና ሓደ ወዲ ሰብ ክልተ ግዜ ኣይህረምን እዩ። ሓንቲ ግዜ ትህረም እሞ እታ ካልኣይቲ ግዜ ናይ ግድን ኢኻ ወስ ክትብል ወይ ክትከላኸል። ያ። እስያስ ኣብቲ ግዜ ናይ ሜዳ በቲ ዝነበረ ናይቶም ቀዳሞት፣ የሕዋትና ጀጋኑ ተጋደልቲ ድዩ ዕድል ተዋሂብዎ ወይ ንሶም እውን፣ ሃገርና ጥራሕ ካብዚ በዓዛዊ ገዛኢ ነውፅእ እምበር ቀስ ኢልና ነርክበሉ ብዝብል ያ። ሸለልትነት ድዩ ተጠሚቱ እቲ ሰብኣይ ሸለል ኢሎም። ድሕሪ ናጽነት እቲ ፊልምታት እናገደደን ኤርትራ መሬታ እምበር ሰብኣይ የድልየኒን ኣብ ንብለሉ ደረጃ ኣብፂሕና። እሞ ከዓ ኩሉ ግዜ ንሱ ዝጥቀመለን ፊልምታት ገረብ ብሓኽላ ኣማኑኤል ብተስፋይ ንስዒድ ብመሓመድ ምጽናቶም ጥራሕ እዩ። እቲ ዝዛረቦ ብድዕን ውሕሉል ዘረባ ከዓ ብድሕሪኡ ሽግር ከም ዘለዎ ክንስሕት ይብልና። ኩሉ ግዜ ውሕሉል ዘረባ እዩ ዝዛረብ ንሱ። ሓደ ናይ ጥፍኣት ናይ ህልቂት ፍልም እንድሕር ዳ የዳሉ ኣሎ። ስለዚ እዚ ንሕና ክንፈልጦን ክንምከረሉን ሓሊፍናዮ ክንጸንሕ ከዓ መሰልና እዩ ወይ ድማ ግቡእና እዩ። እስያስ እዛ ሸይሸይ ዝብለላ ዘሎ ሃገር ከም ሰብ ኣነ እስያስ ኩናት ኣትዩ ተዋጊኡ ዝብል ሰሚዐ ኣይፈልጥን። ዋላ ካብ ሜዳ ጀሚረ ሰሚዐ ኣይፈልጥን። ኣብዚ ናይ ባፅዕ ኩነታት ኢና ቅድሚ እቲ ሰራዊት፣ ቅድሚ ሓሙሽተ መዓልቲ ናይቲ መጥቃዕትስ ስልያዊ ጸጥታ ግበሩ ተባሂልና ኣብ ከባቢ ደንጎሎ ገለ ብስልኩ ኣቲና ብድሕሪኡ ተመሊስና ማለት እዩ። ኣብቲ ኩነታት እውን ኣይተሳተፍና። ድሕሪ እቲ ኩነታት እውን መጺና ነቶም ምሩኻት ሒዝና ንሕዳይ ወይ ንዓይተዋይ ተመሊስና ማለት እዩ። 90 ማለት ከዓ 1990። 90። ያ። ብገለገለ ተጋደልቲ ብዝስማዕ ነበረ ወሬ እስያስ ኣብቲ ኩናት ተሳቲፉ ነይሩ። እስያስ ግን ኣይተሳተፈን ኣብ ኩናት። ብዓይኑ ርእዩ ይፈልጥን እዩ ኩናት። እዚ ኩናት እዚ ብደም ጀጋኑ ስውኣት ኤርትራውያን ኣብ ሜዳ፣ ንስኻ እውን ኣማኑኤል ትፈልጥ ኢኻ፣ ድሕሪ ተዓሊም፣ ድሕሪ ሃገርና ናፃ ምስ ኣውፃና፣ ስልጣን ንህዝቢ ኣረኪብና፣ ሓረስታይ ናብ ማሕረሱ፣ ነጋዳይ ናብ ንግዱ። እዚኣ ጭርሖ ናይ ማንም ሰብ ተጋደላ እያ ነይራ። እቲ ዝውሃበና ነበረ በቶም ካድራት ተዓሊም እውን ወይ ሰልጠና ንሱ እዩ ነይሩ። ትርዳእኒ ኣለኻ? ያ፣ ያ፣ እዋ። ሓንቲ ነገር ግን ኣላ ንዓይ ከም ፖለቲካዊ ትንተና ናተይ ዝቆፅራ። እዚ ሰብኣይ እዚ ድሕሪ ናጽነት ኣስፋሕፊሑን ገዲዱ እቲ ዝገብሮ ነበረ ህልቂት ኣብ ሜዳ ወሲኹ፣ ነህሩ ወሲኹ። ክሳብ ሎሚ ኣብ ምንታይ ደረጃ በፂሕና ኣለና? ኣብ ሰብ ምሽያጥ። ኤርትራዊ ከም በጊዕ ምሻጥ። ቀደም ንፈልጥ ኣብ ግዜ ራሻ ኢትዮጵያ ትሸይጥ ነይራ ናብ እስራኤል ገለ ብሉኻ እዞም ራሻ ገለ። እዞም ፈላሻ ዝበሃሉ ፈላሻ እዞም። ገለ ዝበሃሉ። ሎሚ እዚ ግዜ እዚ ናባና በፂሑ ኣሎ። እዚ ጉዳይ እዚ ካብ ምንታይ እዩ ኣብዚ ደረጃ ክበፅሕ ተኻኢሉ እንድሕር ደኣ ተባሂሉ፣ ካብቶም ተመክሮ ወይ ኣፍልጦ ናይቲ ስርዓት ዘለና እሞ እንታይ ከም ዝኸውን ሓቢርና ንርአዮ ኢልና ኢድና ጣሚርና ንጽበ ዘለና። ኩሉ ግዜ ሓደ ሰብ፣ ኣነ ሕጂ ኣብዚ ስመሩም ኣትየ ሰሚዐ፣ ዝኾነ ይኹን ሓላፊ፣ ኣብ ህዝባዊ ግንባር ዝነበሩ ተጋደልቲ ገዳይም ብጾትና እዋ። መግለጺ ነዞም መንእሰይ ክህብዎም ከለዉ፣ ህዝባዊ ግንባር ከምዚ እዩ ነይሩ፣ እቲ ቃልሲ ከምዚ እዩ ነይሩ፣ እቲ ዲክታቶር ስርዓት ከምዚ እዩ ነይሩ። ኣነ ብወገነይ እንታይ ይብል እኹል ኣይኮኑን። እዞም ሰባት ምስኦም ተሓዊስና፣ ገረብ ብሓኽሊ ኣይሙሽ ዝብል እስያስ፣ ሓኽሊ ናይ እስያስ ከኣ ንሕና ስለ ዝኾንና ምስኦም ኮይንና ብኸመይ ዓይነት ኣገባብ ክንበትኮ ኣለና? ምኽንያቱ እቲ ሓኽሊ ንሕና ኢና። እሱ ከኣ ገረብ ብሓኽላ እዩ ዝብል። ምስዞም መንእሰይ ኮይንና እቲ ዕላምኡን ኣከያይድኡን ኣሰራርሕኡን ስለ እንፈልጥ፣ እሞ ከኣ ዝኾነት ነገር ክትመጽእ ከላ ኣጋይሽ ኮይንና ዘይንቐርባ። ምኽንያቱ ፈሊጥና ኢና ዘለና እቲ ዕላምኡ። ንዓና የጋይሸናን እቲ ኣካይዳ ናይዚ ዲክታተራዊ ስርዓት። ስለዚ ሓደ ኢድ ኮይንና ምስዞም መንእሰይ ከመይ ጌርና ነዚ ስርዓት እዚ ካብ ስሩ ንነቕሎ? ምኽንያቱ እዚ ስርዓት እዚ ስርዓት ካንሰር እዩ። እቲ ካንሰር ከኣ ተወዚዑ እዩ ዘሎ። ብደም ኣብ ስዒድ ኣስፊሕካ ደሓር ካብኣ ክትምልኣላ ኢኻ ኣብ መወዳእታ። እዚ ኣገዳሲት ነጥቢ ስለ ዝኾነት ክንምለሳ ኢና። ኣብዚ ግን ዝገርመኒ ሲ፣ ነቲ ህዝቢ ሲ ብኸምዚ ገይሮም የታልሉ፣ ዋላ ነቲ ተጋዳላይ፣ ሓፋሽ ተጋዳላይ፣ በዚ በልካዮ ፊልምታት ገይሮም፣ የታልልዎ ነይሮም እዮም። ኣለዉ። እወ፣ የታልልዎም ነይሮምን ኣለውን። እወ። ብፍላይ ግን እቶም ሓለፍቲ ሲ፣ እዚ ነገራት እዚ ክኽወሎም ብጣዕሚ እዩ፣ ዝገርመካ፣ መሳርሕቱ ምስኡ እናሃለዉ። ሕጂ፣ ምናልባት ምስዚ ናይ ማእሰርትን ናይ ጸጥታን ጉዳያት ተኣሳሲርና ዋላ ክንርእዮ፣ ከምዚ ኩላትና ንርእዮ እዞም ሓለፍቲ፣ እዞም ናይ ኤርትራ ሰበ ስልጣን ማለት እዩ፣ ክልተ ምርጫታት ጥራይ እዩ፣ ክልተ ሰለስተ ምርጫ ጥራይ እዩ ዘለዎም። ኣዝዩ ጸቢብ እዩ ምርጫኦም። ወይ እሙናት ኣገልገልቲ ናይ ኢሳያስ ክኾኑ ኣለዎም፣ ወይ ከዓ ክድስክሉ ክእሰሩ ኣለዎም። እወ። በዚ መንጽር ክትሪኦ ከለኻ ሲ፣ ከመይ ዝኣመሰለ ዋጋ እዮም እናኸፈሉ ዝነብሩ ዘለዉ እዞም ሰባት እዚኣቶም? ዋላ ኣብቲ ማእሰርቲ ክትሪኦ ከለኻ ንኣብነት ኣሕዋቶም፣ ኣቦታቶም፣ ኣንስቶም፣ ጽቡቕ ወይ ሓሳብ። ናይ ቀረባ ቤተሰቦም፣ ጽቡቕ ሓሳብ እዩ። ክእሰሩ ከብሉ ከለዉ ብኸመይ ክዋስኡ እዩ ትፅቢት ዝግበር? እንታይ እዩ ትዕዝብትኻ ኣብዚ? እዚኣ ፅቡቕቲ ርእይቶ እያ ኣማኑኤል። እስያስ ካብተን ፊልምታት ወይ ድማ ካብተን መሳርሒታት ሓንቲ ፊልሚ ዝጥቀመላ ንውሉድ ብወላዲኡ ይፍትኖ። ንኣብነት ኣብዚኣ ከምፀልካ እንድሕር ደልየ ንዓላ ዓብዱ ብኣቦኡ ይፈቲንዎ። ኣቦኡ ምስ ኣሰረ እምነት ብእስያስ ኣሕዲሩን ኣብ ዝለዓለ ስልጣን ኮፍ ኢሉ። ኣብ መጠረሽታ ግን ፈሊጥዋ እዩ። ግዜኡ ስለ ዘብቅዐ ግን ካብዛ ሰዓት እዚኣ ንድሓር እዚ ሰብኣይ እዚ ከጥፍአኒ ኢሉ እቲ ግዜ ብምፍላጡ ጥራሕ ከድንቆ ደሊ ሃዲሙ ወፂኡ። ካልኣይ ፈተነ ብዝገበራ ንመሓመድ ስዒድ ባሪህ ብሰበይቱ ፈቲንዎ መርየም ዓብዱ። ሰበይቱ ኣሲሩ ወላ ሓንቲ ክዛረብ ኣይከኣለን ን3 ዓመት። ንፉዕ ተባሂሉ ስልጣን ተወሲኹ። እዚኦም ካብቶም እሙናት ኣገልገልቲ ኮይኖም ማለት እዩ። እዚኣ ንኣብነታት እየ ዘቕርበልካ ዘለኹ። ኣብ ከምዚ ዓይነት ተዋፊሮም እቲ ዝተዋህቦም ፍጻሜ ብግብሪ ዝፈጸምዎ እዚኦም እቶም እሙናት ናይቲ ስርዓት እዮም። ሪስክ ናይ ካሴት ሒዙሎም ስለ ዘሎ ኸ ናብ ዘብልዎ ይብሎምን ወይ ድማ መዓልቶም ከይኣኸለት ከላ ብ5 ደቃይቕ ኣምሊፆም ክወፁ ኣለዎ። ካልኦት ኣለዉ ላንጋ ላንጋ። እዞም ላንጋ ላንጋ ኣብቲ ገበናት ብመጠኑ ተጨማሊቖም እዮም። ኣብቲ ገበን ካብ ዝተጨማለቑ ካብዚ ገበን እዚ እንድሕር ደኣ ከምልጡ ደልዮም በቲ ገበኖም እንዳዘኻኸሮም ናብ ካሊእ ገበናት ከም ዝውስኹ የገድዶም እቲ ስርዓት። እዞም ሰባት ግን ኣነ ብናተይ ርእይቶ ከም ስዒድ ሳልሕ ሙሉእ ዕድል ኣለኩም፣ ነቲ ዝሓለፈ ገበን ኣብ ልዕሊ ገበን ትውስኹሉ፣ ነቲ ገበን ፈጽሙ ዘለኩም ዝብለኩም ዘሎ ኣንጻሩ ጠጠው በሉ ክብሎም ይኽእል ማለት እዩ። በዚ ኣጋጣሚ ንኣብኦም መልእኽተይ ከመሓላልፍ ይደሊ ማለት እዩ። እንድሕር ደኣ ምስዚ ስርዓት እዚ ክንነብር ኢና ትብሉ እንድሕር ደኣ ኮንኩም ሕልሚ ጥራሕኩም ትጽበዩ ዘለኹም ክብሎም ይኽእል እዩ። ንዓና ይኣስረናን እዩ ክትብሉ እንድሕር ደኣ ኮንኩም እቶም ንዓኹም ጀነራላት ዝሰቐሉልኩም ሰባት ከ ኣበይ ኣለዉ ኢለ ክሓቶም ይኽእል እዩ። ስለዚ እንታይ መስለካ፣ ስርዓት ህግደፍ ንማንም ሰብ ብሪስክ እዩ ድሒዞ። ብሪስክ ክሕዘካ ከሎ በቲ ትፈትዎ ውላድካን ወይ ሰበይትኻን እዩ ዝፍትነካ። እዛ ስጉምቲ እዚኣ እንድሕር ደኣ ሰሪሕኻያ እሙን ናይቲ ስርዓት ኢኻ ማለት። ብድሕሪኡ ከቐምጠካ ከኣምነካ ክእል እዩ። ነዚኣ ፊልም እዚኣ እንድሕር ዘይሰርሓኻያ ግን ኩሉ ግዜ ንስኻ ኣብ ቴንሽን ኣለኻ፣ ዕድመኻ እውን ሓፂሩ እዩ ማለት እዩ። እዚ ዓይነት ኣገባብ ወይ እዚ ዓይነት ስልቲ ይጥቀም። እዚ ስልቲ እዚ ከዓ ካብ ሰውራ ሒዝዎ ዝኣተወ እዮም ዝብሉኻ፣ እቲ ኣካያይድኡ ማለት እዩ። ብከምዚ ክምልሰልካ ክእል ማለት እዩ። ኣብዚ ዓንተወይ ደጋጊምካ ዝጠቐስካዮ፣ ንስኻ ከም መሳርሒ ዋላ ተጠቒሙልካ ሲ ውሕስነት እውን የብልካን። እዋ። ማለት ሲ ሕጂ እንድሕር ኣጥፊኻን ጽባሕ ሒዝዎ ወይ ኣብ ዝተናውሐ ግዜ ኣብ ሓደ እዋን ሲ ንስኻ እውን ኣለካ። እዋ። በቲ ሓደ ንገሊኦም ምስጢር፣ መታን ከይዘርቡ ክኸውን ከሎ፣ በቲ ሓደ ከዓ፣ ተኣማንነቶም ዘለቕለቕ እንተኢሉ ከማይ ኣትረኽቦም። እዋ። ትብሎ ጽናሕካ እዚ፣ ዕዳ የሰክሞም እዩ ማለት እዩ ኩሉ ግዜ ነው። እዋ። ሕጂ ምእንቲ ነብሶም ክብሉ በቲ ደም ስለ ዝተጸየቐ ኢሎም ንዕኡ ሕልዎ ማለት እዩ ነው። ሕጂ ኣብ ከምዚታት ግን እንታይ ኣብነታት ኣሎ? ንኣብነት እዞም፣ ቅድሚ ናጽነት ንዕኡ ዘገልገሉ ናይ 72 ኣባላት ዝነበሩ፣ እዋ። ሰባት ኣብዚ ሕጂ ኣነ ብዙሕ ኣብነታት ከምጽእ ድሕሪ ናጽነት ሲ ኣብ ከመይ ኩነታት ኣለዉ? እንታይ ኣለዉ ንዓኣቶም ዘጋጥሞም ጸገማት? ጽቡቕ። ኣብዚ ሕጂ እንታይ ኣሎ መስለካ? እቲ ስርዓት ኩሉ ግዜ ከምዚ ሓደ ነገር ተጠቒምካ ትስንድዎ፣ ዩዝ ኤንድ ትሮው ድዮ ክብለካ ወይ እዚ ፕላስቲክ ማይ ሰቲኻ ኣብ ጓሓፍ ትእትዎ። ልክዕ እታ ትድለ ሓበሬታን ወይ እታ ትድለ ነበረ ስጉምቲ ምስ ተወስደት ንስኻ እውን ክትጠፍእ ምዃንካ ትፈልጥ ኣለካ። ምኽንያቱ እቲ ምስጢር ንስኻ ንሱን ኢኹም ትፈልጥዎ እቲ ስጉምቲ ዝወሰድካ። እዚኣ ንማንም ይኹን ይፈልጥዎ እዮም። ምኽንያቱ እንዳ 72 ዝነበሩ ሰባት ድሕሪ መስመር ዝሰርሑ ዝነበሩ ብትእዛዝ ናይቲ ዲክታተራዊ ስርዓት ኣብ ሰውራ ማለት እዩ። እዚ ስርዓት እዚ ወላ ኣብቲ ሰውራ ዲክታተራዊ እዩ ነይሩ፣ ሕጂ ይኮነን። እቲ ኣካያይዱ ይኹን ወላ እቲ ኣተሓሳስቡ፣ ምኽንያቱ ሓሲብዎ ዝኣተወ እዩ ኣብ ልዕለና ሕጂ ዝፍጽሞ ዘሎ። ትእዛዝ ተዋሂቦም ኣትዮም ኣብ ውሽጢ ብኣሽማት ወይ ብገለ ተዋሂቦም እቕንፅሉ ነይሮም። ኣብ ናይ ደርጊ ዝነበሩ ኣብ ስልጣን ወይ ድማ ኣብ ግደፍ ተባሂሎም ሰለስተ ግዜ ሓበሬታ ወረቐት ይስደደሎም፣ ምስማዕ ምስ ኣበዩ ገለ መለ ናይ ምቕልፃን ስጉምቲ ይውሰደሎም እሞ በዞም ሰባት እዚኦም ይቕንፀሉ ነይሮም። ኣብ ገለገለ ዓድታት ብዝተወስደ ስጉምቲ ወድኹም ክስቶ እንዳኣሉ ቀንፂልዎ ብዝብል ዘረባታት ይወፅእ ነይሩ። ብከምኡ ዝተኣስሩ ሰባት ነይሮም። እዞም ሰባት እዚኦም እቲ መንግስቲ ኣብ ክንዲ ዝከላኸለሎም እቲ ዲክታተራዊ ስርዓት ሕሰቦሞ፣ ምክንያቱ ንሱ ዝኣዘዞም ናይ ውድባዊ ቃልሲ ስጉምቲ እዮም ዝፍፅሙ ነይሮም። ኣብ ክንዲ ዝከላኸለሎም ኣወፍዩ ሂብዎም። ከም ስርዓት ተኣሲሮም ስጉምቲ ኣብ ልዕሎም እውን ተወሲዱ እዩ። ኣነ ሓደ ካብኦም እዝክር ሳልሕ ዑስማን ዝበሃል ወዲ ሃበሮ። እዚ ኣብነት እየ ዘምፀልካ ዘሎ። ስለዚ እዚ ዓይነት መስርሕታት እንዳወሰደ ከሎ ኣብዚ ሰዓት እዚ ኣብዚ ግዜ እዚ ዘለናዮ ኸ ትፈልጥ ኢኻ ንስኻ ሓደ ስጉምቲ ኣብ ልዕሊ ሓደ ሰብ ክትወስድ ከለኻ ፅባሕ እውን እንተ ስጉምቲ ናባኻ ክትወስድ ምዃና ወይ ድማ ብፍሉይ ኣብ ማእከላይ ገበን ምርመራ መፅያ ነበረ ሲርኩላር። እዞም ኣብዚ ዘለኹም ኣባላት ንኽትቅየሩ ንኽትጣየሱ መሰል የብልኩምን። ኣብ ውሽጢ ብኣኹም ብዝርከብ ምስጢር እውን እንተ ደኣ ተረኺቡ ክትቁንፀሉ ምዃንኩም እዛ ሲርኩላር እዚኣ ትሕብረኩም ኣላ ዝብል ካብ ቤት ፅሕፈት ፕሬዚደንት ዝመፀ ሲርኩላር ዝተነበቶም ሰባት ኣለዉ ኣብ ማእከላይ ቤት ፅሕፈት፣ ኣብዚ ማእከላይ ገበን መርመራ። ስለዚ እቲ ዲክታተራዊ ስርዓት እቲ ገበን ፈፃሚ ንስኻ ናብ መን? ናብ ሓውኻ። እሞ ከዓ ንስኻ እውን ክትስዕቦ ምዃንካ እናፈለጥካ ከም ዘይትስዕቦ ኮንካ ቀሪብካ ነዘን ትነብረን ቁሩብ ዓመታት ነቲ ስርዓት ክተዳኽር ሲ እንዴ፣ ያኒ ሕጂ ከምቲ ዓንተቦይ ዝበልኩኻ እቶም ሰበ ስልጣን ይኹኑ ወይስ እቶም ዝኾነ ይኹን ሲዲ ዘይሓዘሉ ሰብ ከም ዘይገድፎ እዚ ሰብኣይ እዚ ከረጋግፀልካ ምኽንያቱ ንሱ በታ ሓንሳብ ዝፈፀምዎ ገበን እዩ ዘፈራርሆም። ርእሱ ኣቕኒዕ እንተቢሉ ነታ ፊልሚ ወሊዑ ይርእዮ። ረሲዕኻ ድኻ እዛ ብዕለት ክንድዚ ዓመተ ምህረት ክንድዚ ዝፈፀምካያ። ስለዚ ኣነ እንታይ ይብሎም? ሓንቲ ግዜ ዝተፈፀመት ገበን ወዲ ሰብ እኹል ኣይኮነን። ሓደ ሙሉእ ኣምላኽ ጥራሕ እዩ። ኣብ ልዕሊኣ ኣብ ክንዲ ካልኣይ ሳልሳይ ገበን ትፍፅሙ ኣንጻር ናይቲ ስርዓት ጠጠው ኢልኩም እተ ዘርእየኩም ዘሎ ሲዲ ከዓ ዘርግሓየ ኢልኩሞ በጥስዎ። ምክንያቱ ኣብ ክንዲ ብሰለስተ ገበን ትሕተት ብሓደ ገበን እንተተሓተትካ እውን ንዓኻ ዝሓሸ ወይ ዝሓፀረ እዩ ክብል ይኽእል ማለት እዩ። ክትክሕሶ እውን ትኽእል ኢኻ ነቲ ዝገበርካዮ እከኣል እዩ። ጌጋሲ ክትሓፅቦ ትኽእል ኢኻ ብፅቡቅ እወ፣ ተግባር። ካብዚ ምቕራብ ኣነ ንምንታይ እዩ? ምክንያቱ ንሕና ገበን ስለ ዝፈፀምና እሞ ከዓ እዛ ካሴት የፈራርህና ስለ ዘሎ ፈቲና ፀሊእና ክሳብ እታ ዘለናዮ ግዜ ምስኡ ንጨማላቕ ኣብ ክንዲ ትብሉ ሓንቲ ገበን ፈፂምካ ኣለኻ፣ ምስኡ እንተተጨማሊቕካ ካልኣይ ሳልሳይ ራብዓይ ገበን ክትፍፅም ስለ ዝኾንካ ጠጠው ኣብሎ። ኣብ ክንዲ ብሰለስተ ኣርባዕተ ገበን ትሕተት ብሓንቲ ገበን እንተተሓተትካ እውን ይሕሸካ። ምክንያቱ እቲ መስርሕ ንባዕሎም ሓደ ኣብ ዘይተኣማመንሉ ደረጃ 100 ካብ 100 ኣብፅሕዎ። ክስቶ ምስ ክስቶ ዘይዕልለሉ ጥራሕ ናይ ብምልኦም ኮንትሮል ሪሞት ከዓ በቲ ገበናት ስለ ዘጨማለቆም ንሱ ሒዝዋ። ከም መሳርሕቲ ናይቲ ፊልሚ ጥራሕ እዮም ዝፅውዖም፣ ከይፈተዉ ከዓ እታ ፊልሚ ክሰርሕዋ። ምክንያቱ እዚ ሰብኣይ እዚ ሒዙሎም ዘሎ ሪሞት ወይ ናይቲ ገበን ምጭምላቕ ኣለ። ስለዚ ነዞም ሰባት እዚኦም ኣነ ከም ስዒድ እንታይ ይብል፣ ዕድል እንተነኸፍተሎም ሓደ ክልተ ገበን ፈፂምኩም ዘለኹም ድሕሪ ሕጂ ጠጠው ኣብልዎ፣ እታ ካሴት ከዓ ዘርግሓ የበልዎ፣ ኣይትፍርህዎ እሞ ኣንጻሩ ጠጠው በሉ ምእንቲ ህዝብኹምን ሃገርኩምን። ኣብ ክንዲ ብክልተ ሰለስተ ገበን ትሕተቱ ብሓደ ገበን እንተተሓተትኩም ንዓኹም ቀለልኩም ክብሎም ምፈተኹ ማለት እዩ። ከምዚ ክትጠቕሶ ዝጸናሕካ ደጋጊምካ መቸም እዚ ስራሕ ናይ ስለያን ማእሰርትን ምስ ህይወት ናይ ሰባት ዝተኣሳሰር፣ ምስ ደም ዝተኣሳሰር ከም ምዃኑ መጠን ዋላ ምስኡ ነው ኣብ ከምዚ ዓይነት ስራሓት ተዋፊርኩም ክትሰርሑ ከለኹም ሲ ዋላ ትጠራጠረሎም፣ ዘይትተኣማመነሎም ተልእኾታት እውን ትፍጽም ኢኻ። ስለዚ ኣብቲ ስራሕቲ ተዋፊርኩም ከም ዝነበርኩም ኣባላት መጠን ብፍላይ ንዓኻትኩም እንታይ ጸቕጢ ይፈጥረልኩም ነይሩ እዚ ከምዚ ዓይነት ስራሕ? ጽቡቕ ሕቶ እዩ። ኩሉ ግዜ ዘይትኣምነሉ ወይ ድማ ዘይተቐበልካዮ ስራሕ ጸቕጢ ይፈጥረልካ። ጸቕጢ ይገብረልካ እዩ። ምኽንያቱ ከዓ እቲ ጸገም ብፍላይ ኣነ ብናተይ ክዛረብ እንድሕር ኮይነ እቲ ሕጊ ኢንተርናሽናል ተማሂርካ ከም ደንቆሮ ተቐይርካ እቲ ዝወሃበካ ዘሎ ናይቲ ደንቀራዊ ኣተሓሳስባ ናይቲ ስርዓት ህግደፍ ገበን ፈጽም ወይ ሰብ ቀጥቅጥ ወይ ሰብ ቅተል ወይ ከምዚ ግበር ወይ ከምዚ ግበር ክትበሃል ከለኻ ምስቲ ዝወሰድካዮ ናይ ኢንተርናሽናል ናይ ሓንቲ ቅዋም ዘለዋ ሃገርን ንኽመስል ኢሉ ፍትሒ ዘለዎ ቤት ፍርዲ ዘለዋ ሃገር ዝሃበካ ክትርእዮ ከለኻ ጸቕጢ ዘይኮነስ፣ እንታይ እሞ ክብለካ፣ ልዕሊ ጸቕጢ ይጸቕጠካ እየ ክብለካ ዝኽእል። ንሱ ንዓኻ ኸዓ ከም ሽገማኑ ወይ ከም ሓደ መሳርሒ ይጥቀመካ ዘሎ እምበር፣ ጽባሕ ንግሆ ኣብ ቅድሚ እቲ ስርዓት ንስኻ እውን ትርጉም ይብልካ። ግን ንስኻ እንታይ ኾንካ? ሓደ መሳርሒ ኾንካ፣ ንስኻን ነፍስኻን ዓሌትካን ሕብረተሰብካን ኣብ ናይ ሓደ ደም ኣጨማሊቐካ ኸይድ ኣሎ ማለት እዩ። ንሱ ንምንባሩ ንሴዲኡን እዩ። ናይ ሃገረን ናይ ህዝቢ ኤርትራን ናይ መሬት ኣይገድሾን እዩ። ንሱ ዘገድሾ ስልጣኑን ወላ ብምሉእ ህዝቢ ኤርትራ እንተጠፊኡ ኣብቲ ሃገር ንሱ ንበይኑ ካልእ ሕብረተሰብ ኣምፂኡ ከመሓድር ይኽእል እዩ። በቲ ናቱ ኣተሓሳስባ እዩ። ስለዚ ጸቕጢ ገብረሎም እዩ። ብዙሓት ሰባት እውን ኣለዉ፣ ኣነ ዝፈልጦም ዒሕ እናበሉ ክሳብ እዛ ሰዓት እዚኣ ዝነብሩ ማለት እዩ። ኣጆኹም ኢልና ነተባብዖም ሰባት እውን ኣለዉና። ክወግሕ እዩ። ንስኹም ጥራሕ ተጠንቀቑ፣ ዓይነቶም ሰባት ጥራሕ ፍለጡልና። እቶም እናፈለጡ ከለዉ ከም ዘይፈለጡ እናረኣዩ ተዓሚቶም ዘለዉ እውን እቲ ዝፍጽምዎ ዘለዉ ገበናት ጥራሕ ፍለጡ። ኣበይ ቦታ፣ ብኸመይ ሰዓት፣ ብመን እምበር ክወግሕ ንብሎም ዒሕ እናበሉ ዝሞቱ ኣለዉ፣ ዝነብሩ እውን ኣለዉ። ስለዚ ጸቕጢ ክትብል ከለኻ ኣማኑኤል ክቱር ጸቕጢ ኣሎ። ካብዚ ጸቕጢ ዝተበገሰ እዩ ሰብ ከዓ ሃዲሙ ዝነብር ዘሎ እምበር፣ ኣብነት ሕጂ ብናተይ እንድሕር ደኣ መጺኻ፣ ኣነ ጽቡቕ ደሞዝ ነይርኒ፣ እነብር ነይረ፣ ዝተንከፈኒ ሰብ የለን። ኣብነት እየ ዝብለካ ዘሎ። ግን እዚ ግፍዒ እዚ እንደረኣኻ ምስዚ ዲክታተራዊ ስርዓት፣ ምስዚ ፍትሒ ዘይብሉ፣ ሓደ ሰብ ተኣሲሩ ን3 4 ዓመት ክርስዕ ከሎ፣ ሓደ ሰብ ርኢኻዮ መስኪን ኣፍልጦ ብዛዕባ ብረት ዘይብሉ ጅሃድ ተባሂሉ ኣብ ቅድመኻ እንዳተረሸነ፣ ሓደ ቀሺ ርኢኻዮ ብዛዕባ ሃይማኖት ጎስጓስ ተዋሂቡ ተባሂሉ ተዳጒኑ ኣብ ቤት ማእሰርቲ እንዳኣተወ፣ እቲ ስርዓት ዝደልዮ ኣብ ባዕሉ ኣምፂኡ ኣብ መስጊድ፣ እስኻ ኣብ መስጊድ ትኸውን፣ እዘን ወረቐት ኣነ ዝሃብኩኻ ኸዓ ተንብብ። ባዕሉ ኣብ ናይ ቤተ ክርስቲያን ቀሺ ኣምፂኡ እዛ ወረቐት ኣነ ዝሃብኩኻ ኣብ ኩሉ እኮ ኣትዩ እቲ ስርዓት። ነዚ ጉዳይ እንዳረኣኻ፣ ብዚ ጉዳይ እዚ ንኽትነብር እቲ ትበልዖ ዘለኻ ብላዕ ደም ብላዕ እዩ። እዚ ጉዳይ እዚ ጸቕጢ ገይሩሎም ዝወፁ እውን ሽሕን ሚእትን ኣለዉ። ካብ ተጋደልቲ ይኹኑ ዋላ ካብ ዝኾነ ይኹን ትካላት ማለት እዩ። እምበር ኣብ ጽቡቕ መነባብሮ እነብሩ ክብለካ ከለኹ እቲ ትነብሮ ዘለኻስ ኣይነበር እዩ። ምኽንያቱ ኣማኑኤል ኣበይ ከይዱ ክብል ከለኹ ኣነ ኣይፈለጥካን ዝሃዋ። ሎሚ ለይቲ ፍርቂ ለይቲ ወሲዶም ኣካርዮሞ። ጽባሕ ንዓኻ ካካርዮኻ ምዃኑ እውን ፈሊጥካ ኣለኻ። ምኽንያቱ እንታይ ኢኻ? ነዚ ዝግበር ዘሎ ጉዳይ ትቃወም ኣለኻ። ኣፍካ መሊእኻ ከዓ ትዛረብ ኣለኻ። ኣነ ንኽነግረካ ኣብዚ ቁሩብ ሓንቲ ነገር ሽማ ዕቅባ ደሊ ሕጂ እታ ሰብ፣ ክሳብ ናይ ምግሳስ መርመራ ከም ዘሎ። ምግሳስ ትፈልጥ ናይ ደቂ ኣንስትዮ? እምባ፣ እዋ፣ ኣብቲ ቤት ማእሰርቲ፣ እዋ። ኣብቲ ቤት ማእሰርቲ ልክዕ ሰዓት 2 ናይ ለይቲ ኸውን ምስቲ ሓላፊ ኣብ ተፋጠጥ ኮይንና ማለት እዩ። ኣብ ተፋጠጥ ንሱ ጥራሕ ነፍሱ፣ ኣነ ብብረተይ ወንሱ ብረት ዘይብሉ ወታ ጓል ትበኪ። ሽማ ከዕቅባ ዘለ ኣብዚ ሰዓት እዚ። ክሳብ ከምዚ ዝበጽሕ እንታይ ትገብር ኣለኻ ምስ በልክዎ፣ ሓደ ካብቲ ዓይነታት መርመራ እዩ። እምባ። እዋ። ትፈልጥ ኣለኻ? ኣነ እቲ ቀንዲ ንዓይ ኣውፂኡኒ ክብለካ ዝኽእል እውን ካብዚ እዩ። ምኽንያቱ እዛ ኣተሃዳድማ ናይዚ ወዲ እዚ መፂኣ፣ እታ ጉዳይ ናተይ ተረሲዓ ነይራ እንተዘይትኸውን፣ ኣነ እዚ ደረጃ እዚ ኣይምበጻሕኹን ማለት እዩ። ምኽንያቱ ቅድሚ እቲ ኣተሃዳድማ ናይቲ ወዲ ብፍልልይ ናይ ክልተ ሰሙን ገሊኣ ነይራ እታ ኩነታት ናይዚ ስራሕ እዚ። ስለዚ እዚ እንዳረኣኻ ብዓይንኻ እሞ ከዓ ንእሽተይ ጓል 18፣ 19፣ 17 ዕድሚአን ክሳብ ናይ ምግሳስ ገበን መርመራ ኢልካ እዚ ሓደ ሕልና ዘይነብሮ ሰብ ዝዋስኦ ጉዳይ ጥራሕ እዩ። ነዚ ጉዳይ እዚ ኣሕሊፍካ ትህብ እንድሕር ደኣ ኮንካ ጽባሕ ኣብ ሓፍትኻ ወይ ኣብ ሰበይትኻ ክትረኽቦ ኢኻ። ወይ ድማ ደም ዘይብልካ ሰብ ኮንካ ንሰበይትኻን ንሓፍትኻን ኣወፊኻ ነቲ ስርዓት ኣነ ኢደ ሂበ ኣለኹ ናትካ ግዙእ ኮይነ ኢልካ ከምዞም ናትካ ግዙኣት ኢና ዝበልዎ ኣብ ጎኑ ተኸልኪልካ ንሱ ዝበለካ ክትገብር ኣለካ ክሳብ መዓልትኻ ትኣክል። እዚ ደረጃ ኢና በፂሕና ዘለና ንሕና ኤርትራውያን እቲ ዝግበር ዘሎ ኣብቲ ስርዓት። ስለዚ እንታይ እየ ክብለካ ዝደሊ፣ ኣነ ንስኻን ተንኪፍናዮ ዘለና ነገራት ሎሚ ንእሽተይ ካብ ፅፍሪ ኢድ እዩ ዝበሃል። ዘይተነግረ እምበር ዘይተገብረ ነገር የለን። ኣብዛ ዝበልካያ ሕጂ ሲ ንኣብነት እዚ ኣብ ማእኸል ቤት ማእሰርቲ ክጋሰሳ ዝፈተነ መርማሪ ድዩ ዋላ ሓላፊ ሲ ንመብርሄ ነው ንሰማዕትና ምናልባት ካብ ናይ ውልቁ ግላዊ ስምዒት ተበጊሱ ዝገበሮ እሞ ግን መምኽኔታ እዚ ኣገባብ ምርመራ እዩ ምባል ብሓደ ወገን ኣቐሚጥና በንጻሩ በቲ ስርዓት ዝድገፍ ምዃኑን ዘይድገፍ ምዃኑን ናይ ብሓቂ ሲ ናይ ምርመራ ኣገባብ ምዃኑን ዘይምዃኑን ንምፍላጥ ክሕግዘና ዝኽእል እንታይ ብድሕሪኡ እንታይ ስጉምቲ ተወሲዱሉ ነዚ ሰብ እዚ እዩ። ሕጂ ኣብኣ እንታይ ክሓተካ ምደለኹ ተወሪዶ እቲ ዘረባ ዝተፈሊጡ ተመሓላሊፉ ዶ እንታይ ስጉምቲ ከተወሲዱሉ እቲ ሰብቲ? ወላ ሓንቲ ስጉምቲ፣ እቲ ስጉምቲ ዝተወስደት ነቶም ዝረኣዩን ዝሰምዑን ምጥፍኦም ጥራሕ እያ። ትፈልጥ ኣላ? እወ፣ እወ፣ ሰምዓካ ኣለኹ። ምኽንያቱ እዚ ዓይነት ኣሰራርሓ እዚ በቲ ዲክታቶራዊ ፉንፉን ዝኾነ ስርዓት ድጉፍ ስለ ዝኾነ እቲ ስርዓት ኣይግድሶን እዩ። ስርዓት ኣይድግፎን ኣይግድሶን እዩ ዋላ ሓንቲ። ምኽንያቱ እቲ ስርዓት ንባዕሉ ንሓደ ሓላፊ መጥፍኢ ዝበሃል እንድሕር ደኣ ስኢኑሉ ብዝኾነ ይኹን ከይዱ ንሓንቲ ጽብቕቲ ባሪስታ ኩስተሎም ምሳኺ ሕድሪ የብላ። ኤድስ ዘለዋ ርእዩ ደልዩ ክሳብ ከምዚ ደረጃ እዮም ንባዕሎም። ጽባሕ ንግሆ ምስ ነገርዎ ብሕርቃን ገለ ባዕሉ ነብሱ ከጥፍእ እዩ እቲ ሰብ ብሽጉጥ ገይሩ። ተኻሪጁ ኣሎ ብሓጺር መንገዲ ካብዚ ሰብ እዚ ተገላጊሉ ኣሎ ማለት እዩ። ብኤድሱ ምስጢሩ ሒዙ ጠፊኡሉ ኣሎ። እታ ስጉምቲ ዝተወስደት ኣብ ልዕሊ እቲ ዝረኣየን ስለምንታይ ኢሉ ዝሓተተ ጥራሕ ትውሰድ እታ ስጉምቲ እምበር ኣብ ልዕሊ እቲ ከምዚ ዓይነት ነገራት ዝፍጽም ሰብ ኣይትውሰድን እያ። ምኽንያቱ እዚ ንፉዕ ኣገልጋሊ ናይቲ ስርዓት ይበሃል። እቲ ስርዓት ድላይ ከግበር ግን ብስልጣኑ ኣይትምጻዮ፣ ብፍትሒ ኣይትምጻዮ፣ ብቅዋም ኣይትምጻዮ፣ ብሕጊ ኣይትምጻዮ። ስለምንታይ ኣይትበል፣ ሓራይ ጥራሕ በል። እንተዘይኮይኑ ድላይካ ንክትገብር ሙሉእ ዕድል ኣለካ። እተን ድላይካ ንክትገብረን ከ እንታይ ሙሉእ ዕድል ኣለካ? ሰብ ንክትቀትል፣ ከተበሳብስ፣ ክትዘምት፣ ኩሊት ክትሸይጥ፣ እዚ መሰል ኣለካ። ስለምንታይ ግን ኣይትበል ነቲ መንግስቲ ኣይትሕተት። እዚ ዲክታተራዊ ስርዓት እብለካ ኣለኹ ኣነ ብጽፍሪ ኢና ንዕልል ዘለና ሎሚ ካብቲ ናቱ ከምዚ ካብ ባሕሪ ብጭፍላ ብል ብጭልፋ ብል እንተዘይኮይኑ ካልእ ድላይካ ትገብር። እቲ ዝስሕና ከ መን እዩ? እቲ ዝቃወም ነቲ ዝግበር ዘሎ ጉዳይ። ኣነ ሓንቲ ኣብነት ከምፀልካ ኣብዚ ማእከላይ ገበን መርመራ ኩሉ ግዜ ክትዕልል ከለኻስ ተዘክረኒ ኾንካ። እዞም መጃሂዲን ምስ ተወስዱ ካብ ማእከላይ ገበን መርመራ ማለት እዩ። እቶም ሒዞሞም ዝኸዱ ሰባት ብድሕሪኡ እቲ መጽሓፍቲ ናይ ቁርኣን፣ እዚ ናይ ፒሮ ሽልማት ገለመለ ገለ ዝሰርሕዎ ገለመለ ብምሉኡ ኣብተን መካይን ተጻዒኑ መጺኡ ማለት እዩ። ፊልም ክሰርሑ ደልዮም ሕጂ ትፈልጥ። ብዛዕባ እዚ ዝመጽእ ቁርኣን ናይዞም መጃሂዲን ንብረት ፊልም ክሰርሑ ደልዮም። እታ ፊልም እንታይ እያ ትብል? መን እዩ ተሰሚዕዎ ዘሎ ብዛዕባ ናይዞም መጃሂዲን ኣካያይዳ ወይ ኣወሳስዳ ማለት እዩ? ምኽንያቱ ሰዓት 1 መካይን ጽዒንካ ክትወስዶ ከለኻ ንሓደ ሰብ ሰላማዊ መንገዲ ትወስዶ ከም ዘየለኻ ርዱእ እዩ። ስምዒት ዘለዎ ሰብ ሕጂ ባዕሉ ክዛረብ እዩ ተባሂሎም ነዘን ቁርኣን ክነቃጽለን ኣለና ኢሎም። ብመልክዕ ኣኬባ ንኩሉ ሰብ ነጊሮሞ። መጽሓፍ ቁርኣን ክቋጸል ከሎ ኣብ ናይ ሓደ እስላም ከቢድ ነገር እዩ። እሶም ዕላማኦም እንታይ እዩ? ነቲ ስምዒት ዘለዎ ሰብ ንምርካብ እዩ። ፊልሚ እያ ትስራሕ ዘላ። እቲ መፅሓፍቲ ኣይከቃፅልዎን እዮም፣ ግን ኖ እንድሕር ኢልካ ሓራይ በል ገዲፍና ኣለና ኢሎም። ግን ንዓኻ ንስኻ ንባዕልኻ እንታይ ኮንካ ኣለኻ? ብናቶም ኣረኣያ ጅሃድ ኮንካ ኣለኻ፣ ስምዒታዊ ኮንካ ኣለኻ፣ ክትጠፍእ ኣለካ። ኣብ ተንሽን ዝኣሰረ ሰብ እዮም ንሶም ዝፍትኑ ኩሉ ግዜ። ኣብዛ ፊልሚ እዚኣ ዝተዛረበ ሰብ የለን። እሞ ክንውልዐ ኢሎም ካብቲ ኣብ ሓደ ቦታ ኣኪቦሞ ኣብቲ ውሽጢ ገዛ ማለት እዩ፣ ከይዶም ጀራካን ናይ ላምባ ገለ ምስ ኣምፅኡ ሽሙ ክዕቅቦ ደሊ ኣነ እቲ ሰብ፣ ግን ብንሕና ንፅውዖ ሳጓ ገይረ ክነግረካ እየ። ተኾንዳዕ ብሎ። እዋ። ሽሙ ክዕቅቦ እየ። ምክንያቱ እዛ ተኾንዳዕ ብዙሕ ሰብ ኣይፈልጣን እዩ። ናይ እንዳ 72 ዝነበረ ሳጓ ስለ ዝኾነ ኣብ እንዳ 72 ብሳጓ ኢኻ ትፅዋዕ መብዛሕትኡ ግዜ። እዚ ሰብ እዚ ኣብ ደረጃ ትምህርቲ ናይ ክርስትና ማለት እዩ፣ ናይ ቤተ ክርስቲያን ሃላቃ በፂሑ ነይሩ። ብረት ኣልዒሉ። እዚ መፅሓፍቲ ናይ ቁርኣን ኢልዎም፣ ሕሰብ ብኣማኒ ክርስትና እዩ። እዋ። ንዓይ ኣቃፂልኩም ኢኹም ተቃፅልዎ ኢልዎ። ኣርባዕተ ዓይነት ሃይማኖት ኢልዎም ካብ ሰማይ ዝወረደ ኣለዎ ኢልዎ። ኣነ ከዓ ሃላቃ በፂሐ ኢልዎም። ካብ ቁርኣን ተቃፅሉ ኢልዎም። ነቲ ንዓኹም ዘቃፅል ዘሎ ሰብ ዘይተቃፅሉ ኢልዎም። እንታይ ኢኻ ትብል ዘለኻ? ንሳ እንታይ ይምልከተካ ብዛዕባ ቁርኣን ብዛዕባ ሃይማኖት ኢሎሞ። ኖ ኢልዎም። ዋላ ሓንቲ ኣይገበርዎን። እታ ፊልሚ ክሰርሕዎ ደልዮም ዝነበሩ እቲ ሰብ ኣይረኸብዎን። ብከምዚ ሓቂቓ እታ ንመፅሓፍትኻ ኣይተቃፀላ። ኣበይ እሞ ክንወስደን? ሃቡን ኢልዎም። ሕጂ ኣነ ተወሲደ ኣብ መስጊድ ናይ ጃሚዕ ኣልኹለፋ ኣራሽዲን ካብ ፅሓን እየ ኢልዎም። ሂቦሞ እቶም መፅሓፍቲ ጃሚዕ ኣብፅሕዋ። ወይ እቲ ሓለዋ እዩ ነይሩ። እዋ፣ ኖርማል ሰብ እኳ እዩ ዝብለካ ዘሎ። ኖ፣ ኖ፣ እዚ ሰብኣይ ዝሃለቃ ዝበልካዮስ እሱር ኣይኮነን ወይ ሓላዊ ድዩ? ከመይ እዩ? ኣባል እዩ፣ ኣባል ብለካ። እንታይ እሱር ደኣ? እሶም ካብ ኣባላት እኳ እዮም ዝደልዩ ዘለዉ። ኤግዛክትሊ፣ ኤግዛክትሊ። ጅሃድ ደኣ ወሲዶሞም እኒኦም። እዋ፣ እዋ፣ እዋ። ካብቶም ኣባላት እየ ዝብለካ ዘሎ። እዋ። ስለዚ ናይዞም ሰባት እዚኦም ፊልምታትን መስርሕን ኩሉ ግዜ ብመስርሕ ብፊልሚ እንታይ ይረኽቡ? እዛ ነገር እዚኣ ኸ እንታይ ከንሰርሓላ ንኽእል? ኣብ ምንታይ ንጥቀመላ? ኣበይናይ ሰዓት፣ ኣበይናይ ግዜ እዮም ዝብሉ። ኣብዚ ሓሊፍናዮም ክንጸንሕ ኣለና ዝብል እምነት ኣለና። ኣብ ኩሉ ግዜ ንሶም ዝሓስብዎ ሓሊፍናዮም ክንጸንሕ እምነት ኣለና እየ ዝብል። እስከ ስዒድ፣ ሕጂ ከም መጠቓለሊ መታን ክኾነና፣ እዋ። ካብ ግዜ ሰውራ፣ ካብ ሓለዋ ሰውራ ጀሚርካ ክሳብ ኣብዚ ሕጂ ዝመጻእካሉ ግዜ ብዝነበረካ ተመክሮ እዋ። ክትሪኦ ከለኻ፣ ማለት ሲ ኣብ ዓለም ኣብ ዝተፈላለየ ሃገራት፣ ስርዓተ ማእሰርትን ፍርድን ከም መእረሚ፣ መምሃሪ፣ መከላኸሊ ገበን እዩ ዘገልግል። በዚ ተመክሮኻ ግን፣ ብናትካ ተመክሮ፣ ፍልስፍና ስርዓተ ማእሰርቲ ኤርትራ፣ ኣብ ስርዓት ኢሳያስ እንታይ ኢልካ ከተጠቓልሎ ትኽእል? ፍልስፍና ስርዓት ኢሳያስ ኣብ ናይ ቤት ማእሰርቲ ኣነ እንታይ ኢለ ከጠቓልሎ ዝኽእል? ኢሳያስ ካብ ዕላምኡ ወይ ኣተሓሳስብኡ ንሰብ ካብ ትቐትሎ ኣእምሮኡ ኣስሕቶ ዝብል እምነት ኣለዎ። እታ ዝተጠቐመላ ዕላማ ከዓ ናይ ልክዕ ኣነ፣ ዕላምኣ ሃሪማ ክብል እኽእል። ምኽንያቱ ኣብዛ ሰዓት እዚኣ ኣብ ኤርትራ ድሕሪ ናጽነት ጥራሕ ኣብ ቤት ማእሰርቲ ኣንፈቶም ስሒቶም ዘለዉ ሃለዋት ዘይብሎም ኣበይ ከም ዝኣትዮም ዘይፍለጡ ጀጋኑ ሃገር ክመርሑ ዝኽእሉ ሰባት ንዑ እውን ኣብዚ ደረጃ እዚ ዘብጽሕዎ ማለት እዩ። ኣበይ ኣትዮም ከም ዘለዉ ኣይንፈልጥን ኢና። ኣእምሮኦም ዝሰሓቶም ከዓ ብዙሓት እዮም። እዚ ንባዕሉ ሕጂ ንዑ እንታይ እዩ? ከም ምንታይ እዩ ዝጥቀመሉ ዘሎ? ኣሲረዮም እምበር ኣይቀተልክዎም ይብለካ ኣሎ፣ ግን ህልዋት ምዉታት እዮም እዚኦም። ምኽንያቱ ንሓደ ሰብ ኣብ ቃልሲ ከርተት ዝበለ፣ ኣብቲ ግዜ ቃልሲ ዘጥረዮ ናይ ሕማም፣ ናይ ሽኮርያ፣ ናይ ብዝሒ ደም፣ ናይ ሕማም ልቢ፣ ሕማም ኩሊት፣ ካልእ ይትረፍ እምረድዮ ኣሎ፣ ብሰንኪ እምረድዮ ዝሞቱ ኣለዉ ሓለፍቲ። እዞም ሰባት እዚኦም ኣነ ብኢደይ ኣይቀተልክዎም ይብለካ ኣሎ፣ ሕሰቦም። ግን ስነ ኣእምራዊ ቀቲልዎም እዮም እዞም ሰባት እዚኦም። እዞም ሰባት እዚኦም ጽባሕ ንግሆ ካብዚ ቤት ማእሰርቲ ድሕሪ 15 ዓመት ኣውጺእኻዮም ኮፍ ኢሎም ብዛዕባ ቅዋም ክዛተዩ ይኽእሉ ዶ ዝብል ኣእምሮ ኣሎ ወይ ሓሳብ የለን። ግን ኣነ እታ ተሓሳስበኒ ኩሉ ግዜ እሱ መስርሑ ስርሑ ይቐጽል ኣሎ። ልክዕ ከኣ እቲ ንሱ ዝሓስቦ ፍልምን ዕላማን ቦትኡ ይህርመሉ ኣሎ። ምኽንያቱ ንሰብ ኣእምርኡ ኣስሕቶ፣ ኣእምርኡ እንድሕር ስሒቱ እንታይ ይዛረብ ከም ዘሎ ስለ ዘይፈልጥ፣ እቲ ሰብ እውን በቲ ንሱ ዝዛረቦ ዘረባ ክኸይድ ኣይክእልን እዩ ዝብል ዕላማ ስለ ዘለዎ፣ እቶም ሰባት ብቤት ማእሰርትታት ምብዛሕ ዕላምኦም ኣስሒትና እዩ ብምሉእና ህዝቢ ኤርትራ። ምኽንያቱ ቀደም ኣብ ግዜ ደርጊ ንፈልጥ ነበርና። ኣብ ዓሰብ ዝነበረ ሰብ ዋላ ከይተኣሰረ ቤት ፍርዲ ብቑዕ ኣይኮነን ክምስክር ይበሃል ንሰምዕ ነይርና፣ ኣብ ግዜ ደርጊ ዝነበረ ማለት እዩ። ኣብ ኣስመራ ዝመጽእ ኣሎ። ሕጂ ኣብ ግዜ ናይዚ ዲክታተራዊ ስርዓት ግን ኣብ ቤት ማእሰርቲ ልዕሊ 15 ዓመት ዝገበረ ሰብ እንታይ እሞ ክምስክር እዩ? መስክርኡ ከማን ብቑዕ ኣይክኸውን እዩ። ዕላምኡ ክስሕት እዩ። ሓንጎሉ ክመዛበል እዩ። ብዛዕባ ቅዋም ወይ ሕግን ፍትሕን ኮፍ ኣቢልካ ከተዘራርቦ ኣይትኽእልን። ትርድኣኒ ኣለኻ ይማ? ናይዚ ጉዳይ እዚ ኸኣ እዩ ክሳብ ሕጂ ንዓና ሸንኮለል ዘብለና ዘሎ። እስያስ ዕላምኡ ይህርም ኣሎ። ብናትካ ተመክሮ እስያስ ይጥቀመሉ ዶ ክትብለኒ ከላ ተጠቂሙሉ፣ ዕላምኡ ሃሪሙ፣ መናውሒ ስልጣኑ ኮይኑሉ ከማን። ምኽንያቱ ኣፍ ልቦም ነፊሖም ኮራኩር ናቱ ኣብዚ መጺኦም፣ እቶም ንስኹም ተኣሲሮም ዝብልዎም ዘለኹም ኣብ ገዝኦም ዘይነብርዎ መነባብሮ እዮም ዝነብሩ ዘለዉ ኣብቲ ቤት ማእሰርቲ ክብሉኻ ከለዉ፣ እሞ እቲ ቤት ማእሰርቲ ንሕና ንፈልጦ ኣብኡ ዝነበርና ንዑ ወሲድካ ኣብኣ እንተትእትዎ ሓንቲ ለይቲ ኣይምሓደረን ነቲ ከምኡ ኢሉ ዘመሓድረካ ዘሎ ሰብ። ሓንቲ ለይቲ ኣይሓድርን እዩ። እፈልጣ እየ ከዓ ጽቡቅ ገይሩ። በስ እቲ እንታይ እዩ መስለካ፣ እዚኣ ዘረባ እዚኣ እንድሕር ዘይበለ ኣብኣ ክኣቱ እዩ። ኣብኣ እንተኣትዩ ሓንጎሉ ክመዛበል እዩ። 15 ዓመት ክቆጽር እዩ። እዚ ከዓ ኩሉ ምእንቲ ምንታይ ዝእሰሩ ዘለዉ ሰባት እቶም ዝእሰሩ ምእንቲ ሃገር፣ ምእንቲ ቅዋም፣ ምእንቲ ፍትሒ፣ ምእንቲ ዲሞክራሲ ስለ ዝበሉ እዮም ዝእሰሩ ዘለዉ። ግን ኣነ ኣብዚኣ ንእሽተይ ነገር ናተይ ትንታነ ክውስኸላ እየ። ያ፣ ቀጽልዋ። ናተይ ትንታነ ክብለካ ከለኹ ካብቲ ስርዓት ህግደፍ ወፂአ ዘይኮንኩስ ፖለቲካዊ ትንታነ ናተይ ክህብ እየ። ርእይቶ፣ ናትካ ርእይቶ። ካብቶም G15። G15 እዞም ጀጋኑ ተቓለስቲ መብዛሕትኦም ቅድምኡ ዝተቓለሱ እንተበልክዎም ኣየጋነንኩን። ኣብ ስልጣን እውን ተኸባኺቦም ከይኩለፎም ንሃገር ዝእትውዎ ሰባት እዮም እንተበልኩ እውን ኣይተጋገኹን። እዚ ናተይ ትንታነ እዩ። ድሕሪ ናጽነት እውን ን5 ዓመት ክሳብ ኦርጋናይዝን ንኸውን ህዝብናን ኩነታት መናብሮናን ነመሓይሽ ነዚ ሃገር ንስኻ ምርሓያ ኢሎም እንተህብዎ እቲ ስልጣን እውን ኣይተጋገኹን። ምኽንያቱ እዚ ዲክታቶራዊ ስርዓት ዝመረጾ ህዝቢ የለን፣ ዝመረጾ ወተሃደር የለን። ሰራዊት ኣይመረጾን፣ ህዝቢ ኣይመረጾን። ምርድዳእ ምስዞም ብጾቱ፣ ብጾቱ እኮ ኣይኮኑን፣ ብጾቱ ክብሎም ከማን ኣነ ኣይደፍርን እየ። ምኽንያቱ ካብ ብጻይካ ከምዚ ዓይነት ትጽበና ኣይትጽበና ብምንም ተኣምር። እዞም ሰባት እዚኦም ሒዞሞ መጺኦም ስልጣን ሂቦሞ ኣብታ ሰዓታ ዝኣኸለትላ ግዜ ምርካባ ኣልሙሁም በቲ ድዩ በቲ ድዩ ብናቱ ሽጣራ ኩናት ፈጢሩ ኣብታ ኣረክብ ዝበልዎ ሰዓት ግን እዚ ኩነታት እዚ ትርእይዎ ኣለኹም። መጀመርታ ኩነታት ሃገር ንርኤ ዝብል መልሲ ሂብዎም ማለት እዩ። ብድሕሪኡ ግን ኣሲርዎ። ሕጂ ኣነ ክዛረቦ ድልየ ዘለኹ ኣብቲ ማእሰርቲ ናቶም ናተይ ትንታኔ። እቲ ናተይ ትንታኔ ኣነ ዓንተቦይ ተንኪፈልካ ነይረ። እዚ ሰብኣይ እዚ ደኣ ከም ወኪል ደኣ ይገዝኣና ከይህሉ ኢለ ተንኪፈልካ ነይረ። ምኽንያቱ ሲ ድሕሪ መጋረጃ ናቱ ዘጠራጥረኒ ነገራት ስለ ዘሎ ማለት እዩ። እዞም ሰባት እዚኦም ሓራይ ኢሎም ክእሰሩሉ ነዚ ሰብዚ እሞ ኸዓ ከም ውሽጢ ኣጻብዕቲ ኢዶም ተማም ገይሮም ዝፈልጥዎ ንእስያስ ዘገደዶም ነገር ኣነ ብናተይ ትንታኔ ምናልባት ካብ ኣብ ዝኸፍኤ ኩነታት ይበጽሕ እዚ ህዝብና ናይ ቀደም ይኣኽሎ ሕጂ ንሕና ብህይወትና እንተተወፈና ይሓይሽ ኢሎም እቲ ማእሰርቲ መሪጾም ክብል ይኽእል። ብገለ ነገር ሒዝዎም ከይከውን ዝብል ናተይ ትንታነ ኣለኒ። እምበር እዞም ሰባት እዚኦም ዝወለደት ትውለድ እምበር ንሕና ንህዝብናን ንሰራዊትናን ክንሕብሮን ኢና እምበር እዚ ንስኻ ትገብሮ ዘለኻ ኣይንቐበሎን ኢሎም ክምክትዎ ምኸኣሉ ነይሮም ዝብል እምንቶ ኣለኒ። እዛ ጉዳይ እዚኣ ንመኳዓታ ከድልየና እዩ። እዞም ሰባት እዚኦም ከቢድ ነገር ኣብ ልቦም ደፊኖም በጆ ንኹኖ ነዚ ህዝቢ እዚ ኣብ ክንዲ ከምዚ ዓይነት ስጉምቲ ዝውሰድ ኢሎም ዝወሰድዎ ቆራፅ ስጉምቲ ኣሎ ዝብል ኩሉ ግዜ ንሓንጎለይ የኩሕኩሓኒ። ትርድኣኒ ኣለኻ? ያ፣ እወ፣ እወ። እንታይ ኮን ይኸውን ኢልካ ትግምት? ምናልባት ከምኡ ሲ፣ ኦፍ ኮርስ፣ ከም ዝበልካዮ፣ ሒዞሞ፣ ደፊኖሞ ብልቦም ሒዞሞ ከይዶም፣ ግን ብግምትካስ እንታይ ኮን ክኸውን ይኽእል? ኣነ ምኽንያቱ እንታይ መስለካ፣ እዞም ሰባት እዚኦም፣ ዓቕሚ ነይርዎም ነቲ ሰብኣይ ክኣስርዎ፣ እቲ ዝደልይዎ ኣዋጅ ክገብሩ፣ ነቲ ሃገር እውን ዓቕሚ ነይርዎም ክመርሕዎን ነቲ ወፂኡ ዘሎ ዝብሎም ዝነበረ ወራራት እውን ክምክትዎ ዓቕሚ ነይርዎም። እንተ እቲ መርሕነት እንተኾይኑ እውን ንዖም ሓድሽ ኣይኮነን። ቅድሚ ንሱ ምስላፉ እውን ኣብ መርሕነት ዝነበሩ ሰባት እዮም። ኢዶም ክህቦም ሂቦም ንክእሰሩ ዘገደዶም ገለ ነገር ነይሩ እዩ ዝብል። እዚ ናተይ ትንታነ ናይ ፖለቲካዊ ትንታነ እዩ። ርድአኒ ኣለኻ? እዋ። እቲ ትንታነ ክብል ከለኹ ከዓ ምናልባት ንሶም ዘይተጸበይዎ ድሕሪ ባይታ ናይዚ ሰብ እዚ ምናልባት ነዚ ህዝቢ እዚ ኣብ ዓዘቕቲ ዝሸሞ ጉዳይ ኣሚትሎም ከይከውን ዝብል እምነት ኣለ። እዚ ጉዳይ እዚ ምስ ኣተንባሃሎም ከዓ ወይ ሓራይ ኢልኩም ተቐበልዎ፣ ነዚ ነገር እዚ ቤት ማእሰርቲ ተኣትዎ፣ ወይ ከምዚኣ ነገር እዚኣ ኣላ ክፍጽመ እየ፣ መልሲ ጥራሕ ንገሩኒ ምስ በሎም፣ እዞም ሰባት እዚኦም በጃ ናይዚ ህዝቢ እዚ ኮይኖም ኣሜን ኢሎም ነቲ ማእሰርቲ ተቐቢሎሞ ዝብል እሙንቶ ኣለኒ እምበር፣ ካብ እስያስ ፈሪሆም ወይ ሰራዊት ነንሕድሕዱ ክበላላዕ እዩ ኢሎም ወይ ድማ ብሓይሊ ክኣስረና ኢሎም ከም ዘይተኣሰሩ ዝብል ኩሉ ግዜ ናተይ ስምዒታዊ ናይ ፖለቲካ ትንታነ ኣለኒ። ናተይ እዩ። ያ፣ ያ። እምበር ዝተባህለ ወይ ዝተሰምዐ ጉዳይ ኣይኮነን፣ ግን ናተይ ናይ ፖለቲካዊ ትንታነ እዩ። ስለዚ ብዙሓት ነገራት ንዕዘብ ኣለና። ካብቶም ቆራፃት ጀጋኑ ንሃገር ክመርሑ ዝኽእሉ ኩሉ ግዜ ከም ገንሸላት፣ ከም ጤለ በግዕን ኣብ ቤት ማእሰርቲ ይዳጎኑን ይቁፀዩን ኣለዉ። ንሃና ግዴታ እንታይ እዩ? ያ። ኣብኣ ሕጂ ኣጠቓልል ኣቢልካ፣ ዓባይ ርእይቶ ኢኻ ልዒልካ፣ ሕቶ ኢኻ ልዒልካ ዘለኻ። ሕጂ መልእኽቲ እንታይ እዩ? ግደ ናይ ህዝቢ፣ ግደ ናይ መንእሰይ፣ ግደ ናይ ሰራዊት ኣብ ውሽጢ ዓዲ ዘሎ፣ ንባዕሎም ኣብቲ ናይ ሓለዋ ትካላት ተዋፊሮም ዘለዉ ኣባላት፣ ገሊኦም መሳርሕትኻ ዝነበሩ፣ ግዴና እንታይ እዩ? ከም መወዳእታ ክንጥቀመላ ምእንቲ ዕድል ክበካ፣ መልእኽቲ ከተመሓላልፍ። የቐንየለይ ኣማኑኤል። ግዴና እንታይ እዩ ብዝብል በቲ ሰራዊት፣ ጅግና ሰራዊት ምክልኻል ኤርትራ፣ እዚ ሰራዊት እዚ ንሕና ናትካ ኢና፣ ንሕናን ከምቲ ኮራኹር ናይ ስርዓት ህግደፍ ንሕና ንሱ፣ ንሱ ንሕና ዝብሉ፣ ንሕና ከዓ ንሰራዊትና፣ እቲ ጅግና ሰራዊት ኤርትራ፣ ንሕና ናትካ ኢና፣ ንስኻ ከዓ ናትና፣ ብሓንሳብ ኮይንና ነዚ ወሪድና ዘሎ ህልቂት ህዝብናን ሃገርናን ነድሕን ኢልና እንተ ደኣ መጺናዮ፣ ሰራዊትና ብረት ሒዙ ኣብ ቅድሜና ጠጠው ከም ዘይብል ርግጸኛ እየ። ኣብ ቅድሜና ጠጠው ክብል ዝኽእል እቲ ከም ፖለቲካዊ ትንታነ ኢለ ዘቕርባልካ ዝነበርኩ ኣቐድም ኣቢለ፣ እቲ ነቲ ስርዓት ኣብ ስልጣን ክነብር ዝደልዮን እቲ ከም ተቃዋሚ ኢሉ ሓቂፍዎ ዘሎ ናይ ደምሒት ሰራዊት፣ ምናልባት እዞም ሰባት እዚኦም ኣብ ቅድሜና ጠጠው ክብሉ ክእሉ፣ ኣፈሙዝ ከቕንዑልና ክእሉ እዮም። ነዞም ሰባት እዚኦም ግን እንታይ ክንብሎም? ምስኦም ከዓ ምናልባት ሓደ ክልተ ብደም ዝተጠላቐዩ እሞ ድሕሪ እዚ ስርዓት እዚ ህዝቢ ኤርትራ ሰላም ኣይክህበናን እዩ፣ ሞትና ዘይተረፈና ንሕና እውን ክንምክት ኢና ዝብሉ እንድሕር ኣለዉ ተጋጊኹም። ሕጊ ፍትሒ እዩ እሞ ኣብ ሕጊ ዝጸንሓኩም እንተተጸበኹም ዝሓሸ እዩ ክብሎም ይደሊ። ምክንያቱ ኩሉ ግዜ ቅዋም ክበሃል ከሎ ቅዋም ፍትሒ እዩ። ፍትሒ ከዓ ዲሞክራሲ እዩ እሞ ኣብ ክንዲ ናብ ኣሕዋትኩም ተመሊስኩም ንኣሕዋትኩም ትብድሉ ኣሜን ኢልኩም ነቲ ሕጊ እንተተቐበልኩም ዝሓሸ ይብሎ። ነቶም ደገፍቲ ናይቲ ስርዓት ኮይኖም እንተ እቶም ድሕሪ መጋረጃ ናይቲ ዲክታተራዊ ስርዓት ዘለዉ እንተ እቶም መጋብርቲ ናይ ደምሒት ከም ሰራዊት ናቱ ኮይኖም ዝንቀሳቐሱ ዘለዉ ግን ንህዝቢ ኤርትራ እንተበዝሐ ናይ 6 ሰዓት ኩነታት ጥራሕ እዩ ክወስደልና ዝኽእል። እንድሕር ደኣ ብሰላማዊ መንገዲ ክንረኽበ ኢና ነዚ ሃገር እዚኣ ደም ከየፍሰስና ወይ ድማ ሜዳ ከይወረድና ዝብል ርእይቶ ኣሎ። ኣነ እዚ ርእይቶ እዚ ኣይረኣየኒን እዩ። ምኽንያቱ ብረት ከየልዓልካ ዕድመኻ ሙሉእ ርኢኻዮ ዘይትፈልጥ ህልቂት ኣብ ፈቐዶ ቤት ማእሰርትን ኣብ ፈቐዶ ሰሃራን ኣብ ፈቐዶ ባሕርን ኣብ ፈቐዶ ኩሊትን ትዕዘቦ ዘለኻ ብረት ምስ ኣልዓልካ እውን ሰላማዊ መንገዲ ንግበር ክብለካ ኣይክእልን እዩ። ግን ብእምንቶ ናይቲ ሓይልታት ምክልኻል ሰራዊትካ ክትዕወተሉ ከም ትኽእል ዘጠራጥር ጭብጢ ይብለይ። እቲ ሰራዊት ንሃነ ግዜ ጥራሕ እዩ ዝጽበ ዘሎ። ንሃነ ግዜ ከዓ ከምታ ዓንተቦይ ዝተንከፍክዋ ገረብ ብሓኽላ ይብል እስያስ እሞ እቶም ሓኽሊ ናቱ ክንቆርጾ እንኽእል እቶም ተጋደልቲ ምስኡ ዝነበርና፣ ምስኡ ዝኣተና፣ ምስኡ ንሰርሕ ዝነበርና ስለ ዝኾንና ኣብ ክንዲ ነቲ መንእሰይ ከምዚኣ እንተገበርካ ይሓይሽ ንብሎ ምስቲ መንእሰይ ኢድ ንኢድ ተታሒዝና ሒዝናዮ ንውረድ። ነቲ ስልጣን ነቲ መንእሰይ ነረክቦ እሞ እቲ ሓብሬታን ታሪኽን ዳሕራይ ንተንትነሉ ኣብቲ ሓረ ሃገር ካብኡ ተማሂሩ ነታ ሃገር ከመሓድራን ክኣልያን። እዚኣ መልእኽቲ እዚኣ ከመሓላልፍ ደሊ። ሕጂ ኣብ ምእላይ ናይቲ ስርዓት ነተኩር፣ ተሓባቢርና ኢኻ ትብል ዘለኻ መስለኒ። ተሓባቢርና ኢድ ንኢድ ተታሒዝና እቶም ገዳይም ተጋደልቲ እየ ዝብል ዘለኹ ኣማኑኤል። እወ፣ እወ። ምስቶም መንእሰይ ተሓዊስና ኣብ ክንዲ ከምዚ ግበሩ ንብሎም ምስኦም ተሓዊስና ከምዚ ንግበር ኣብ ክንዲ ግበሩ ትብሎ ንሓደ ሰብ ከምዚ ንግበር ምስኦም ተሓዊስና ነቲ ስርዓት ኣብ ምእላዩ ንቀላጠፍ እየ ዝብል ዘሎ። ምኽንያቱ ምፍሳስ ደም ንኸነውሕድ ብሕጂ ዝመጻና ዘሎ ኩነታት ንኸይገድድ። እዚኣ መልእኽቲ እዚኣ ንኣሕዋተይ መንእሰያት ከመሓላልፍ እፈቱ። ብየቐንየለይ ከዓ ነቲ ዝሃብከኒ ዕድል ብጣዕሚ እየ ዘመስግነካ ኣማኑኤል። ንስኻ ትሰርሖ ዘለኻ ስራሕ እውን ቀሊል ስራሕ ኣይኮነን። የቐንየለይ። ብጣዕሚ የቐንየልና ተጋዳላይ ስዒድ ሳልሕ፣ ተመክሮኻ ንምክፋል ሰፊሕ ግዜ ስለ ዝሃብካና ብስም ተኸታተልቲ፣ ድምፂ ሰና ኣዚና ነመስግነካ። ኣብ ካልእ እዋን፣ ብኻልእ ኣጋጣሚ ክንራኸብ ከዓ ተስፋ ንገብር። ኣሳልጦ ይሃበና ከም ዝበልካዮ፣ ብጣዕሚ የቐንየለይ ስዒድ። የቐንየለይ ኣማኑኤል፣ የቐንየለይ። እዚ ድምፂ ኣሰና እዩ። ሓቂ ፍሉይ ዝበለ ሰብ እዩ። ምኽንያቱ ኩሉ ግዜ ብዛዕባ እቲ ዝቐርቦ ዓንተቦይ ኣብቲ መጀመርያ ገሊፀልካ ነይረ። እቲ ምዕባለ ናይ ስርዓት ህግደፍ ካብ ናይ ሓለዋ ሰውራ እቲ ምዕባለ ከይተኣሰርካ ከለኻ እቲ ኬዝ ናተይ ይዳሎ እንድዮ ኢለካ ነይረ። እዚ ኬዛት ክህቦ ከለውስ ከም መርማሪ መጠን ይሓትት ነይሩ እቲ ወዲ። ከመይ ጌርኩም ኣነ ዘይሓተትክዎ ከለኹ መዓስ ተኣሲሩ ከይሓበርኩንስ ኬዝ ናቱ ትህቡኒ ወይ ድማ ገበን ናቱ ዝተባህላካ ግበር ጥራሕ እዩ ዝበሃል ነይሩ። እቲ ነገር ኣይቅበሎን ነይሩ። ብዙሕ ይዕዝምዝም ነይሩ። ብገለገለ ናይ ቀረባ ሕጂ እውን የለን፣ ኣላ የርሓሙ ዑስማን የካርዕ ዝበሃል ነይሩ ዓርክና ሓላፊ እዩ ነይሩ። ኣታ ወዲ ወይ ዝተባህላካ ግበር ወይ ድማ ነታ ሃገር ግደፈሎም ጥራሕ ኢሉ ኩሉ ግዜ ዓው ኢሉ ከማን ዝዛረቦ ነይሩ ማለት እዩ። እዛ ፊልሚ ኣብ ከምኡ ዝኣመሰለት ኣብ በዓል እድሪስ ሓማድ ዓሊ ኣብ ካልኦት እውን ንዖም ክህርምዎም ዝደለዩ ሰባት ነይራ ክትከውን ትኽእል እያ። ብከምዚ ኩሉ ግዜ እቲ ስርዓት ይፀወት እዩ። እቲ መፃወድያ ናይቲ ስርዓት እንድሕር ደኣ ፈሊጥካ ግን ንኽተፍሽሎ ቀሊል እዩ። እቲ መፃወዲኡ እንድሕር ደኣ ፈሊጥካዮ ንኽተፍሽሎ ቀሊል እዩ። ስርዓት ህግደፍ ኩሉ ግዜ ኣስላማይ ኢሉ እንድሕር ተዛሪቡ ኣስላማይ ምዃኑ እዚ ግብረ ሽበራ ዝፈጥር ዘሎ ነቲ ህዝቢ ንኽእምን ቤተ ክርስቲያን ይሃርም። ቀዲምካ ንስኻ ግን ጽባሕ ቤተ ክርስቲያን ክሃርም እዩ እቲ ስርዓት ተጠንቀቑ ኢልካ እንድሕር ደኣ ነጊርካ እታ ስርሒት ናቱ ረኺብካ ኣለኻ ማለት እዩ። ወይ እታ ፊልሚ ናቱ ፈሊጥካ ኣለኻ ማለት እዩ። ኣመንቲ ክርስትና ከምዚ ገይሮም ኣለዉ፣ ከምዚ ገብሩ ኣለዉ፣ ከምዚ ይሓስቡ ኣለዉ፣ ኣስመራ ወይ ኤርትራ ንትግርኛ ጥራሕ ይብሉ ኣለዉ እንድሕር ኢልካ ተጠንቀቑ በሉ፣ ጽባሕ መስጊድ ክሃርም እዩ ኢልካ እንድሕር ደኣ ሓቢርካ እታ መርፍእ ናቱ ረኺብካ ኣለኻ ማለት እዩ። ክሰርሕ ኣይክእልን እዩ፣ ኣማሲንካ ኣለኻ ማለት እዩ። እንድሕር ደኣ ቀዲምካ ክትጸንሖ ዘይከኣልካ ግን የለኻን። እዚ ሕማም ናይ ካንሰር ስርዓት እዩ። ሓንቲ ካብዘን ሕጂ ኣዘኪርካኒ እንዲኻ፣ እዚ ናይ ፎርቶ ስርሒት ምስ መጸ ዋላ ንሕና እውን ሲ ከምዚ ትብሎ ኣለካ፣ ምስ ጀመረ ኣብ ታሕቲ ታሕቲ እታ ዘረባ ቀልጢፋ ብሚድያ ዋዕዋዕ ምስ ተባህለት ሕጂ ካብኣ ምውፅኢ ጨኒቓቶ። ተስተብሂልካሉ ሕጂ እዛ ናይ ጃሃድ ናይ ገለ ምሽ ክብላ ጀሚሩ ነይሩ። እዋ። ሽዑ ካብኣ ክሃድም እዩ ፈቲኑ። ተረዲኻኒ? ማለት ሲ፣ ከምቲ ዝሓሰቦ ሲ ከዋዕዋዕ ኣይከኣለን ናብቲ ህዝቢ ሲ ነጺግዎ እቲ ህዝቢ ኖ። እዋ። ስለ ዝለበመ፣ ዋላ ኣብቲ ናይ ሚድያ እውን ንሕና ኣተኪርናሉ ነይርና ብዓይኒ ሚድያ ክረአ ከሎ ማለት ሲ ጽቡቕ ጥበብ እዩ ማለት እየ። ቀዲምካ ከተፍሽሎ ኣለካ እቲ ናይ ብሓቂ ማለት ሲ፣ ንስኻ ቀዲምካ ከተፍሽሎ እንድሕር ደይከኣልካ እቲ ሜላ ናቱ ኣይፈለጥካያን ኣለኻ ማለት እዩ። ንሱ ኩሉ ግዜ ዝደልያ ናቱ ኣንጻር ዝኾነ ከመይ ገይሩ ኣብ ቅድሚ ሰብ የፍሽሎን ስርኡ የፍትሖን ህዝቢ ፎእ ይብሎን ጥራሕ እያ ዕላምኡ። እዚ ዕላማ ናቱ እንድሕር ደኣ ፈሊጥካ ንስኻ ንሱ ቀዲመካ ስርኡ ፈትሕ ባዕሉ። እስያስ ኣንጻር ሓድነት፣ ኣንጻር ስምረት፣ ኣንጻር ምሁራት፣ ኣንጻር ጀጋኑ እዩ። ኩሉ ግዜ ብላካ ካብ ትምህርቲ እንታይ ይመጽእ ብላካ? ምፍልፋስ። ምፍልፋስ ከብለካ ምንፍፋስ ይመጽእ ብላካ። እንታይ ማለት እዩ? ይደፋፈረካ እቲ ሰብ ኣብቲ ስልጣን ካብቲ ዘለኻዮ ቦታ። ስለዚ ከምቲ ኣብቲ መጀመርታ ዝተንከፍኩልካ ንሓደ ምሁር ከመይ ጌርካ ተደንቁሮ ምስ ደናቁር ተኣስሮ ወይ ከመይ ጌርካ ተጥፍኦ? ንምንታይ ኢኻ ተጥፍኦ ነቲ ምሁር? ንኻልኦት ከይምህር። እዚ ስራሕ እዚ ከዓ ካብቲ ሰውራ ሒዝዎ ዝኣተወ እዩ። ምክንያቱ፣ እቲ ሰብኣይ ኣብቲ ሰውራ ገንሺሉን፣ ኣብቲ ሰውራ ልክዕ ኣሰለት ኮይኑ እዩ ወፂኡ። ምክንያቱ እዚኦም ጽባሕ ንግሆ ሰላም ኣይክቡንን እዮም፣ ኣብ ስልጣን ኣይክንብሩንን እዮም ዝበሎም እንዳቀንጸቦም ወላ ሓደ ሰብ ኣይተዛረቦም። ትምህርቲ ዘለዎ ሰብ እለይዎ፣ ትምህርቲ ዘይብሉ ጥራሕ እዩ ዘድልየና። ምክንያቱ ኣብዚ ሰዓት እዚ ንሕና ዝዋጋእ ጥራሕ እዩ ዘድልየና ዘሎ እምበር ዝጽሕፍ ኣየድልየናን ይብል ነይሩ። ጸሓፋይ እውን ይዋጋእ እኮ እዩ። ድሕሪ ኩናት ከ እንታይ ኣሎ? ሰላም ስለ ዘሎ ኣብቲ ሰላም ከ እንታይ ኣሎ? ርእይቶ ኣሎ። ርእይቶ ናይ መን? ናይ ህዝቢ ኤርትራ። እዚኣ ኣይደልያን እዩ። ስለዚ እዞም ሰባት እዚኦም ክጠፍኡ ኣለዎ። ዓዲ ከእትዉ ይብሎምን ምስኡ ብጥራሹ ማለት እዩ። ብናቱ ኣተሓሳስባ ኣጥፊእዎም ከዓ ዕላምኡ ሃሪሙ። ድሕሪ ናጽነት እውን እዚ ስራሕ ስርሐ ኢሉ ተተሓሒዝዎ። ንኣብነት ኣብ ውሽጢ ኣስመራ ኣርባዕተ ኣሃዱታት ናይ ጸጥታ ተሰሪሐን። ጸጥታ ፖሊስ ይብሉካ፣ ሓራይ። ጸጥታ ዋይት ሃውስ ይብለካ እቲ ሓደ። ኦኬ። ጸጥታ ሃገራዊ ድሕነት ይብለካ፣ ሓራይ። ጸጥታ ፕሬዚደንት ቤት ጽሕፈት። እንታይ ጸጥታታት እዩ እዚ ኩሉ? ጸጥታ ቤት ጽሕፈት ፕሬዚደንት ዝፈጸመቶ እተን ካልኦት ናይ ጸጥታ ኣባላት ኣይፈልጥዎን እዮም። ጸጥታ ሃገራዊ ድሕነት ዝፈጸመቶ ገበን እተን ካልኦት ቤት ጽሕፈታት ኣይፈልጣን እየን። ጸጥታ ፖሊስ ኤርትራ ዝፍጽሞ እቶም ካልኦት ኣይፈልጡን እዮም። ጸጥታ ናይ ዋይት ሃውስ ዝፍጽሞ እቶም ካልኦት ኣይፈልጡን እዮም። እዚ ኩሉ እሱ ጥራይ እውን ኣይኮነን። እዚ ናይ ክፍለ ሰራዊታት ከ ኣለካ እንዶ ናይ እዚ ንበይኑ እዩ። ኣነ ኣብዚ ናይ ውሽጣዊ ጉዳይ ዝዛረብ ዘለኹ እምበር ናይ ክፍለ ሰራዊታት እዚ ንበይኑ እዩ። እዚ ንበይኑ እዩ። ምክንያቱ ናቶም ስወረ ካሊእ ካሊእ ክስታይ ኣለዎም። ምክንያቱ እቲ ሙሉእ ስልጣን ድላይ ከም ግበሩ ስልጣናይ ጥራሕ ኣለውለይ ስለ ዝበሎም ድላዮም ንክገብሩ። ወላ ቤት ማእሰርቲ ኣለዎም፣ ኩሉ ኣለዎም። ስለዚ ብዛዕባ ናይዚ ስርዓት እዚ፣ ከም ሓንቲ ኣብነት ከምፀልካ በቲ ዝገብሮ ዝነበረ ኣብ ናይ ክስታይ እንደና ንዛረብ ነበርና። ምናልባት ኣብቲ ተዋስኦ ሲ ከይንሰግራ፣ ሓንቲ ዳርጋ ማስ ሚድያ ዋዕዋዕ ተባሂሉላ ዝነበረት ኣላ እንድያ። እቲ ሓደ ሱዳናዊ ኣቡ ኸያራት ገለ ዝበሃል እዋ። ኣብቲ ጋዜጣታት ኣብ ገለ ዋላ ንሕና እውን ማለት ሲ ኣብቲ ኤርትራ ከለና እዩ ተገይሩ። እዋ። ኩሉ ሰብ ከዓ በቃ ቅትለት ክገብርሉ ኣብ ልዕሊ ኢሳያስ ፈቲኑ ገለ ተባሂሉ ዋዕዋዕ ተባሂላ ነይራ። እዚኣ ኸ እንታይ እያ? ተዋስኦ ድያ ዋላ እንታይ እዩ ኩነታታ? ገሊኦም ተዋስኦ ዝብልዋ ኣለዉ እንድዮም። ኣብኡ ስለ ዝነበርካ ብጭቡጥ እንታይ እያ እታ፣ እንታይ እዩ ጣቋ? እዛ እውን ሓደ ካብተን ተዋስኦ ናይቲ ስርዓት ህግደፍ እዩ። እዚ ነስረዲን ኣባበክር ኣቡል ኸይራት ቡሽ ዝበሃል ሱዳናዊ ብ1997 ተኣሲሩ ብሱዳናውያን ተቃወምቲ ኣብ ኤርትራ ዝነበሩ ማለት እዩ። ኣብ ሳዋ መደበር ተዓሊም ዝዕልሙ ዝነበሩ ናቶም ማለት እዩ። ብኦም ተመሪጹ እታ ተዋስኦ ንሱ ክሰርሓ ምዃኑ ስለ ዝኣመኑሉ ከይተሓበረ እዚ ሰብ እዚ ካብ ሳዋ ተጨውዩ ንማእከላይ ገበን መርመራ ቤት ማእሰርቲ ኣትዩ ማለት እዩ። ኣብ ማእከላይ ቤት ማእሰርቲ ምስ መጸ እብ እግሩ ሰንሰለት መርከብ ዘይትዕሸገሉ ኣብ ኢዱ እዚ ንእስያስ ክቐትል መጺኡ ተባሂልና ዋላ ንዓና ብወግዒ ኢና ብኣኼባ ኢና ተገሊጽና ተጠንቀቁሉ ኮማንዶ እዩ ዋላ ክትሕልዎ ከለኹም ንዓ 10 ሜትሮ ርሕቀት ካብኡ ክትከዱ ኣለኩም ኮማንዶ እዩ ካራቲስተ እዩ ገለ ተባሂሉ ግደፎ። ክትሪኦ ከለኻ ኸዓ እንታይ እሞ ክብለካ እየ? ቁሩብ ማለት ናይ ወታደር ገጽ ከማን የብሉን። ሓደ ሰብ ኮማንዶ እዩ ካራተ እዩ መንደፍ ክትብል ከለኻ እውን ቁሩብ ናይ ኣካላት ምፍልላይ ወይ ቅርጺ እውን ትርኢ እኳ ኢኻ፣ ሰብ ኢኻ እኳ ንስኻ እውን። ዝኾነ ሰብ ኣነ ኣምጺኤ ሓደ ምሽሉቕ ኣምጺኤስ እዚ ካራቲስተ እዩ ክብል ከለኹ እሞ ዝኾነ ይኹን ኣንፈት ናይ ካራቲስተ ዘይብሉ ይገርም እኳ እዩ እቲ ፊልሚ። ሓራይ ተባሂሉ መቸም እዚ ሰብ እዚ ናይ ቀትሪ ኣብቲ ማእከላይ ገበን መርመራ ውዕል ናይ ለይቲ ኣብቲ ትራክቢ ዝበሃል ወሲዶም ሙሉእ ለይቲ ክቕጥቅጥዎን ከብልዎን እዮም ዝሓድሩ። ናይ ወግሓተ የምፅዎ ማለት እዩ። ይእትውዎ ኣብቲ ቦትኡ። መቸም እታ ፊልሚ ትፅሓፍ ትስራሕ ትድረስ እያ ነይራ። መጠረሽታ ካብ ማህረምቲ ምስ ዕረፈ ኣብቲ ማእከላይ ገበን መርመራ ኮፍ ንኽብል ዕድል ተዋሂብዎ። ኣብኡ ከዓ የፅንዓ ነይሩ ነታ ትንበብ ማለት እዩ ወይ ነታ ፊልሚ። ሓደ ግዜ ክዕለካ ኣነ ከም ሰብ መጠን ሓደ ኣባልና ኣሎ ከማን ኣብዚ ደገ ኣሎ፣ ምናልባት ይፈልጣ ኸውን እዩ። ሰዓት 4 ኸውን ኣነ ከሺነ ኢለዮም መፍትሕ ወሲደ ካብቲ መፋትሕ ዝሕዝ ሰብ ኮለይ ዝበሃል ማለት እዩ። ዋ ደይተኣዘዝካ ኢለኒ፣ እንታይ ፈቲሸካ ሃባ ከሺነ እየ ገለ ኢለ። ነዚ ኣቡ ኸይራት እወ። እወ፣ ከፊተዮ ድሕርኡ በታ መፍትሕ ናይ ፌሮ ገይረይ እቲ ሰንሰለት ናይ እግሩ ኣውፅኤ ናይ ኢዱ እንዳፈትሓኹ ከለዉ ኩሎም እዞም ሰብ እንታይ ትገብር ኣለኻ ኢሎም ሱቕ በሉ ኢለዮም። እዚ ሰብ እዚ ንዓይ እንተቐቲሉ ኢለዮም ካራቲስተ እዩ፣ ኣነ ክፍትኖ ኢለዮም። ኣነ ኣንፈት ናይ ካራቲስተ ይብለይን ብምንም ተኣምር። ኢዱ ክፈትሖን መሬት ተደፊኡ ንመሬት ስዒሙ ብእግረይ ሒዝኒ ብነቢየክ መሓመድ ኢልኒ። ሕሰቦ ዓረብ እዩ ዝዛረብ። ብመሓመድ ማለት ንዓና ረሱል እዩ ዓለይሂ ሰላቱ ወሰላም። ብነቢየክ መሓመድ ኢልኒ ካብ ፈታሕከኒ ረካዓቴን ክልተ ግዜ ንክሰግድ ንኣምላኸይ ፍቓድ ግበረለይ ኢልኒ። ኣብ ቅድሚኦም እዞም ሰባት ይምስክሩ። ሓራይ በል ኢለዮ ስገድ ረእይዎ በል ኢለዮ። እዚ እቲ ካራቲስተ ኢለዮም እቲ ኮማንደር፣ እዚ እቲ ኮማንደር ኢለዮም ነቶም ጀማዓ። ኣታ ወዲ እዚኣ ብሕጊ ትሕትተካ ኢሉ እቲ ሓላፊ ማለት እዩ። ንሆነ ማለት እቲ ረእዮ ኢለዮ። እዚ ኮማንደር እንተነይሩስ ንዓይ ጠረግ ኣቢሉስ ንዓኹም ጠረግ ኣቢሉስ መፈተነ ነይሩ ከማን ክሃድም ኢለዮ። እስያስ ክቀትል እኮ እዩ መፅኡ እዚ ኢለዮ። ፀወቱ ኣለኹም እንታይ ክትገብር ፈቲሕኻ ኢለኒ። ኣነ ክፍትኖ እየ ፈቲሐ ኢለዮ። ምክንያቱ ኣብ ሜዳ ከለና እንታይ ንሰምዕ ነርና፣ ዓድል ዝበሃል ካራቲስተ ነይሩ። ኣብዚ እንዳ ምሩኻት ዝነበርናሉ ግዜ ናይ ሓለዋ ሰውራ ኣብቶም ሕምቕ ሕምቕ ዝበሉ ሰለስተ ሰባት ይፅውዕ ኣሎ። ካብቶም ኣምሓሩ እሞ ከራተ ገይሩ ኣብኦም እዩ ዝፃወት። ሽዑ እቲ ሓላፊ መፂኡ ወዲ ዓላ በሃል እቲ ሓላፊ ናህነ ነበረ። ብምሉእ ብዞም ሰራዊት ናህነ ትሪእዎም ኣለኹም ከምዚ እዮም ካራቲስተ እዮም እብሎም ነይሩ። ናይ ካራቲስተ ይብልና። ሕጂ ኣነ እውን ንዓ ዘኪረ እየ። ሽዑ ምስቶም ሰባት እንዕለልና ከለና ቴሌቪዥን እናረኣና ሃበስ ከከሽኑ እየ ከፈትሐ እየ ገለ መለ ገለ ኢለዮ። እዚ ሰብኣይ እዚ ሰጊዱ ኢደይ ስዒምኒ ኣይሸይኒ እሰረኒ ኢልኒ ፌርኡ መሊሰሉ ኣብታ ገዛ እትየዮ ማለት እዩ። እዛ ከም ኣብነት እየ ደምፀልካ ዘለኹ። ብድሕሪኡ እቲ ሰብ እቲ እታ ዝነበረት ፊልሚ ኣፅኒዕዋ እንድሕር ደኣ ተኸታቲልኩሞ ኮንኩም ቀዳማይ ክፋልን ካልኣይ ክፋልን እውን ኣብ እዚ ናይ ዩቲብ ገለ ኣስፊሮሞ ነይሮም። ዕላሉ ብምሉኡ ብዛዕባ ምንታይ እዩ? ብዛዕባ ጅሃድ፣ ጅሃድ ናይ ሕዝብላህ፣ ጅሃድ ናይ መስር ኣኽዋን ኣልሙስሊሚን፣ ናይ ኢራን፣ ናይ ሱዳን ብሓሰን ኣቱራቢ ዝምርሑ። መን እዩ ንእስያስ ንኽትቀትል ዝለኣኻካ ይብላን። ኣብ መጠረሽታ ሓቲቶሞ ኣልበሺርስ እንታይ እዩ ፋይድኡ ካብ መቕታል እስያስ ምስ በሎስ ምህላው እስያስ ይርብሾ እዩ ንኣልበሺር ኢልዎ። ኣብ መጠረሽታ ካሊእ የለን። ኣበይ ተታሒዙ የለን። ብከመይ ዓይነት ስልቲ ተታሒዙ፣ እንታይ ክገብር ከተታሒዙ፣ እተን ዝሓተትዎ እንድሕር ደኣ ኣስተውዒልና ኮይና፣ እታ ፊልሚ ከምቲ ንሶም ዝደልይዎ እውን ኣይተሰርሓትን። ንእስያስ ኣበይና ሰዓት ክትቀትሎ ደሊኻ ነርካ ኣብ ዝብል ኣብአን ዝመለሶ፣ ካብ ገዝኡ ወሪዱ፣ ካብ መኪና ወሪዱ ንገዝኡ እንዳኣተወ፣ ካብ መኪና ወሪዱ ንኣኼባ እንዳኸደ ክቐትሎ ሓሲበ ነይረ። እሂ ኣብ መኪና እንዳኸደኻ፣ ኣብዚ ዘመንና መካይን ድሩዓት ስለ ዝኾነ እቲ ቤትሮ ናተን ኣይሕልፍን። እዚ ኩሉ ሰብ ዝፈልጦ እዩ። ሓደ ሰብ ተምሃረ ፍሉይ ትምህርቲ ንእስያስ ንኽቐትል ኢሉ መፂኡ ብኸመይ ዓይነት ኣተሓሕዛ ተታሒዙ ኣይትገልፅን? መን ክሒዝዎ? እቲ ምትእሳራት ምፅእ ኢሉ ኣበይ፣ ምፅእ ኢሉ ስጡብ ኢሉ ኣበይ ኮይኑ እዩ ክቐትልን ክተኣሽሙ ከብልን? እንታይ ምትእሳር ነይርዎ? ምስ መን እዩ ምትእሳሩ ነይሩ? መን እዩ ኣጣጢሕሉ መገዲ ጉዕዞ፣ እቲ መፅናዕቲ ገለ ኩሉ እንታይ እዩ ተፈቲሾሞ ድዮም? ስለዚ እዚኣ እውን ሓደ ካብቲ ፊልምታት እንድያ ነይራ። ኣነ ከም ስዒድ ሳልሕ ምስ ምንታይ ኣተኣሳሲረ እያ? ምስቶም ኣብ ልዕሊ ወፃእተኛታት ምስጢር ናይ ኤርትራ ዝፈልጡ ኣብ ዝተፈላለየ ቦታታት ናይ ኤርትራ ዝሕረዱን ብመኪኖም ብኣርበጂ ዶ ብቡምባ ዝህረሙ ዝነበሩ እሞ ከዓ ናብ ጅሃድ ዘፀግዕዎም ዝነበሩ ጅሃድ ኣለውና ንምባል ከም ጉልባብ ወይ ከም ካሴት ኣብ ቴሌቪዥን ኣቕሪብዎ ተዛሪብና ነርና እኳ ኢና። ንሕና ሓደ ካብኦም እውን ሒዝና ነርና። ብዙሓት እውን ተዋፊሮም ኣለዉ ኢሉ ገሊጹልና ንምባል እንተዘይኮይኑ፣ ንእስያስ ንኽቐትል ኢሉ መጺኡ ክትሓስቦ ከለኻ ቁሩብ እዚ ሲ ንሕና ኣይኮነን ሓደ ማንም ዕሸል ቆልዓ ከማን ኣይሓስቦን እዩ እዚ ፊልምታት እዚ። ምኽንያቱ እዚኣ ነቶ ዝሰርሐን ነበረ ፊልምታት ኣብ ልዕሊ እዞም ወጻእተኛታት ጸዓዱ ኣብ ዝተፈላለየ ስጉምትታት ዝወስዶን ነበረ ወይ ንኣሜሪካ፣ ኤርትራ እውን ናይ ግብረ ሸበራ ሃገር እያ ተባሂላ ጸቕጢ ንክግበረላ ወይ ድማ ዝኾነ ይኹን ንሱ ድላዩ ክዕንድር እሞ ኣብ ልዕሊ እቲ ህዝቢ ሓፍ ዘይብል ኣገዳ ወይ ዝኾነ ይኹን ክስታይ ንክወርድ ኢሉ ዝገብሮ ዝነበረ ሜላን ወይ ሽርሒን እንተዘይኮይኑ፣ እዚ ሰብ እዚ ሲ ንእስያስ ንክቐትል ኢሉ ኣልበሺር ልኢኽዎ። እሞ ሕጂ ኸ ኣልበሺርን እስያስን ኣብ ምንታይ ዓይነት ደረጃ እዮም ዘለዉ? እዚ ክንሪኦ ከለና እውን ንበይኑ እዩ። ዳሕራይ ሓደ ሰብ ዝክገርመካ ነዚ ሰብ እዚ ኣብ ዜና ምስ ተታሒዙሉ እስያስ ንክቐትል ካብ ሱዳን ዝተለኣኸ ገለ ምስ ተባህለ ነጸገ ክሲ ሂባትሉ ነይራ ሱዳን። ብዞም ናይ ሰብኣዊ መሰላት ተጣበቕቲ ዝበሃሉ እውን እቲ ሰብ ንክረኽብዎን ኣብ ናይ ሕጊ ናይ ዓለም ንኸቕርብዎ ከም መራሒ ሃገር እዩ ዝቑጸር ነዚ ሽፍታ ኣብ ሃገርና ዘሎ። መራሒ ሃገር ክቐትል መጺኡ ተባሂሉ ኣብ ሕጊ ንክወስድዎ ኣህጉራዊ ቤት ፍርዲ እወ። ንክወስድዎ ክደልይዎ ከለዉ ኣብቲ ዝመጽሎም ሰዓት ቅድሚ 3 ሰዓት ንሕበር እሞ ቦታ ተቐይረሉ ካልእ ቤት ማእሰርቲ። ብኸምዚ ሰሙን ወሲዶም። ኣብ መጠረሽታ እንታይ ኢልዎም? ዘይረብሕ ሰብ ምስ ረኣናዮስ ፈኒናዮ ኢሎሞ። ንሶም ግን ፊልሚ፣ ሓቂ እንድሕር ኮይኑ ተቕርቦ። ንሶም ብመንገዶም ቃለ መጠይቕ ይገብሩሉ፣ ንሶም ኣብ ዝድለ ቦታ የብጽሕሉ፣ ንስኻ ኸኣ ንሕና ረኪብናኩም እቲ ገበነኛ። ስለዚ እንታይ ይመልስኹም ኢልካ ኸኣ ንዖም ትሓቶ። እዚ በቲ ሕጋዊ መግለጺ ማለት እዩ። ግን እዚ ሓደ ውዲት እንድሕር ዳ ኣብቲ ኢንተርቪው ጸቒጥኩም ሰሚዕኩሞ ነርኩም፣ እዚ ሰብዚ ጅሃድ ኣበይ ይዕለሙ፣ ኣበይ ይስልጥኑ፣ እንታይ እዩ እቲ ዝወሃቦም ሰልጠና፣ ናይ መን ናይ መን ሃገራት እዮም፣ ኩሉ ክትሪኦ ከለኻ ሲ ብዛዕባ ኣቀታትላ እስያስ ነገር እዩ ዝዛረብ ነይሩ ማለት እዩ። ስለዚ ሓደ ካብተን ፊልምታት ናቱ ኢለ ክቆጽረን ኣነ ማለት እዩ። ዋ፣ መቸም፣ ብዙሕ ፊልምታት ነጊ ኣዘንቲኻልና ኣለኻ። ኣብ መንእሰያት ከዓ ሆፕፉሊ እዚኣ ደኣ እሞ ንቐጻሊ ኢሳያስ ክዋሳእ ክፈትን ከሎ እዚኣ ደኣ እሞ እታ ዝረኣናያ ፊልም እንድያ ገለ ክብሉ ተስፋ ንገብር። ኣማኑኤል፣ ምኽንያቱ እንታይ መስለካ ኣብዚኣ ክመልኣልካ ደልየ ዘለኹ፣ እወ። እስያስ ኩሉ ግዜ ኢልካ ከም ደንቆሮ ተቐይርካ እቲ ዝወሃበካ ዘሎ ናይቲ ደንቀራዊ ኣተሓሳስባ ናይቲ ስርዓት ህግደፍ ገበን ፈጽም ወይ ሰብ ቀጥቅጥ ወይ ሰብ ቅተል ወይ ከምዚ ግበር ወይ ከምዚ ግበር ክትበሃል ከለኻ ምስቲ ዝወሰድካዮ ናይ ኢንተርናሽናል ናይ ሓንቲ ቅዋም ዘለዋ ሃገርን ንኽመስል ኢሉ ፍትሒ ዘለዎ ቤት ፍርዲ ዘለዎ ሃገር ዝሃባካ ክትርእዮ ከለኻ ጸቕጢ ዘይኮነስ፣ እንታይ እሞ ክብለካ፣ ልዕሊ ጸቕጢ ይጸቕጠካ እየ ክብለካ ዝኽእል። ንሱ ንዓኻ ኸዓ ከም ሽገማኑ ወይ ከም ሓደ መሳርሒ ይጥቀመካ ዘሎ እምበር፣ ጽባሕ ንግሆ ኣብ ቅድሚ እቲ ስርዓት ንስኻ እውን ትርጉም ይብልካ። ግን ንስኻ እንታይ ኾንካ? ሓደ መሳርሒ ኮንካ፣ ንስኻን ነብስኻን ዓሌትካን ሕብረተሰብካን ኣብ ናይ ሓደ ደም ኣጨማሊቐካ ኸይድ ኣሎ ማለት እዩ። ንሱ ንምንባሩን ንሴዲኡን እዩ። ናይ ሃገርን ናይ ህዝቢ ኤርትራን ናይ መሬት ኣይገድሾን እዩ። ንሱ ዘገድሾ ስልጣኑን ወላ ብምሉእ ህዝቢ ኤርትራ እንተጠፊኡ ኣብቲ ሃገር ንሱ ንበይኑ ካልእ ሕብረተሰብ ኣምፂኡ ከመሓድር ይኽእል እዩ። በቲ ናቱ ኣተሓሳስባ እዩ። ስለዚ ጸቕጢ ገብረሎም እዩ። ብዙሓት ሰባት እውን ኣለዉ ኣነ ዝፈልጦም ዒሕ እናበሉ ክሳብ እዛ ሰዓት እዚኣ ዝነብሩ ማለት እዩ። ኣጆኹም ኢልና ነተባብዖም ሰባት እውን ኣለዉና። ክወግሕ እዩ። ንስኹም ጥራሕ ተጠንቀቑ። ዓይነቶም ሰባት ጥራሕ ፍለጡልና። እቶም እናፈለጡ ከለዉ ከም ዘይፈለጡ እናረኣዩ ተዓሚቶም ዘለዉ እውን እቲ ዝፍጽምዎ ዘለዉ ገበናት ጥራሕ ፍለጡ። ኣበይ ቦታ፣ ብኸመይ ሰዓት፣ ብመን እምበር ክወግሕ ንብሎም ዒሕ እናበሉ ዝሞቱ ኣለዉ፣ ዝነብሩ እውን ኣለዉ። ስለዚ ጸቕጢ ክትብል ከለኻ ኣማኑኤል ክቱር ጸቕጢ ኣሎ። ካብዚ ጸቕጢ ዝተበገሰ እዩ ሰብ ከዓ ሃዲሙ ዝነብር ዘሎ እምበር፣ ኣብነት ሕጂ ብናተይ እንድሕር ደኣ መጺኻ፣ ኣነ ጽቡቕ ደሞዝ ነይርኒ፣ እነብር ነይረ፣ ዝተንከፈኒ ሰብ የለን። ኣብነት እየ ዝብለካ ዘሎ። ግን እዚ ግፍዒ እዚ እንደረኣኻ ምስዚ ዲክታተራዊ ስርዓት፣ ምስዚ ፍትሒ ዘይብሉ፣ ሓደ ሰብ ተኣሲሩ ን3-4 ዓመት ክርሳዕ ከሎ፣ ሓደ ሰብ ርኢኻዮ መስኪን ኣፍልጦ ብዛዕባ ብረት ዘይብሉ ጅሃድ ተባሂሉ ኣብ ቅድመኻ እንዳተረሸነ፣ ሓደ ቀሺ ርኢኻዮ ብዛዕባ ሃይማኖት ጎስጓስ ተዋሂቡ ተባሂሉ ተዳጒኑ ኣብ ቤት ማእሰርቲ እንዳኣተወ፣ እቲ ስርዓት ዝደልዮ ኣብ ባዕሉ ኣምፂኡ ኣብ መስጊድ፣ እስኻ ኣብ መስጊድ ትኸውን፣ እዘን ወረቐት ኣነ ዝሃብኩኻ ኸዓ ተንብብ። ባዕሉ ኣብ ናይ ቤተ ክርስቲያን ቀሺ ኣምፂኡ እዛ ወረቐት ኣነ ዝሃብኩኻ፣ ኣብ ኩሉ እኮ ኣትዩ እቲ ስርዓት። ነዚ ጉዳይ እንዳረኣኻ፣ ብዚ ጉዳይ እዚ ንኽትነብር እቲ ትበልዖ ዘለኻ ብላዕ ደም ብላዕ እዩ። እዚ ጉዳይ እዚ ጸቕጢ ገይሩሎም ዝወፁ እውን ሽሕን ሚእትን ኣለዉ። ካብ ተጋደልቲ ይኹኑ ዋላ ካብ ዝኾነ ይኹን ትካላት ማለት እዩ። እምበር ኣብ ጽቡቕ መነባብሮ እነብሩ ክብለካ ከለኹ እቲ ትነብሮ ዘለኻስ ኣይነበር እዩ። ምኽንያቱ ኣማኑኤል ኣበይ ከይዱ ክብል ከለኹ ኣነ ኣይፈለጥካን ዝሃዋ። ሎሚ ለይቲ ፍርቂ ለይቲ ወሲዶም ኣካርዮሞ። ጽባሕ ንዓኻ ካካርዮኻ ምዃኑ እውን ፈሊጥካ ኣለኻ። ምኽንያቱ እንታይ ኢኻ? ነዚ ዝግበር ዘሎ ጉዳይ ትቃወም ኣለኻ። ኣፍካ መሊእኻ ከዓ ትዛረብ ኣለኻ። ኣነ ንኸነግረካ ኣብዚ ቁሩብ ሓንቲ ነገር ሽማ ዕቅባ ደሊ ሕጂ እታ ሰብ፣ ክሳብ ናይ ምግሳስ መርመራ ከም ዘሎ። ምግሳስ ትፈልጥ ናይ ደቂ ኣንስትዮ? እምባ፣ እዋ፣ ኣብቲ ቤት ማእሰርቲ፣ እዋ። ኣብቲ ቤት ማእሰርቲ ልክዕ ሰዓት 2 ናይ ለይቲ ኸውን ምስቲ ሓላፊ ኣብ ተፋጠጥ ኮይንና ማለት እዩ። ኣብ ተፋጠጥ ንሱ ጥራሕ ነብሱ፣ ኣነ ብብረተይ ወንሱ ብረት ዘይብሉ ወታ ጓል ትበኪ። ሽማ ከዕቀባ ዘለ ኣብዚ ሰዓት እዚ። ክሳብ ከምዚ ዝበጽሕ እንታይ ትገብር ኣለኻ ምስ በልክዎ፣ ሓደ ካብቲ ዓይነታት መርመራ እዩ። እዋ። ትፈልጥ ኣለኻ? ኣነ እቲ ቀንዲ ንዓይ ኣውፂኡኒ ክብለካ ዝኽእል እውን ካብዚ እዩ። ምኽንያቱ እዛ ኣተሃዳድማ ናይዚ ወዲ እዚ መፂኣ፣ እታ ጉዳይ ናተይ ተረሲዓ ነይራ እንተዘይትኸውን፣ ኣነ እዚ ደረጃ እዚ ኣይምበጻሕኹን ማለት እዩ። ምኽንያቱ ቅድሚ እቲ ኣተሃዳድማ ናይቲ ወዲ ብፍልልይ ናይ ክልተ ሰሙን ገሊኣ ነይራ እታ ኩነታት ናይዚ ስራሕ እዚ። ስለዚ እዚ እንዳረኣኻ ብዓይንኻ እሞ ኸዓ ንእሽተይ ጓል 18፣ 19፣ 17 ዕድሚአን፣ ክሳብ ናይ ምግሳስ፣ ገበን፣ መርመራ ኢልካ እዚ ሓደ ሕልና ዘይነብሮ ሰብ ዝዋስኦ ጉዳይ ጥራሕ እዩ። ነዚ ጉዳይ እዚ ኣሕሊፍካ ትህብ እንድሕር ደኣ ኾንካ፣ ጽባሕ ኣብ ሓፍትኻ ወይ ኣብ ሰበይትኻ ክትረኽቦ ኢኻ። ወይ ድማ ደም ዘይብልካ ሰብ ኮንካ ንሰበይትኻን ንሓፍትኻን ኣወፊኻ ነቲ ስርዓት ኣነ ኢደ ሂበ ኣለኹ ናትካ ግዙእ ኮይነ ኢልካ ከምዞም ናትካ ግዙኣት ኢና ዝበልዎ ኣብ ጎኑ ተኸልኪልካ ንሱ ዝበለካ ክትገብር ኣለካ ክሳብ መዓልትኻ ትኣክል። እዚ ደረጃ ኢና በፂሕና ዘለና ንሕና ኤርትራውያን፣ እቲ ዝግበር ዘሎ ኣብቲ ስርዓት። ስለዚ እንታይ እየ ክብለካ ዝደሊ? ኣነ ንስኻን ተንኪፍናዮ ዘለና ነገራት ሎሚ ንእሽተይ ካብ ጽፍሪ ኢድ እዩ ዝበሃል። ያ፣ ያ። ዘይተነግረ እምበር ዘይተገብረ ነገር የለን። ኣብዛ ዝበልካያ ሕጂ ሲ ንኣብነት፣ እዚ ኣብ ማእኸል ቤት ማእሰርቲ ክጋሰሳ ዝፈተነ መርማሪ ድዩ ዋላ ሓላፊ ሲ? እዋ። ንመብርሄ ነው ንሰማዕትና። እዋ። ምናልባት ካብ ናይ ውልቁ ግላዊ ስምዒት ተበጊሱ፣ ዝገበሮ እሞ ግን መምኽኔታ፣ እዚ ኣገባብ ምርመራ እዩ፣ ምባል ብሓደ ወገን ኣቐሚጥና፣ በንጻሩ በቲ ስርዓት ዝድገፍ ምዃኑን ዘይድገፍ ምዃኑን ናይ ብሓቂ ሲ ናይ ምርመራ ኣገባብ ምዃኑን ዘይምዃኑን ምፍላጥ ክሕግዘና ዝኽእል እንታይ እዩ? ብድሕሪኡ እንታይ ስጉምቲ ተወሲዱሉ ነዚ ሰብ እዚ እዩ? ሕጂ ኣብኣ እንታይ ክሓተካ ምደለኹ፣ ተወሪዶ እቲ ዘረባ ዝተፈሊጡ ተመሓላሊፉ ዶ? እንታይ ስጉምቲ ኸተወሲዱሉ እቲ ሰብቲ? ወላ ሓንቲ ስጉምቲ። እቲ ስጉምቲ ዝተወስደት ነቶም ዝረኣዩን ዝሰምዑን ምጥፍኦም ጥራሕ እያ። ትፈልጥ ኣላ? እወ፣ እወ፣ ሰምዓካ ኣለኹ። ምኽንያቱ እዚ ዓይነት ኣሰራርሓ እዚ በቲ ዲክታተራዊ ፉንፉን ዝኾነ ስርዓት ድጉፍ ስለ ዝኾነ እቲ ስርዓት ኣይግድሶን እዩ። ስርዓት ኣይድግፎን ኣይግድሶን እዩ ዋላ ሓንቲ። ምኽንያቱ እቲ ስርዓት ንባዕሉ ንሓደ ሓላፊ መጥፍኢ ዝበሃል እንድሕር ደኣ ስኢኑሉ ብዝኾነ ይኹን ከይዱ ንሓንቲ ጽብቕቲ ባሪስታ ኩስተሎም ምሳኺ ሕድር የብላ። ኤድስ ዘለዋ ርእዩ ደልዩ ክሳብ ኣብ ከምዚ ደረጃ እዮም ንባዕሎም። ጽባሕ ንግሆ ምስ ነገርዎ ብሕርቃን ገለ ባዕሉ ነብሱ ከጥፍእ እዩ እቲ ሰብ ብሽጉጥ ገይሩ። ተኻሪጁ ኣሎ፣ ብሓጺር መንገዲ ካብዚ ሰብ እዚ ተገላጊሉ ኣሎ ማለት እዩ። ብኤድስኡ ምስጢሩ ሒዙ ጠፊኡሉ ኣሎ። እታ ስጉምቲ ዝተወስደት ኣብ ልዕሊ እቲ ዝረኣየን ስለምንታይ ኢሉ ዝሓተተ ጥራሕ ትውሰድ እታ ስጉምቲ እምበር፣ ኣብ ልዕሊ እቲ ከምዚ ዓይነት ነገራት ዝፍጽም ሰብ ኣይትውሰድን እያ። ምኽንያቱ እዚ ንፉዕ ኣገልጋሊ ናይቲ ስርዓት ይበሃል። እቲ ስርዓት ድላይካ ግበር፣ ግን ብስልጣኑ ኣይትምጻዮ፣ ብፍትሒ ኣይትምጻዮ፣ ብቅዋም ኣይትምጻዮ፣ ብሕጊ ኣይትምጻዮ። ስለምንታይ ኣይትበል፣ ሓራይ ጥራሕ በል። እንተዘይኮይኑ ድላይካ ንክትገብር ሙሉእ ዕድል ኣለካ። እተን ድላይካ ንክትገብረን ከ እንታይ ሙሉእ ዕድል ኣለካ? ሰብ ንክትቀትል፣ ከተበሳብስ፣ ክትዘምት፣ ኩሊት ክትሸይጥ፣ እዚ መሰል ኣለካ። ስለምንታይ ግን ኣይትበል፣ ነቲ መንግስቲ ኣይትሕተት። እዚ ዲክታተራዊ ስርዓት እብለካ ኣለኹ ኣነ። ብጽፍሪ ኢና ንዕልል ዘለና ሎሚ። ካብቲ ናቱ ከምዚ ካብ ባሕሪ ብጭልፋ ብል እንተዘይኮይኑ ካልእ ድላይካ ትገብር። እቲ ዝስሕና ከ መን እዩ? እቲ ዝቃወም ነቲ ዝግበር ዘሎ ጉዳይ። ኣነ ሓንቲ ኣብነት ከምጸልካ ኣብዚ ማእከላይ ገበን መርመራ። ኩሉ ግዜ ክትዕልል ከለኻስ ተዘክረኒ ኾንካ። እዞም መጃሂዲን ምስ ተወስዱ ካብ ማእከላይ ገበን መርመራ ማለት እዩ። እቶም ሒዞሞም ዝኸዱ ሰባት ብድሕሪኡ እቲ መጽሓፍቲ ናይ ቁርኣን፣ እዚ ናይ ፒሮ ሽልማት ገለመለ ገለ ዝሰርሕዎ ገለመለ ብምሉኡ ኣብተን መካይን ተጻዒኑ መጺኡ ማለት እዩ። ፊልም ክሰርሑ ደልዮም ሕጂ ትፈልጥ? ብዛዕባ እዚ ዝመጽእ ቁርኣን ናይዞም መጃሂዲን ንብረት ፊልም ክሰርሑ ደልዮም። እታ ፊልም እንታይ እያ ትብል? መን እዩ ተሰሚዕዎ ዘሎ ብዛዕባ ናይዞም መጃሂዲን ኣከያይዳ ወይ ኣወሳስዳ ማለት እዩ? ምኽንያቱ ሰዓት 1 መካይን ጽዒንካ ክትወስዶ ከለኻ ንሓደ ሰብ ሰላማዊ መንገዲ ትወስዶ ከም ዘየለኻ ርዱእ እዩ። ስምዒት ዘለዎ ሰብ ሕጂ ባዕሉ ክዛረብ እዩ ተባሂሎም ነዘን ቁርኣን ክነቃጽለን ኣለና ኢሎም። ብመልክዕ ኣኬባ ንኩሉ ሰብ ነጊሮሞ። መጽሓፍ ቁርኣን ክቋጸል ከሎ ኣብ ናይ ሓደ እስላም ከቢድ ነገር እዩ። እሶም ዕላማኦም እንታይ እዩ? ነቲ ስምዒት ዘለዎ ሰብ ንምርካብ እዩ። ፊልሚ እያ ትስራሕ ዘላ። እቲ መጽሓፍቲ ኣይከቃጽልዎን እዮም፣ ግን ኖ እንድሕር ኢልካ ሓራይ በል ገዲፍና ኣለና ኢሎም። ግን ንዓኻ ንስኻ ንባዕልኻ እንታይ ኮንካ ኣለኻ? ብናቶም ኣረኣያ ጅሃድ ኮንካ ኣለኻ፣ ስምዒታዊ ኮንካ ኣለኻ፣ ክትጠፍእ ኣለካ። ኣብ ተንሽን ዝኣሰረ ሰብ እዮም ንሶም ዝፍትኑ ኩሉ ግዜ። ኣብዛ ፊልሚ እዚኣ ዝተዛረበ ሰብ የለን። እሞ ክንውልዖ ኢና ኢሎም ካብቲ ኣብ ሓደ ቦታ ኣኪቦሞ ኣብቲ ውሽጢ ገዛ ማለት እዩ ከይዶም ጀራካን ናይ ላምባ ገለ ምስ ኣምጽኡ ሽሙ ክዕቅቦ ደሊ ኣነ እቲ ሰብ ግን ብንሕና ንጽውዖ ሳጓ ገይረ ክነግረካ እየ። ተኾንዳዕ ብሎ። ሽሙ ክዕቅቦ እየ። ምኽንያቱ እዛ ተኾንዳዕ ብዙሕ ሰብ ኣይፈልጣን እዩ። ናይ እንዳ 72 ዝነበረ ሳጓ ስለ ዝኾነ ኣብ እንዳ 72 ብሳጓ ኢኻ ትጽዋዕ መብዛሕትኡ ግዜ። እዚ ሰብ እዚ ኣብ ደረጃ ትምህርቲ ናይ ክርስትና ማለት እዩ ናይ ቤት ክርስትያን ሃላቃ በጺሑ ነይሩ። ብረት ኣልዒሉ። እዚ መጽሓፍቲ ናይ ቁርኣን ኢልዎም፣ ሕሰብ ኣማኒ ክርስትና እዩ። ንዓይ ኣቃጺልኩም ኢኹም ተቃጽልዎ ኢልዎ። ኣርባዕተ ዓይነት ሃይማኖት ኢልዎም ካብ ሰማይ ዝወረደ ኣለዎ ኢልዎ። ኣነ ኸኣ ሃላቃ በጺሐ ኢልዎ። ካብ ቁርኣን ተቃጽሉ ኢልዎም። ነቲ ንዓኹም ዘቃጽል ዘሎ ሰብ ዘይተቃጽሉ ኢልዎ። እንታይ ኢኻ ትብል ዘለኻ? ንሳ እንታይ ይምልከተካ ብዛዕባ ቁርኣን ብዛዕባ ሃይማኖት ኢሎሞ። ኖ ኢልዎም። ዋላ ሓንቲ ኣይገበርዎን። እታ ፊልሚ ክሰርሕዋ ደልዮም ዝነበሩ እቲ ሰብ ኣይረኸብዎን። ብኸምዚ ሓቂቓ እተን መጽሓፍቲ ኣይተቓጸላን። ኣበይ እሞ ክንወስደን ሃቡን ኢልዎም። ሕጂ ኣነ ተወሲደ ኣብ መስጊድ ናይ ጃሚዕ ኣልኹለፋ ኣራሽዲን ከብጽሓን እየ ኢልዎም። ሂቦሞ እቶም መጽሓፍቲ ጃሚዕ ኣብጽሕዋ። ወይ እቲ ሓለዋ እዩ ነይሩ። እዋ ኖርማል ሰብ እኮ እዩ ዝብለካ ዘሎ። ኖ፣ እዚ ሰብኣይ እዚ ሃለቃ ዝበልካዮስ እሱር ኣይኮነን ወይ ሓላዊ ድዩ? ከመይ እዩ? ኣባል እዩ፣ ኣባል ብለካ እንታይ እሱር ደኣ? እሶም ካብ ኣባላት እኮ እዮም ዝደልዩ ዘለዉ። Exactly. ጅሃድ ደኣ ወሲዶሞም እኒኦም። ካብቶም ኣባላት እየ ዝብለካ ዘሎ። ስለዚ ናይዞም ሰባት እዚኦም ፊልምታትን መስርሕን ኩሉ ግዜ ብመስርሕ ብፊልሚ እንታይ ይረኽቡ፣ እዛ ነገር እዚኣ ኸ እንታይ ከንሰርሓላ ንኽእል፣ ኣብ ምንታይ ንጥቀመላ፣ ኣበይናይ ሰዓት ኣበይናይ ግዜ እዮም ዝብሉ። ኣብዚ ሓሊፍናዮም ክንጸንሕ ኣለና ዝብል እምነት ኣለና። ኣብ ኩሉ ግዜ ንሶም ዝሓስብዎ ሓሊፍናዮም ክንጸንሕ እምነት ኣለና እየ ዝብል። እስከ ስዒድ፣ ሕጂ ከም መጠቓለሊ መታን ክኾነና፣ እዋ። ካብ ግዜ ሰውራ፣ ካብ ሓለዋ ሰውራ ጀሚርካ ክሳብ ኣብዚ ሕጂ ዝመጻእካሉ ግዜ ብዝነበረካ ተመክሮ እዋ። ክትሪኦ ከለኻ፣ ማለት ሲ ኣብ ዓለም ኣብ ዝተፈላለየ ሃገራት፣ ስርዓተ ማእሰርትን ፍርድን ከም መእረሚ፣ መምሃሪ፣ መከላኸሊ ገበን እዩ ዘገልግል። በዚ ተመክሮኻ ግን፣ ብናትካ ተመክሮ፣ ፍልስፍና ስርዓተ ማእሰርቲ ኤርትራ፣ ኣብ ስርዓት ኢሳያስ እንታይ ኢልካ ከተጠቓልሎ ትኽእል? ፍልስፍና ስርዓት ኢሳያስ ኣብ ናይ ቤት ማእሰርቲ ኣነ እንታይ ኢለ ከጠቓልሎ ዝኽእል? ኢሳያስ ካብ ዕላምኡ ወይ ኣተሓሳስብኡ ንሰብ ካብ ትቐትሎ ኣእምሮኡ ኣስሕቶ እዩ ዝብል እምነት ኣለዎ። እታ ዝተጠቐመላ ዕላማ ኸዓ ናይ ልክዕ ኣነ፣ ዕላምኣ ሃሪማ ክብል እኽእል። ምኽንያቱ ኣብዛ ሰዓት እዚኣ ኣብ ኤርትራ ድሕሪ ናጽነት ጥራሕ ኣብ ቤት ማእሰርቲ ኣንፈቶም ስሒቶም ዘለዉ ሃለዋት ዘይብሎም ኣበይ ከም ዝኣትዮም ዘይፍለጡ ጀጋኑ ሃገር ክመርሑ ዝኽእሉ ሰባት ንዑ እውን ኣብዚ ደረጃ እዚ ዘብጽሕዎ ማለት እዩ። ኣበይ ኣትዮም ከም ዘለዉ ኣይንፈልጥን። ኣእምሮኦም ዝሰሓቶም ከዓ ብዙሓት እዮም። እዚ ንባዕሉ ሕጂ ንዑ እንታይ እዩ? ከም ምንታይ እዩ ዝጥቀመሉ ዘሎ? ኣሲረዮም እምበር ኣይቀተልክዎም ይብለካ ኣሎ፣ ግን ህልዋት ምዉታት እዮም እዚኦም። ምኽንያቱ ንሓደ ሰብ ኣብ ቃልሲ ከርተት ዝበለ፣ ኣብቲ ግዜ ቃልሲ ዘጥረዮ ናይ ሕማም፣ ናይ ሽኮርያ፣ ናይ ብዝሒ ደም፣ ናይ ሕማም ልቢ፣ ሕማም ኩሊት፣ ካሊእ ይትረፍ እምረድዮ ኣሎ። ብሰንኪ እምረድዮ ዝሞቱ ኣለዉ ሓለፍቲ። እዞም ሰባት እዚኦም ኣነ ብኢደይ ኣይቀተልክዎም ይብለካ ኣሎ፣ ሕሰቦም። ግን ስነ ኣእምሮኣዊ ቀቲልዎም እዮም እዞም ሰባት እዚኦም። እዞም ሰባት እዚኦም ጽባሕ ንግሆ ካብዚ ቤት ማእሰርቲ ድሕሪ 15 ዓመት ኣውጺእኻዮም ኮፍ ኢሎም ብዛዕባ ቅዋም ክዛተዩ ይኽእሉ ዶ ዝብል ኣእምሮ ኣሎ ወይ ሓሳብ? የለን። ግን ኣነ እታ ተተሓሳስበኒ ኩሉ ግዜ እሱ መስርሑ ስርሑ ይቕጽል ኣሎ። ልክዕ ከኣ እቲ ንሱ ዝሓስቦ ፍልምን ዕላማን ቦትኡ ይህርመሉ ኣሎ። ምኽንያቱ ንሰብ ኣእምሮኡ ኣስሕቶ፣ ኣእምሮኡ እንድሕር ስሒቱ እንታይ ይዛረብ ከም ዘሎ ስለ ዘይፈልጥ፣ እቲ ሰብ እውን በቲ ንሱ ዝዛረቦ ዘረባ ክኸይድ ኣይክእልን እዩ ዝብል ዕላማ ስለ ዘለዎ፣ እቶም ሰባት ብቤት ማእሰርትታት ምብዛሕ ዕላምኦም ኣስሒትና እዩ ብምሉእና ህዝቢ ኤርትራ። ምኽንያቱ ቀደም ኣብ ግዜ ደርጊ ንፈልጥ ነበርና። ኣብ ዓሰብ ዝነበረ ሰብ ዋላ ከይተኣሰረ ቤት ፍርዲ ብቑዕ ኣይኮነን ክምስክር ይበሃል ንሰምዕ ነይርና፣ ኣብ ግዜ ደርጊ ዝነበረ ማለት እዩ። ኣብ ኣስመራ ዝመጽናሉ። ሕጂ ኣብ ግዜ ናይዚ ዲክታተራዊ ስርዓት ግን ኣብ ቤት ማእሰርቲ ልዕሊ 15 ዓመት ዝገበረ ሰብ እንታይ እሞ ክምስክር እዩ? መስክርኡ ከማን ብቑዕ ኣይክኸውን እዩ። ዕላምኡ ክስሕት እዩ። ሓንጎሉ ክመዛበል እዩ። ብዛዕባ ቅዋም ወይ ሕግን ፍትሕን ኮፍ ኣቢልካ ከተዘራርቦ ኣይትኽእልን። ትርድኣኒ ኣለኻ ኤማ? ናይዚ ጉዳይ እዚ ኸኣ እዩ ክሳብ ሕጂ ንዓና ሸንኮለል ዘብለና ዘሎ። እስያስ ዕላምኡ ይህርም ኣሎ። ብናትካ ተመክሮ እስያስ ይጥቀመሉ ዶ ክትብለኒ ከላ ተጠቂሙሉ፣ ዕላምኡ ሃሪሙ፣ መናውሒ ስልጣኑ ኮይኑሉ ከማን። ምኽንያቱ ኣፍ ልቦም ነፊሖም ኮራኩር ናቱ ኣብዚ መጺኦም፣ እቶም ንስኹም ተኣሲሮም ዝብልዎም ዘለኹም ኣብ ገዝኦም ዘይነብርዎ መነባብሮ እዮም ዝነብሩ ዘለዉ ኣብቲ ቤት ማእሰርቲ ክብሉኻ ከለዉ፣ እሞ እቲ ቤት ማእሰርቲ ንሕና ንፈልጦ ኣብኡ ዝነበርና ንዑ ወሲድካ ኣብኣ እንተትእትዎ ሓንቲ ለይቲ ኣይምሓደረን ነቲ ከምኡ ኢሉ ዘመሓድረካ ዘሎ ሰብ። ሓንቲ ለይቲ ኣይሓድርን እዩ። እፈልጣ እየ ኸዓ ጽቡቕ ገይሩ። በስ እቲ እንታይ እዩ መስለካ? እዚኣ ዘረባ እዚኣ ድምፂ ኣሰና። እዚ ድምፅኹም ድምፂ ኣሰና እዩ። ድምፂ ኣሰና ብሓፂር ማዕበል ሶኒ፣ ረቡዕን ዓርብን በቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ ዝፍኖ ኣብ መላእ ዓለም ዝርከቡ ኤርትራውያን ብኦንላይን ኣብ ኣሰና.com ዝከታተልዎ ነጻ ሬድዮ ኤርትራውያን እዩ። ኣሰይ፣ ኣሰይ፣ ኣሰይ። ኣሰይ፣ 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 ኣሰይ። ኣሰና። ክቡራት ተኸታተልቲ ድምፂ ሰና፣ ከመይ ውዒልኩም? ኣብ ናይ ሎም ሰኑይ 11 መጋቢት መደብና ፈለማ ዜና፣ ቀጺልና ድማ ካልኣይ ክፋል ናይቲ ብዝሓለፈ ሰኑይ ዘቕረብናልኩም ምስ ተጋዳላይ ስዒድ ሳልሕ ዝገበርናዮ ቃለ መጠይቅ ከነቕርበልኩም ኢና። ሰናይ ምክትታል ይግበረልኩም። ከመይ ምሲኹም ዝኸበርኩም ተኸታተልቲ መደብና? ናይ ሎም ዜና ዘቕርበልኩም ዮዲት ሚካኤል። ፈለማ ርእስታት ዜና። ግዱሳት ኤርትራውያን ተቐማጦ ካናዳ፣ ኔፕሰን ሪሶርስስ ዝተባህለ ካናዳዊ ኩባንያ ዕደና ካብ ኤርትራ ዝግሕጦ ዘሎ ሃብቲ ናይ ደም ገንዘብ ብምዃኑ ብሰላማዊ ሰልፊ ኮኒኖም። ኣብ ሽወደን ዝርከቡ ደለይቲ ለውጢ ዕዉት ሰላማዊ ሰልፊ ኣካይዶም። ኣብ ዝተፈላለያ ሃገራት ስደት ዝርከባ ኤርትራውያን ደቂ ኣንስትዮ ን8 መጋቢት ዓመፅን ስቅያትን ኤርትራውያን ብስርዓት ህግደፍ ዘቃልዕ ሰልፍታት ብምውዳብ ዘኪረን ኣውዒለን። ኣብ ሰሜን ምብራቕ ዓዲ እንግሊዝ ዝቕመጡ ክልተ ግዱሳት ኤርትራውያን ምስ ጉዳያት ወጻኢ ዓባይ ብሪጣንያ ብምርኻብ ብዛዕባ ስቅያት ኤርትራውያን ኣብ ሲናይ ተዘራሪቦም። ኣምባሳደር ስርዓት ህግደፍ ተስፋ ሚካኤል ገራህቱ ብፖሊስ ሊድስ 7,000 ፓውንድ ክኸፍል ተሓቲቱ። ዜና ብዝርዝር። ካብ ቶሮንቶ፣ ኦታዋ፣ ለንደን ኦንታሪዮን ኪችነርን ዝመጹ ግዱሳት ዝርከብዎም ኤርትራውያን ተቐማጦ ካናዳ፣ ኔፕሰንን ሪሶርስስ ዝተባህለ ካናዳዊ ኩባንያ ዕደና ምስ ውልቀ መልካዊ ስርዓት ህግደፍ ዘይቅዱስ ሽርክነት ገይሩ ገንዘብ ዘይክፈሎ ግዱድ ጉልበት መንእሰያት ኤርትራውያን ተጠቂሙ ካብ ኤርትራ ዝግሕጦ ዘሎ ሃብቲ ናይ ደም ገንዘብ ብምዃኑ ብ8 መጋቢት ኣብ ፊት ስቶክ ኤክስቼንጅ ቶሮንቶ ሰላማዊ ሰልፊ ብምክያድ ኮኒኖም። ንሳቶም ኣብቲ ሰላማዊ ሰልፊ ትሕቲ ዕድመ ዝኾኑ ቆልዑ ምስራሕ፣ ምስ ሓለፍቲ ህግደፍ ምሽራኽን ብዙሕ ዘየድሊ ብልሽውና ስራሕ ምግባርን ኔቭሰን ነቶም ሼርሆልደርስን ንመንግስቲ ካናዳን ዘይኮነ ሓበሬታ እንዳሃበ ተደናግሮም ምህላዋን፣ ኔቭሰን ነቲ ምስ ስርዓት ህግደፍ እንዳተሸረኸት እትገብሮ ዘላ ዘይቅዱስ ምትእስሳር ንዕድመ መላኺ ስርዓት ኢሳያስ ዘንውሕ፣ ከምኡ ድማ ንቕዝፈትን ስቅያትን ህዝቢ ኤርትራ ዘናውሕ፣ ንኤርትራ ከም ሃገር ዝደቁስ እከይ ግብሪ ምዃኑ ገለ ካብቶም ብካናዳውያን ኩባንያታት ዝፍጸሙ ዘለዉ በደላት ከም ዝኾኑ ኣቃሊዖም። እቲ ሰላማዊ ሰልፊ ኣቓልቦ ካናዳውያን ከም ዝሰሓበን ዕዉት ምንባሩን ድማ ምስ ሬድዮ ኣሰና ብቐጥታ ኣብ ዝገበርዎ ዝርርብ ሓቢሮም። እቲ ሰላማዊ ሰልፊ፣ ኣብ ፊት ንፊት ናይ ቶሮንቶ ስቶክ ኤክስቼንጅ እዩ። እዚ ንገብሮ ዘለና ድማ እዚ ናይ ኔስሁን ሪሶርስስ ዝበሃል ኣብ ቢሻ ጎልድ ማይን ዝገብር ዘሎ ካምፓኒ ንዕኡ፣ ኣጌንስት ብምግባር እዩ። ስለምንታይ እቲ ኣብ ኤርትራ ዝግበር ዘሎ ናይ ፎርስ ሌበር፣ ንዕኡ ብዘመልክት ኢና ሕጂ ኣብዚ ተኣኪብና፣ ዲሞንስትሬሽን ንገብር ዘለና። ብዘይካዚ ካብ ዝተፈላለያ ከተማታት ሽወደን ከምኡውን ካብ ዴንማርክ ዝመጹ ኤርትራውያን ደለይቲ ለውጢ ነቲ ኣብ ፎርቶ ዝተኻየደ ምንቅስቓስ ሰራዊት ዝድግፍ ኣብ ኤርትራ ብህጹጽ ዲሞክራሲያዊ ለውጢ ክረጋገጽ ዝጠልብ ዕዉት ሰላማዊ ሰልፊ ኣብ ከተማ ስቶክሆልም ከም ዘካየዱ ካብቲ ቦታ ዝበጽሓና ሓበሬታ ረዲኡ። ኣብ ስደት ለንደን፣ ፍራንክፈርት፣ ሚላንን ዝተፈላለያ ከተማታት ዝርከባ ኤርትራውያን ደቂ ኣንስትዮ ን8 መጋቢት ኣህጉራዊ መዓልቲ ደቂ ኣንስትዮ ዓመፅን ስቅያትን ኤርትራውያን ብምልካዊ ስርዓት ህግደፍ ዘቃልዕ ሰልፍታት ብምውዳብ ዘኪረና ከም ዝወዓላ ከካብ ቦትኡ ዝበጽሓና ሓበሬታ ረዲኡ። ኣብቲ ኣብ ለንደን ኣብ ፊት ኤምባሲ ስርዓት ህግደፍ ማይ እናሃረመ ዝተኻየደ ሰላማዊ ሰልፊ ናይተን ብስርዓት ህግደፍ ዝተመቒሐን ዘለዋ ሓርበኛታት ኣዴታት ስእሊ ክብ ብምባል ኣብ ቤትሮ ዳሊኖ ዝመጻ ስእልታት ውልቀ መልካዊ መራሒ ስርዓት ህግደፍ ኢሳያስ ኣፈወርቂ በብሓደ ሰይረንኦ። ንስርሒት ፎርቶ 2013 ዘለወን ደገፍ ብዓውታ ብምግላጽ ከኣ ስርዓት ህግደፍ ብህጹጽ ስልጣን ክለቅቕ ጸዊዐን። ጓል ኣንስተይቲ ኤርትራዊት ኣበይ ኣላ? እንታይ ኣጎናጺፋ? ኩነታታ ከመይ ኣሎ? እቲ ናብርኣ ከመይ ኣሎ? ኢልና ክንመዝን ክንግምግም ንኽእለሉ መዓልቲ እዩ 8 መጋቢት። ኣብ ዓለም ዘለዋ ደቂ ኣንስትዮ ብጓይላ ብሓጎስ ዓመት ዓመት ዘካየድኦ ምዕብልና ከርእያ ከለዋ፣ ጓል ኣንስተይቲ ኤርትራዊት ንድሕሪት ጥራሕ ተመሊሳ ዘይኮነሲ ካብ ሰብነት ወፂኣ ኩሊታ ዝሽየጠሉ፣ ኣብ ፈቐድኡ ደቃ ራሕሪሓ ትኸደሉን ደቃ ራሕሪሖማ ዝኸዱን ኣደ ቀባሪት ስኢና፣ ምርዕውቲ ሰበይቲ በዓልቲ ሓዳር ሰብኣያ ስኢና፣ ውላዳ ስኢና። ድሕሪ እዚ ኩሉ ቃልሲ ኸኣ ዘጓናጸፈቶ ዓወት ሃገራዊ ነጻነት ነቲ ድሌታን ነቲ ባህጋን ዘየረጋገጸ ብምዃኑ፣ ንሕና ነዚ 8 መጋቢት በዚ ሰላማዊ ሰልፊ ጌርና ተቃውሞና ንስርዓት ህግደፍ ነርእየሉ እዩ። ቢኒ ርኣያን ሲራክ ሓጎስን ዝተባህሉ ኣብ ሰሜናዊ ምብራቕ ዓዲ እንግሊዝ ዝቕመጡ ክልተ ግዱሳት ኤርትራውያን ምስ ጉዳያት ወጻኢ ዓባይ ብሪጣንያ ዊልያም ሄግ ብምርኻብ ብዛዕባ እቲ እናኸፍአ ዝኸይድ ዘሎ ስቅያት ኤርትራውያን ኣብ ሲናይ ተዘራሪቦም። ንሳቶም ብዛዕባ እቲ ኣብ ልዕልቶም ብገንዘብ ተሸይጦም ኣብ ምድረ በዳ ሲናይ ዝሳቐዩን ዝቕዘፉን ዘለዉ ኤርትራውያን ዘለዎም ሻቕሎት ድሕሪ ምግላጽ፣ ሚኒስተር ዊልያም ሄግ ነቲ ጉዳይ ብዝምልከት ድሮ ምስ መንግስቲ ግብጺ ጀሚርዎ ዘሎ ርክባት ብዝለዓለ ክቕጽሎ ምዃኑ ኣረጋጊጹሎም። ኣብዚ ህዝቢ ኤርትራ ዋናን ሓላይን ስኢኑሉ ዘሎ እዋን፣ ስቅያት ኣሕዋትና ኤርትራውያን ሰሚዕናን ሓዚንናን ኣብ ክንዲ ምሕላፍ፣ ሽግር ኣሕዋትና ኣህጉራዊ ኣቓልቦ ረኺቡ መታን ክቃለልን ክፍታሕን፣ ንኣባላት ፓርላማን ሰበ ስልጣንን ናይ እንርከበለን ሃገራት ብቐጻሊ ክንኩሕኩሕ ሃገራዊ ግቡእና እዩ። ኣምባሳደር ስርዓት ህግደፍ ተስፋ ሚካኤል ገራህቱ ኣብ ከተማ ሌድስ ንዘካየዶ ኣኼባ፣ ጸጥታ ንምውሓስ ዝተዋፈሩ ኣስታት 100 ሓይሊ ፖሊስ ዝተኸፍለ ገንዘብ ክዓዲ ካብ ምምሕዳር ፖሊስ ሌድስ 7,000 ፓውንድ ክፍሊት ከም ዝቐረበሉ ምንጭታት ካብ ከተማ ሌድስ ሓቢሮም። ኣብቲ ዝሓለፈ ሰንበት 3 መጋቢት 2013 ንቁንጣሮ ደገፍቲ ዘካየዶ ኣኼባ፣ ተዓጻጻፊ ቁጽሪ ደለይቲ ለውጢ ኣብቲ ከባቢ ስለ ዝተረኽቡ፣ ኣኽበርቲ ጸጥታ ፖሊስ ልዕሊ ንቡር ዓቕሚ ሰብ ከሰልፉ ከም ዝተገደዱ ይፍለጥ። እቲ ብዝኸዶ ከቢድ ተቃውሞ ዘጋጥሞ ዘሎ ኣገልጋሊ ውልቀ ምልካዊ ኢሳያስ፣ ነቲ ንውሽጣውን ግዳማውን ተቃውሞ ህዝቢ ኣብ ሰለሎ ዘሎ ስርዓት ኢሳያስ ገለ ሞራላውን ፋይናንሳውን ሓገዝ እንተረኸበ ዘካየዶ ፈተነ፣ በንጻሩ ክትቁነን ኢላ ዝኸደት ተነጽያ ተመልሰት ኮይንዎ ኣሎ። ምስዚ ኣብ ዝተኣሳሰር ዜና፣ ፖሊስ ምስ ወከልቲ ሆም ኦፊስ ኣብ ከባቢ በርማቶቭስ፣ ብፍላይ ነቶም ብምትሕብባር ኤርትራውያን ከተማ ሊድስ ብምባል ፍጮ ማሕበረኮም ንምቋም እትንቀሳቐስ ዘላ ቢሻ ዝብል መለለዪ ካርድ ዘለዋ ጉጅለ ንጥፈታታን ኣባላታን ንምጽራይ መጽናዕትታቶም ከም ዝጀመሩ እቶም ብኣካል ዝተሓተቱ ዜጋታት ሓቢሮም። ብመሰረት እቶም መሰኻክር፣ እቶም ፖሊስ እዞም ሰባት ካብ ኤርትራ ፖለቲካዊ ዕቑባ ሓቲቶም ከብቅዑ ስለምንታይ ምስ ኣምባሳደር እቲ ስርዓት ይተሓባበሩ ዝብል ሕቶታት ከም ዝሓቱ ተረጋጊጹ ኣሎ። በቲ ብዕለት 3 መጋቢት 2013 ዝተኻየደ ብርቱዕ ተቃውሞ ዝተዳህሉ ደገፍቲ ህግደፍ፣ እዚ ሓድሽ ተበግሶ ምጽራይ ኣርዒድዎም ሸለብ ገለብ ክብሉ ይረኣዩ ከም ዘለዉ ተዓዘብቲ ገሊጾም። ብዘይካዚ፣ እቶም ኣብ ከተማ ሊድስ ዝርከቡ ደለይቲ ለውጢ፣ ነዞም ምስቲ ሓይኹ ጡፍ ዝበሎም ውልቀ ምልካዊ ስርዓት ብምትሕብባር ስቓይ ህዝቢ ኤርትራ ኣብ ምንዋሕ ዝጻወትዎ ዘለዉ ኣዕናዊ ንጥፈታት፣ ብሕጊ ኣምሳያ ገበናዊ ንጥፈታቶም ንምፍዳይ፣ ምስ ቤት ጽሕፈት ሆም ኦፊስን ኣባላት ፓርላማ ዓዲ እንግሊዝን ኣማኸርቲ ሕግን ብምትሕብባር ኣበርቲዖም ይሰርሑ ከም ዘለዉ ገሊጾም። ንሎሚ ዝተዳለወ ዜና ኣብዚ ይፍጸም። ሰናይ ምሸት። ነቲ ህዝቢ ከምዚ ገይሩ ኣታሊልዎ። እዞም ሰባት ግን ከም ዝበልካዮ ማለት ብባህሪኦም ኣመንቲ ምስልምና እዮም። እቶም ጅሃድ ኢሉ ኢሳያስ ዝሓረዮም ማለት እዞም 250 ዝበልካዮም። በቲ ኣብ እዋን ገድሊ መቸም ብዙሕ ሰብ ተታሊሉ እዩ ምእንቲ ናጽነት፣ ምእንቲ ናጽነት እንዳተባህለ። ብድሕሪኡ ግን ቁሩብሲ ልቢ ክዘርእ ጀሚሩ እዩ ድሕሪ ናጽነት ኖ። ኣብዚ እዋናት እዚ ግን እዞም ሰባት እዚኦም ኣብ ከምዚ ዓይነት ሽርሕታት ክዋፈሩ ከለዉ ኸ ሓደ ከም ዜጋታት ብድሕሪኡ ኸ ከም ኣመንቲ ምስልምና እውን ንገዛእ ርእሶም ሲ ዋ ኣብዚ ተግባር እዚ ንውዕል ኣለና፣ መሳርሒ ኢና ንኸውን ዘለና ኢሎም ቁሩብ I don't know፣ ምናልባት ብቐጥታ ንኽቃወሙ ክጽግሞም ይኽእል ይኸውን፣ ግን ካልእ ጥበባት ምሻለካ ሕልናኻ ሲ ከመይ ገይሩ ሰሪሕሎም ኣብቲ ከምኡ ዓይነት ስራሕ ክዋፈሩ? ጽቡቕ እቲ ሕቶ ማለት መጀመርታ እቶም ሰባት እዚኦም ኣብ ከምዚ ዓይነት ጉዳይ እዚ ተመሪጾም ነበሩ ብምሉኦም ተጋደልቲ እዮም። ካሊእ እቲ ስርዓት እንትርፎ እቲ ኣብ ጎኑ ኮይኑ እዚ ሕጂ ግዜ እዩ ገኒኑ ዘሎ እምበር ኣብ 96 ክሳብ 99 ዝነበረ ግዜ እንትርፎ እቲ ሰብ ኣብ ጥቕዖም ኣብ ጎኖም ተጸጊዑ ኩነታቶም ዝዕዘብን ወይ ብዓይኑ ዝዕዘቦ ነበረ ወይ ከምዚ ናህና ቦታታት ዕድል ተዋሂብዎ ኣብ ከምኡ ዝሰርሕ ዝነበረ ሰብ እንተዘይኮይኑ ነቲ ስርዓት ኣበይ ኣንፈቱ ዝኸይድ ዘሎ እቲ ተጋዳላይ ዝበሃል ኣብ ዶባት ወይ ድማ ኣብ ፈቐዶ ኬላታት ሓለዋታት ዘሎ ብዛዕባ እቲ ስርዓት እቲ ዋላ ሓንቲ ኣፍልጦ የብሉን እንትርፎ እቲ መራሒኡ። እዚኣ ነገር እዚኣ ኩላና ክንርድኣ ኣለና። ተበገስ ኣብ ዝበሎም እቲ መራሒኦም ጥራሕ እዮም ዝብገሱ ዘለዉ እቶም ሰራዊት። ክሳብ እዚ ሕጂ ግዜ እዚ እውን እዚ ስርዓት እዚ ኣብ ከምዚ ኣንፈቱ ምስ ትብሎም ትጋገ ኣለኻ ዝብሉኻ ሰባት ኣለዉ። ምኽንያቱ ብዛዕባ እቲ ስርዓት እኹል ኣፍልጦ ወይ ሓበሬታ ስለ ዘይብሉ። እዚ ኣነ ንስኻን ሕጂ ንዕልለሎ ዘለና እንትርፎ ነቶም ቀሪቦም ዝፈልጥዎ ነቲ ስርዓት ብጽፍሪ እዩ ካብቲ ስርዓት ዝገብሮ ዘሎ ዝዛረቡ ዘለዉ እዮም ዝብሉና እምበር እቶም ካልኦት ጽውጽዋ እዩ ዝመስሎም እቶም ነቲ ስርዓት ዘይፈልጥዎ። እዚ ኣነ ንስኻን ንዕልሎ ዘለና ሕጂ ኖርማል ዕላል ንእሽተይ ካብ ጽፍርና ተንኪፍና ዘለና ኣብዚ ዕላልና ነቶም ነቲ ስርዓት ዘይፈልጥዎ ኣብ ውትድርና ናይ ዓለም ርሒቖም ኮለል ዝብሉ ዘለዉ ወታደራት ንእሽተይ እዮም ዝፈልጡ። እዚ ንሕና ንዕልሎ ዘለና ንዖም ልክዕ ጽውጽዋ እዩ። እዞም ወታደራት እዚኦም ብምልኦም ተጋደልቲ እዮም። ኣብ 96 እዩ ከዓ ነይሩ ግዜ። ኣብ 96 እንትርፎ እቲ ኣብ ሕምብርቲ ናይቲ ስርዓት ኮይኑ ዝሰርሕ ዝነበረ እሞ ከዓ እዞም ሰባት እዚኦም ናበይ ምዃኑ ኣንፈቶም ናበይ ዝጽለል ዘሎ እዚ ኣካይዳ እዚ ኢሎም ዝፈልጡ እንተዘይኮይኑ እቶም ካልኦት ዋላ ሓንቲ ዝፈልጥዎ ይብሎም። ዋላ ክሳብ ሕጂ እውን ክብለካ ዝኽእል እቶም ምስቲ ስርዓት ተጸጊዖም ዝሰርሑ ዘለዉ ብዛዕባቶም ላዕለዎት ጀነራላት እንድሕር ተዛሪብና ውልቃዊ ረብሖም ውልቃዊ ረብሖምን ኣብቲ ናይ ካንሰር ሕማም ከዓ ስለ ዝተጠላቀዩ ዝኾነ ነገር ክሓስቡ ከለዉ እተ ሲዲ ወሊዑ ስለ ዘርእዮም ንድሕሪት ይምለሱ። እቶም ኣርሒቖም ካብቲ ቦታ ማለት ካብ ኣስመራ ኣብ ካሊእ ከባቢታት ምስ ሰራዊቶም ዘለዉ ከዓ ንሶምን ረብሖምን ትካላቶምን ምፍራይ ጤለ በጊዖምን ደርሆምን ዕንጨይቶም ጥራሕ እዩ ዘሎ እምበር ብዛዕባ እቲ ሃገር ኣብ ዘበለቶ ተብል ዋላ ሓንቲ ክስታይ የለን ማለት እዩ። እዚ ብዛዕባ እቶም ምስቲ ዲክታተራዊ ስርዓት ተቆራቢዖም ዝኸዱ ዘለዉ ማለት እዩ። እቶም ሓለፍቲ ትርዳእኒ ኣለኻ? ስለዚ እዚ ስርዓት እዚ ንዝኾነ ይኹን ሰብ ኣብቲ ገበና ጨማሊቑ ፈትዩ ጸሊኡ ምሳይ እዩ ክመውት እምበር ገዲፍና ኣይከይድን ኣብ ዝብለሉ ሰዓት ብድሕሪኡ ክገድፈካ ዝኽእል ኣበይ ክበጽሕ ኢሉ። እቲ መስርሕ ንሱ ዝኸዶ ዘሎ ኣሰራርሓ ከዓ ኣብ ግዜ ሜዳ ዝነበረ ጉዳይ እዩ። ጸብጻብ ኣቕርቡና ኣሃዱኹም ይበሃል። ክስቶ ምስ መን ይዕልል፣ ክስቶ እንታይ ሓሳቡ፣ እንታይ እዩ ዝሓስብ፣ ከመይ እዩ ፍልይ ዝበለ ሓሳብ እንድሕር ተረኺቡ ካብዞም ኣባላት እዚኦም ተኸታተልዎ፣ እዚ ሰብ እዚ ኣንፈቱ ናበይ ይበሃል። ኣንፈቱ ምስ ተፈልጠ ድሌቱ ድሌት ህዝቢ ኤርትራን ፍትሒን ሰላምን ቅዋምን እንድሕር ደኣ ኮይኑ ነዚ ሰብ እዚ ናይ ግድን ፊልሚ ክሰርሕ ኣለዎ፣ እዚ ሰብ እዚ ክጠፍእ ኣለዎ። ሓሳቡ መንግስትና ይንበረልና፣ እስያስ ይሃልወልና፣ ብጀክኡ ክንነብር ኣይንኽእልን፣ ንሱ እዩ ጸሎትና እዩ ሓሳቡ እንድሕር ደኣ ኮይኑ እዚ ሰብ እዚ ክነብር እዩ። ስለዚ ንብምሉኦም ብሪስክ እዩ ሒዝዎም ዘሎ። መጀመርያ ፊልም ሰሪሑ ናብቲ ገበን ኣጨማሊቕዎም፣ ርእሱ ሓፍ ዘበለ ነታ ቅድሚ 3፣ 4 ዓመት፣ 6 ዓመት ዝሰርሓ ፊልሚ ወይ ብጽሑፍ ይሰደሉ ወይ ብካሴት ይሰደሉ። ስምዓ የብሉ። ሰጋ ኢሉ ከዓ ክምለስ እዩ ካብቲ ሓሲብዎ ነበረ። እዚ ዘረባ ሕጂ ኣነ ንምንታይ ተንኪፈ? ነቶም ዕሱባት ኣብ ጎኑ ዝከራኸሩሉ ዘለዉ ማለት እዩ። እስከ ስዒድ፣ ናብዚ እዋን እዚ እስከ ፎርወርድ ማለት ሲ ናብ ቅድሚት ከምጽኣካ። እዋ። ኣብ ዝሓለፈ ወርሒ፣ ጥሪ ኖ? እዚ፣ ኣብ ሓንጎሉ ዘላ ንሕና ከዓ ከም ኤርትራውያን መጠን ክንፈልጣ ዝግብኣና ሓደ ወዲ ሰብ ክልተ ግዜ ኣይህረምን እዩ። ሓንቲ ግዜ ትህረም እሞ ተካልኣይቲ ግዜ ናይ ግድን ኢኻ ወስ ክትብል ወይ ክትከላኸል። ያ። እስያስ ኣብቲ ግዜ ናይ ሜዳ በቲ ዝነበረ ናይቶም ቀዳሞት፣ የሕዋትና ጀጋኑ ተጋደልቲ ድዩ ዕድል ተዋሂብዎ ወይ ንሶም እውን፣ ሃገርና ጥራሕ ካብዚ በዓዛዊ ገዛኢ ነውፅእ እምበር ቀስ ኢልና ነርክበሉ ብዝብል ያ። ሸለልትነት ድዩ ተጠሚቱ እቲ ሰብኣይ ሸለል ኢሎም። ድሕሪ ናጽነት እቲ ፊልምታት እናገደደን ኤርትራ መሬታ እምበር ሰብኣይ የድልየኒን ኣብ ንብለሉ ደረጃ ኣብጽሒና። እሞ ኸዓ ኩሉ ግዜ ንሱ ዝጥቀመለን ፊልምታት ገረብ ብሓኽላ፣ ኣማኑኤል ብተስፋይ፣ ንስዒድ ብመሓመድ ምጽናቶም ጥራሕ እዩ። እቲ ዝዛረቦ ብድዕን ውሕሉል ዘረባ ኸዓ ብድሕሪኡ ሽግር ከም ዘሎ ክንስሕት ይብልና። ኩሉ ግዜ ውሕሉል ዘረባ እዩ ዝዛረብ ንሱ። ሓደ ናይ ጥፍኣት ናይ ህልቂት ፊልም እንድሕር ደኣ የዳሉ ኣሎ። ስለዚ እዚ ንሕና ክንፈልጦን ክንምከረሉን ሓሊፍናዮ ክንጸንሕ ከኣ መሰልና እዩ ወይ ድማ ግቡእና እዩ። እስያስ እዛ ሸይሸይ ዝብለላ ዘሎ ሃገር ከም ሰብ ኣነ እስያስ ኩናት ኣትዩ ተዋጊኡ ዝብል ሰሚዐ ኣይፈልጥን፣ ዋላ ካብ ሜዳ ጀሚረ ሰሚዐ ኣይፈልጥን። ኣብዚ ናይ ባፅዕ ኩነታት ኢና ቅድሚ እቲ ሰራዊት፣ ቅድሚ 5 መዓልቲ ናይቲ መጥቃዕትስ ስልያዊ ጸጥታ ግበሩ ተባሂልና ኣብ ከባቢ ደንጎሎ ገለ ብስልኩ ኣቲና ብድሕሪኡ ተመሊስና ማለት እዩ። ኣብቲ ኩነታት እውን ኣይተሳተፍና። ድሕሪ እቲ ኩነታት እውን መጺና ነቶም ምሩኻት ሒዝና ንሕዳይ ወይ ንዓይተዋይ ተመሊስና ማለት እዩ። 90 ማለት ከ 1990። 90። ያ። ብገለገለ ተጋደልቲ ብዝስማዕ ነበረ ወሬ እስያስ ኣብቲ ኩናት ተሳቲፉ ነይሩ። እስያስ ግን ኣይተሳተፈን ኣብ ኩናት። ብዓይኑ ርእዩ ይፈልጥን እዩ ኩናት። እዚ ኩናት እዚ ብደም ጀጋኑ ስውኣት ኤርትራውያን ኣብ ሜዳ፣ ንስኻ እውን ኣማኑኤል ትፈልጥ ኢኻ፣ ድሕሪ ተዓሊም፣ ድሕሪ ሃገርና ናጻ ምስ ኣውጻና፣ ስልጣን ንህዝቢ ኣረኪብና፣ ሓረስታይ ናብ ማሕረሱ፣ ነጋዳይ ናብ ንግዱ። እዚኣ ጭርሖ ናይ ማንም ሰብ ተጋደላይ እያ ነይራ። እቲ ዝወሃበና ነበረ በቶም ካድራት ተዓሊም እውን ወይ ሰልጠና ንሱ እዩ ነይሩ። ትርዳእኒ ኣለኻ? ያ፣ ያ፣ እዋ። ሓንቲ ነገር ግን ኣላ ንዓይ ከም ፖለቲካዊ ትንተና ናተይ ዝቆጽራ። እዚ ሰብኣይ እዚ ድሕሪ ናጽነት ኣስፋሕፊሑን ገዲዱ እቲ ዝገብሮ ነበረ ህልቂት ኣብ ሜዳ ወሲኹ፣ ናህሩ ወሲኹ። ክሳብ ሎሚ ኣብ ምንታይ ደረጃ በጺሕና ኣለና? ኣብ ሰብ ምሽያጥ። ኤርትራዊ ከም በጊዕ ምሻጥ። ቀደም ንፈልጥ ኣብ ግዜ ራሻ ኢትዮጵያ ትሸይጥ ነይራ ናብ እስራኤል ገለ ብሉኻ እዞም ራሻ ገለ። እዞም ፈላሻ ዝበሃሉ ፈላሻ ገለ ዝበሃሉ። ሎሚ እዚ ግዜ እዚ ናባና በጺሑ ኣሎ። እዚ ጉዳይ እዚ ካብ ምንታይ እዩ ኣብዚ ደረጃ ክበጽሕ ተኻኢሉ እንድሕር ደኣ ተባሂሉ፣ ካብቶም ተመኩሮ ወይ ኣፍልጦ ናይቲ ስርዓት ዘለና እሞ እንታይ ከም ዝኸውን ሓቢርና ንርኣዮ ኢልና ኢድና ኣጣሚርና ንጽበ ዘለና። ኩሉ ግዜ ሓደ ሰብ፣ ኣነ ሕጂ ኣብዚ ስመሩም ኣትየ ሰሚዐ፣ ዝኾነ ይኹን ሓላፊ፣ ኣብ ህዝባዊ ግንባር ዝነበሩ ተጋደልቲ ገዳይም ብጾትና እዋ። መግለጺ ነዞም መንእሰይ ክህብዎም ከለዉ፣ ህዝባዊ ግንባር ከምዚ እዩ ነይሩ፣ እቲ ቃልሲ ከምዚ ነይሩ፣ እቲ ዲክታቶር ስርዓት ከምዚ እዩ ነይሩ። ኣነ ብወገነይ እንታይ ይብል፣ እኹል ኣይኮኑን። እዞም ሰባት ምስኦም ተሓዊስና፣ ገረብ ብሓኽላ እዩ ዝብል እስያስ። ሓኽሊ ናይ እስያስ ከዓ ንሕና ስለ ዝኾንና ምስኦም ኮይንና ብኸመይ ዓይነት ኣገባብ ክንበትኮ ኣለና። ምክንያቱ እቲ ሓኽሊ ንሕና ኢና። እሱ ከዓ ገረብ ብሓኽላ እዩ ዝብል። ምስዞም መንእሰይ ኮይንና እቲ ዕላምኡን ኣከያይድኡን ኣሰራርሕኡን ስለ እንፈልጥ እሞ ከዓ ዝኾነት ነገር ክትመፅእ ከላ ኣጋይሽ ኮይንና ዘይንቐርባ። ምክንያቱ ፈሊጥና ኢና ዘለና እቲ ዕላምኡ። ንዓና የጋይሸናን እቲ ኣካይዳ ናይዚ ዲክታተራዊ ስርዓት። ስለዚ ሓደ ኢድ ኮይንና ምስዞም መንእሰይ ከመይ ጌርና ነዚ ስርዓት እዚ ካብ ስሩ ንነቕሎ። ምክንያቱ እዚ ስርዓት እዚ ስርዓት ካንሰር እዩ። እቲ ካንሰር ከዓ ተወዚዑ እዩ ዘሎ። ብደም ኣብ ስዒድ ኣስፊሕካ ደሓር ካብኣ ክትምልኣላ ኢኻ ኣብ መወዳእታ። እዚኣ ኣገዳሲት ነጥቢ ስለ ዝኾነት ክንምለሳ ኢና። ኣብዚ ግን ዝገርመኒ ሲ ነቲ ህዝቢ ሲ ብኸምዚ ገይሮም የታልሉ፣ ዋላ ነቲ ተጋዳላይ፣ ሓፋሽ ተጋዳላይ በዚ በልካዮ ፊልምታት ገይሮም የታልልዎ ነይሮም እዮም። ኣለዉ። እወ፣ የታልልዎም ነይሮምን ኣለውን። እወ። ብፍላይ ግን እቶም ሓለፍቲ ሲ እዚ ነገራት እዚ ክኽወሎም ብጣዕሚ እዩ ዝገርመካ፣ መሳርሕቱ ምስኡ እናሃለዉ። ሕጂ ምናልባት ምስዚ ናይ ማእሰርትን ናይ ጸጥታን ጉዳያት ተኣሳሲርና ዋላ ክንሪኦ፣ ከምዚ ኩላትና ንሪኦ እዞም ሓለፍቲ፣ እዞም ናይ ኤርትራ ሰበ ስልጣን ማለት እዩ፣ ክልተ ምርጫታት ጥራይ እዩ፣ ክልተ ሰለስተ ምርጫ ጥራይ እዩ ዘለዎም። ኣዝዩ ጸቢብ እዩ ምርጫኦም። ወይ እሙናት ኣገልገልቲ ናይ ኢሳያስ ክኾኑ ኣለዎም፣ ወይ ከዓ ክድስክሉ ክእሰሩ ኣለዎም። እወ። በዚ መንጽር ክትሪኦ ከለኻ ሲ ከመይ ዝኣመሰለ ዋጋ እዮም እናኸፈሉ ዝነብሩ ዘለዉ እዞም ሰባት እዚኣቶም? ዋላ ኣብቲ ማእሰርቲ ክትሪኦ ከለኻ ንኣብነት ኣሕዋቶም፣ ኣቦታቶም፣ ኣንስቶም ወይ ናይ ቀረባ ቤተሰቦም ጽቡቕ ሓሳብ እዩ። ክእሰሩ ከብሉ ከለዉ ብኸመይ ክዋስኡ እዩ ትጽቢት ዝግበር? እንታይ እዩ ትዕዝብትኻ ኣብዚ? እዚኣ ጽቡቕቲ ርእይቶ እያ ኣማኑኤል። እስያስ ካብተን ፊልምታት ወይ ድማ ካብተን መሳርሒታት ሓንቲ ፊልም ዝጥቀመላ ንውሉድ ብወላዲኡ ይፍትኖ። ንኣብነት ኣብዚኣ ከምፀልካ እንድሕር ደልየ ንዓላ ዓብዱ ብኣቦኡ ይፈቲኑ። ኣቦኡ ምስ ኣሰረ እምነት ብእስያስ ኣሕዲሩን ኣብ ዝለዓለ ስልጣን ኮፍ ኢሉ። ኣብ መጠረሽታ ግን ፈሊጥዋ እዩ። ግዜኡ ስለ ዘብቅዐ ግን ካብዛ ሰዓት እዚኣ ንድሓር እዚ ሰብኣይ እዚ ከጥፍአኒ ኢሉ እቲ ግዜ ብምፍላጡ ጥራሕ ከድንቆ ደሊ ሃዲሙ ወፂኡ። ካልኣይ ፈተነ ብዝገበራ ንመሓመድ ስዒድ ባሪህ ብሰበይቱ ፈቲንዎ መርየም ዓብዱ። ሰበይቱ ኣሲሩ ወላ ሓንቲ ክዛረብ ኣይከኣለን ን3 ዓመት። ንፉዕ ተባሂሉ ስልጣን ተወሲኹ። እዚኦም ካብቶም እሙናት ኣገልገልቲ ኮይኖም ማለት እዩ። እዚኣን ኣብነታት እየ ዘቕርበልካ ዘሎ። ኣብ ከምዚ ዓይነት ተዋፊሮም እቲ ዝተዋህቦም ፍጻሜ ብግብሪ ዝፈጸምዎ እዚኦም እቶም እሙናት ናይቲ ስርዓት እዮም። ሪስክ ናይ ካሴት ሒዙሎም ስለ ዘሎ ኸ ናብ ዘብልዎ ይብሎምን ወይ ድማ መዓልቶም ከይኣኸለት ከላ ብ5 ደቃይቕ ኣምሊጾም ክወፁ ኣለዎ። ካልኦት ኣለዉ ላንጋ ላንጋ። እዞም ላንጋ ላንጋ ኣብቲ ገበናት ብመጠኑ ተጨማሊቖም እዮም። ኣብቲ ገበን ካብ ዝተጨማለቑ ካብዚ ገበን እዚ እንድሕር ደኣ ከምልጡ ደልዮም በቲ ገበኖም እንዳዘኻኸሮም ናብ ካሊእ ገበናት ከም ዝውስኹ የገድዶም እቲ ስርዓት። እዞም ሰባት ግን ኣነ ብናተይ ርእይቶ ከም ስዒድ ሳልሕ ሙሉእ ዕድል ኣለኩም ነቲ ዝሓለፈ ገበን ኣብ ልዕሊ ገበን ትውስኹሉ ነቲ ገበን ፈጽሙ ዘለኩም ዝብለኩም ዘሎ ኣንጻሩ ጠጠው በሉ ክብሎም ይኽእል ማለት እዩ። በዚ ኣጋጣሚ ንዕኦም መልእኽተይ ከመሓላልፍ ይደሊ ማለት እዩ። እንድሕር ደኣ ምስዚ ስርዓት እዚ ክንነብር ኢና ትብሉ እንድሕር ደኣ ኮንኩም ሕልሚ ጥራሕ ኢኹም ትጽበዩ ዘለኹም ክብሎም ይኽእል እዩ። ንዓና ኣይኣስረናን እዩ ክትብሉ እንድሕር ደኣ ኮንኩም እቶም ንዓኹም ጀነራላት ዝሰቐሉልኩም ሰባት ከ ኣበይ ኣለዉ ኢለ ክሓቶም ይኽእል እዩ። ስለዚ እንታይ ይመስለካ ስርዓት ህግደፍ ንማንም ሰብ ብሪስክ እዩ ዝሕዞ። ብሪስክ ክሕዘካ ከሎ በቲ ትፈትዎ ውላድካን ወይ ሰበይትኻን እዩ ዝፍትነካ። እዛ ስጉምቲ እዚኣ እንድሕር ደኣ ሰሪሕኻያ እሙን ናይቲ ስርዓት ኢኻ ማለት። ብድሕሪኡ ከቐምጠካ ክኣምነካ ክእል እዩ። ነዚኣ ፊልም እዚኣ እንድሕር ዘይሰርሓካያ ግን ኩሉ ግዜ ንስኻ ኣብ ቴንሽን ኣለኻ፣ ዕድመኻ እውን ሓፂሩ እዩ ማለት እዩ። እዚ ዓይነት ኣገባብ ወይ እዚ ዓይነት ስልቲ ይጥቀም። እዚ ስልቲ እዚ ከዓ ካብ ሰውራ ሒዝዎ ዝኣተወ እዮም ዝብሉኻ፣ እቲ ኣከያይድኡ ማለት እዩ። ብኸምዚ ክምልሰልካ ክእል ማለት እዩ። ኣብዚ ዓንተወይ ደጋጊምካ ዝጠቐስካዮ፣ ንስኻ ከም መሳርሒ ዋላ ተጠቒሙልካ ሲ ውሕስነት እውን የብልካን። ማለት ሲ ሕጂ እንድሕር ኣጥፊኻ ንፅባሕ ሒዝዎ ወይ ኣብ ዝተናውሐ ግዜ ኣብ ሓደ እዋን ሲ ንስኻ እውን ኣለካ። በቲ ሓደ ንገሊኦም ምስጢር መታን ከይዘርቡ ክኸውን ከሎ፣ በቲ ሓደ ከዓ ተኣማንነቶም ዘለቕለቕ እንተኢሉ ከምኣ እያ ትረኽቦም። ትብሎ ፀናሕካ እዚ ዕዳ የሰክሞም እዩ ማለት እዩ ኩሉ ግዜ ነው። ሕጂ ምእንቲ ነብሶም ክብሉ በቲ ደም ስለ ዝተፀየቐ ኢሎም ንዕኡ ሕልዎ ማለት እዩ ነው። ሕጂ ኣብ ከምዚታት ግን እንታይ ኣብነታት ኣሎ? ንኣብነት እዞም ቅድሚ ናጽነት ንዕኡ ዘገልገሉ ናይ 72 ኣባላት ዝነበሩ ሰባት። ኣብዚ ሕጂ ኣነ ብዙሕ ኣብነታት ከምፅእ ድሕሪ ናጽነት ሲ ኣብ ከመይ ኩነታት ኣለዉ? እንታይ ኣለዉ ንዓኣቶም ዘጋጥሞም ፀገማት? ፅቡቕ። ኣብዚ ሕጂ እንታይ ኣሎ መስለካ? እቲ ስርዓት ኩሉ ግዜ ከምዚ ሓደ ነገር ተጠቒምካ ትስንድዎ፣ ዩዝ ኤንድ ትሮው ዲዮ ክብለካ ወይ እዚ ፕላስቲክ ማይ ሰቲኻ ኣብ ጓሓፍ ትእትዎ። ልክዕ እታ ትድለ ሓበሬታን ወይ እታ ትድለ ነበረ ስጉምቲ ምስ ተወስደት ንስኻ እውን ክትጠፍእ ምዃንካ ትፈልጥ ኣለካ። ምኽንያቱ እቲ ምስጢር ንስኻ ንሱን ኢኹም ትፈልጥዎ እቲ ስጉምቲ ዝወሰድካ። እዚኣ ንማንም ይኹን ይፈልጥዎ እዮም። ምኽንያቱ እንዳ 72 ዝነበሩ ሰባት ድሕሪ መስመር ዝሰርሑ ዝነበሩ ብትእዛዝ ናይቲ ዲክታተራዊ ስርዓት ኣብ ሰውራ ማለት እዩ። እዚ ስርዓት እዚ ወላ ኣብቲ ሰውራ ዲክታተራዊ እዩ ነይሩ፣ ሕጂ ይኮነን። እቲ ኣካይዱ ይኹን ወላ እቲ ኣተሓሳስቡ፣ ምኽንያቱ ሓሲብዎ ዝኣተወ እዩ ኣብ ልዕለና ሕጂ ዝፍፅሞ ዘሎ። ትእዛዝ ተዋሂቦም ኣትዮም ኣብ ውሽጢ ብኣሽማት ወይ ብገለ ተዋሂቦም ይቕንፅሉ ነይሮም። ኣብ ናይ ደርጊ ዝነበሩ ኣብ ስልጣን ወይ ድማ ኣብ ግደፍ ተባሂሎም ሰለስተ ግዜ ሓበሬታ ወረቐት ይስደደሎም፣ ምስማዕ ምስ ኣበዩ ገለ መለ ናይ ምቕልፃን ስጉምቲ ይውሰደሎም እሞ በዞም ሰባት እዚኦም ይቕንፀሉ ነይሮም። ኣብ ገለገለ ዓድታት ብዝተወስደ ስጉምቲ ወድኹም ክስቶ እንዳኣሉ ቀንፂልዎ ብዝብል ዘረባታት ይወፅእ ነይሩ። ብከምኡ ዝተኣስሩ ሰባት ነይሮም። እዞም ሰባት እዚኦም እቲ መንግስቲ ኣብ ክንዲ ዝከላኸለሎም እቲ ዲክታተራዊ ስርዓት ሕሰቦሞ፣ ምኽንያቱ ንሱ ዝኣዘዞም ናይ ውድባዊ ቃልሲ ስጉምቲ እዮም ዝፍፅሙ ነይሮም። ኣብ ክንዲ ዝከላኸለሎም ኣወፍዩ ሂብዎም። ከም ስርዓት ተኣሲሮም ስጉምቲ ኣብ ልዕሎም እውን ተወሲዱ እዩ። ኣነ ሓደ ካብኦም እዝክር ሳልሕ ዑስማን ዝበሃል ወዲ ሃበሮ። እዚ ኣብነት እየ ዘምፀልካ ዘሎ። ስለዚ እዚ ዓይነት መስርሕታት እንዳወሰደ ከሎ ኣብዚ ሰዓት እዚ ኣብዚ ግዜ እዚ ዘለናዮ ኸ ትፈልጥ ኢኻ ንስኻ ሓደ ስጉምቲ ኣብ ልዕሊ ሓደ ሰብ ክትወስድ ከለኻ ፅባሕ እውን ተስጉምቲ ናባኻ ክትወስድ ምዃና ወይ ድማ ብፍሉይ ኣብ ማእከላይ ገበን ምርመራ መፅያ ነበረ ሲርኩላር። እዞም ኣብዚ ዘለኹም ኣባላት ንኽትቅየሩ ንኽትጣየሱ መሰል የብልኩምን። ኣብ ውሽጢ ብኣኹም ብዝርከብ ምስጢር እውን እንተ ደኣ ተረኺቡ ክትቁንፀሉ ምዃንኩም እዛ ሲርኩላር እዚኣ ትሕብረኩም ኣላ ዝብል ካብ ቤት ፅሕፈት ፕሬዚደንት ዝመፀ ሲርኩላር ዝተነበቶም ሰባት ኣለዉ ኣብ ማእከላይ ቤት ፅሕፈት፣ ኣብዚ ማእከላይ ገበን መርመራ። ስለዚ እቲ ዲክታተራዊ ስርዓት እቲ ገበን ፈፃሚ ንስኻ ናብ መን? ናብ ሓውኻ። እሞ ከዓ ንስኻ እውን ክትስዕቦ ምዃንካ እናፈለጥካ ከም ዘይትስዕቦ ኮንካ ቀሪብካ ነዘን ትነብረን ቁሩብ ዓመታት ነቲ ስርዓት ክተዳኽር ሲ እንዴ፣ ያኒ ሕጂ ከምቲ ዓንተቦይ ዝበልኩኻ እቶም ሰበ ስልጣን ይኹኑ ወይስ እቶም ዝኾነ ይኹን ሲዲ ዘይሓዘሉ ሰብ ከም ዘይገድፎ እዚ ሰብኣይ እዚ ከረጋግፀልካ ምኽንያቱ ንሱ በታ ሓንሳብ ዝፈፀምዎ ገበን እዩ ዘፈራርሆም። ርእሱ ኣቕኒዕ እንተቢሉ ነታ ፊልሚ ወሊዑ የርእዮ። ረሲዕኻ ዲኻ እዛ ኣብ ዕለት ክንድዚ ዓመተ ምህረት ክንድዚ ዝፈፀምካያ? ስለዚ ኣነ እንታይ ይብሎም? ሓንቲ ግዜ ዝተፈፀመት ገበን ወዲ ሰብ እኹል ኣይኮነን። ሓደ ሙሉእ ኣምላኽ ጥራሕ እዩ። ኣብ ልዕሊኣ ኣብ ክንዲ ካልኣይ ሳልሳይ ገበን ትፍፅሙ ኣንፃር ናይቲ ስርዓት ጠጠው ኢልኩም እታ ዘርእየኩም ዘሎ ሲዲ ከዓ ዘርግሓያ ኢልኩሞ በጥስዎ። ምክንያቱ ኣብ ክንዲ ብሰለስተ ገበን ትሕተት ብሓደ ገበን እንተተሓተትካ እውን ንዓኻ ዝሓሸ ወይ ዝሓፀረ እዩ ክብል ይኽእል ማለት እዩ። ክትክሕሶ እውን ትኽእል ኢኻ ነቲ ዝገበርካዮ ይከኣል እዩ። ጌጋሲ ክትሓፅቦ ትኽእል ኢኻ ብፅቡቅ ተግባር እያ። ካብዚ ምቕራበ ኣነ ንምንታይ እዩ? ምክንያቱ ንሕና ገበን ስለ ዝፈፀምና እሞ ከዓ እዛ ካሴት የፈራርህና ስለ ዘሎ ፈቲና ፀሊእና ክሳብ እታ ዘለናየ ግዜ ምስኡ ንጨማላቕ ኣብ ክንዲ ትብሉ ሓንቲ ገበን ፈፂምካ ኣለኻ፣ ምስኡ እንተተጨማሊቕካ ካልኣይ ሳልሳይ ራብዓይ ገበን ክትፍፅም ስለ ዝኾንካ ጠጠው ኣብሎ። ኣብ ክንዲ ብሰለስተ ኣርባዕተ ገበን ትሕተት ብሓንቲ ገበን እንተተሓተትካ እውን ይሕሸካ። ምክንያቱ እቲ መስርሕ ንባዕሎም ሓደ ኣብ ዘይተኣማመንሉ ደረጃ 100 ካብ 100 ኣብፅሕዎ። ክስቶ ምስ ክስቶ ዘይዕልለሉ ጥራሕ ናይ ብምልኦም ኮንትሮል ሪሞት ከዓ በቲ ገበናት ስለ ዘጨማለቆም ንሱ ሒዝዋ። ከም መሳርሕቲ ናይቲ ፊልም ጥራሕ እዮም ዝፅውዖም፣ ከይፈተዉ ከዓ እታ ፊልም ክሰርሕዋ እዮም። ምክንያቱ እዚ ሰብኣይ እዚ ሒዙሎም ዘሎ ሪሞት ወይ ናይቲ ገበን ምጭምላቕ ኣለ። ስለዚ ነዞም ሰባት እዚኦም ኣነ ከም ስዒድ እንታይ ይብል፣ ዕድል እንተነኸፍተሎም ሓደ ክልተ ገበን ፈፂምኩም ዘለኹም ድሕሪ ሕጂ ጠጠው ኣብልዎ፣ እታ ካሴት ከዓ ዘርግሓ የበልዎ፣ ኣይትፍርህዎ እሞ ኣንፃሩ ጠጠው በሉ ምእንቲ ህዝብኹምን ሃገርኩምን። ኣብ ክንዲ ብክልተ ሰለስተ ገበን ትሕተቱ ብሓደ ገበን እንተተሓተትኩም ንዓኹም ቀለልኩም ክብሎም ምፈተኹ ማለት እዩ። ከምዚ ክትጠቕሶ ዝፀናሕካ ደጋጊምካ መቸም እዚ ስራሕ ናይ ስለያን ማእሰርትን ምስ ህይወት ናይ ሰባት ዝተኣሳሰር ምስ ደም ዝተኣሳሰር ከም ምዃኑ መጠን ዋላ ምስኡ ነው ኣብ ከምዚ ዓይነት ስራሓት ተዋፊርኩም ክትሰርሑ ከለኹም ሲ ዋላ ትጠራጠረሎም ዘይትተኣማመነሎም ተልእኾታት እውን ትፍፅም ኢኻ። ስለዚ ኣብቲ ስራሕቲ ተዋፊርኩም ከም ዝነበርኩም ኣባላት መጠን ብፍላይ ንዓኻትኩም እንታይ ፀቕጢ ይፈጥረልኩም ነይሩ እዚ ከምዚ ዓይነት ስራሕ? ፅቡቅ ሕቶ እዩ። ኩሉ ግዜ ዘይተኣምነሉ ወይ ድማ ዘይተቐበልካዮ ስራሕ ፀቕጢ ፈፅመልካ፣ ፀቕጢ ይገብረልካ እዩ። ምክንያቱ ከዓ እቲ ፀገም ብፍላይ ኣነ ብናተይ ክዛረብ እንድሕር ኮይነ እቲ ሕጊ ኢንተርናሽናል እዚ ኣብ ፎርቶ ስርሒት ተገይሩ ነይሩ። እዚ በዓል ወዲ ዓሊ ዝተሰውእሉ ማለት እዩ። በዓል ሳልሕ ዑስማን ዝተሳተፍሉ። ምናልባት ከምዚ ናትካ ተመክሮ ዝነበሮም ሰባት ክኾኑ ይኽእሉ። ኮታስ ናይቲ ስርዓት ውዲት ናይ ምእላም ተግባራት ዘስተባሃልሉ ክኾኑ ይኽእሉ። ገለ እውን ኣብ ምጥርጣር እትወካ እዩ ነው። ኣየናይ ሓቂ ኣየናይ ሓሶት ክትፈልጥ ሲ የፀግመካ እዩ ከምዚ ዓይነት ኩነታት። ሕጂ ብኸመይ ትሪኦ እስከ እዚ ናይ ሽዑ ዝተገብረ ስርሒት? ምናልባት ካብ ከምዚ ዓይነት ዝተበገሰ ዝብሉ ወገናት ኣለዉ። ከምዚ ዓይነት ውዲት እዩ ዝብሉ ወገናት ኩሉ ይኽእሉ እዮም። ምናልባት ኣብኡ ዝተኣሰሩ ሲ ብርኡይ ኣብቲ ስራሕ ዝተሳተፉ መብዛሕትኦም ማለት ሲ ዋላ እኳ ካልኦት እንተነበርዎም ግን እቶም ተኣሲሮም ዝያዳ ንሰምዖም ዘለና መብዛሕትኦም ኣመንቲ ምስልምና እዮም። በዓል ሳልሕ ዑስማን ነይሮም ተኣሲሮም፣ በዓል ናይ ሓጅ ዓሊ ከዓ ተኣሲሩ ኣሎ፣ ሙስጠፋ ኑር ሕሸን ንባዕሉ ዓብደላ ጃብር ገለ። ሕጂ ነዚኣቶም ኣብ ታሕቲ ታሕቲ እውን መጀመርያ እቲ ኩነታት ክገሃድ ከሎ ዳርጋ ታሕቲ ታሕቲ ጀሚርዎ ዝነበረ ዋላ ዓዊሉ እንተዘይቀፀሎ ብኣኼባታት ብገለ ገይሩ እዚ ከዓ ንህሊ ናይ ጅሃድ ምንቅስቃስ እዩ ገለ ዓይነት እዩ ነይሩ እቲ ዘረባ እስላማዊ ምንቅስቃስ ምዃኑ እዩ ከውርየሉ ጀሚሩ ነይሩ። እሞ እስከ ካብዚ ተመክሮኻ ነዚ ብኸመይ ርኢኻዮ ንስኻ ፐርሰናሊ? ኣነ ሕጂ ብዛዕባ እዛ ኩነታት ፎርቶ ክዛረብ እንድሕር ደኣ ኮይነ ኣብ ፖለቲካዊ ትንታነ እየ ክዛረብ። ኣብ ፖለቲካዊ ትንታነ ክብለካ ከለኹ ናተይ ኣረኣያ ወይ ናተይ ኣተሓሳስባ ዝነበረ ኣብቲ ግዜ ማለት እዩ፣ ወይ ናተይ ትንታነ ኣነ ከም ስዒድ። ማለት ሲ ወፅቡቅ ኣለኻ፣ እቲ ምጥንቃቕ የድልዮ እንድዩ። እዚ ናይ ብሓቂ ጀንውንሊ ንቃልሲ ኢሎም ተበጊሶም ዝገበርዎ ክኸውን ይኽእል እዩ። ወይ ካብኣቶም ናይ ብልቦም ዝተበገሱ ገለ ከዓ ካልእ ፀገማት ዝነበሮም ክኾኑ ይኽእሉ እዮም። ሕጂ ነዚ ብግምት የእቲና ማለት እዩ። ማለት ሲ እዚ ንስኻ ትህቦ ዘለኻ ሲ ናይ ናትካ ፐርሰናል ርእይቶ። ናተይ ፐርሰናል ርእይቶ እወ፣ ሕጂ ናይ ፖለቲካዊ ትንታነ ኣማኑኤል። ፅቡቅ ኣለኻ እወ። ሕጂ ኣብዚ እንታይ ኣነ ንነፍሰይ ስነ ባዕለይ እቲ ኩነታት ምስ ሰማዕኩስ ሓቲታያ ንነፍሰይ። ንዓይ ሓድሽ ኣይኮነን ብቐጥ ማለት ሲ ካብቲ ዘለና ተመክሮ ወይ ኣብ ቅድሜና ዝግበር ዝነበረ ፊልምታት ንክቆፅሮ ኣይሓደሰኒ። ግን ብትብዓት ናይቲ ጅግና ስዒድ ዓሊ ተሓጒሰ። እታ ትብዓት ናቱ እንታይ እያ? እተ ፊልም ምስ ፈለጣ ፈንጢስዎም፣ እተ ተድሊ ነጥቢ ናብ ህዝቡ ምቕራቡ፣ ብጅግንነት ምምዋቱ ነታ ዝደልየን ነበረ፣ ኣብ ልቡ ንዓመታት ዓቂርዎ ነበረ ሓሳቡ ብቴሌቪዥን ገይሩ ንህዝቡ ብምግላጽ ኣብዚኣ ተጻዊቱ ኣሎ። እታ ፊልሚ ክሰርሕዋ ሓሲቦም ነበረ፣ ንሱ ኣብ ልዕሎም ሰርሕዋ። ኣነ በዚኣ ተሓጒሰ ማለት እዩ። እዚኣ ኸዓ ካብተን ዝተገብረ ፊልምታት፣ ቅድሚኡ እውን ብዙሓት ነይሮም ዕልወ ንክገብሩ ዝተሓስቡ፣ በዓል እድሪስ ኣሕመድ ዓሊ ዝርከብዎም ማለት እዩ። እቲ ደራፋይ ኣብኡ ከይበጽሑ ከለዉ ዝተቆጽዩ ማለት እዩ። ኣብቲ ኩነታት፣ ኣብቲ ዕልዋ ከይበጽሑ ከለዉ ከም ጽባሕ ክብገሱስ ከም ሎሚ ዝተቆጽዩ ማለት እዩ። እዚ ግን ሓደ እስያስ ግዜኦም ዘብቅዐ ሰባት ማለት እቲ ስርዓት ክጥቀመልካ ከሎ ንውሱን ግዜ እዩ ዝጥቀመልካ። እቲ ግዜኻ ምስ ኣኸለ ብዝኾነ ይኹን ፊልሚ ተሰሪሓ ክትጠፍእ ኣለካ። ከጥፍኦም ኣለዎ ናይ ግድን። ምኽንያቱ ካልኦት ሰባት ኣዳልዮም ኣለዉ እቲ ቦታኦም ዝትክኡ፣ ሄ ኢሎም ዝጅምሩ ኣብቲ ምስጢራት ዝፈልጦ ጉዳይ ዘይብሎም። እዞም ሰባት እዚኦም ግን እቶም ምስጢር ዝፈልጡ ክጠፍኡ ኣለዎም። እዚኦም ክጠፍኡ እንድሕር ኮይኖም ፊልሚ ክትዳሎ ኣሎ። ፊልሚ ክትዳሎ እንድሕር ደኣ ኮይና ኣክተር ክምረጽ ኣለዎ። እቲ ኣክተር ክምረጽ እንድሕር ደኣ ኮይኑ መን እዩ ድሌቱ ድሌት ህዝቢ ኤርትራ ዝኾነ? መን እዩ ድሌቱ ቅዋም ዝሓስብ? መን እዩ ስልጣን ህዝቢ ይረከብ ዝብል? መን እዩ እሱራት ይፈትሑ ዝብል? መን እዩ ህዝቢ ከም ድላዮም ይዛረቡ፣ ጋዜጠኛታት ከም ድላዮም ይዘርግሑ ዝብል? እዚ ሰብ እዚ ክርከብ ኣለዎ። ኣነ ብናተይ ትንታነ ነዚ ስጉምቲ እዚ ብዝተንተንክዎ፣ ድሕሪ ዝገበርዎም ኮለላን ምፍታሽን ፍልይ ዝበለ ርእይቶ ካብቶም ካልኦት ሰበ ስልጣን ርእይቶ ናይ ጅግና ስዒድ ዓሊ ረኺቦሞ ክብል ይኽእል። ስርሒት ብመን ትሰራሕ? ስዒድ ዓሊ ንመን የቐርብ? ወይ ዘረባ ናይ መን ይሰምዕ? ወይ መን እዩ ዓርኩ? መን እዩ መካይቱ? ክምረጽ ኣለዎ። መቓርብቱን መካይቱን ምናልባት ሳልሕ ዑስማን ክኸውን ይኽእል እዩ። ሳልሕ ዑስማን እወ እቲ ፊልሚ ስርሕዋ፣ ኣብ ናይ ዜሮ ሰዓት ግን የለኹምን ምስኡ። እታ ዘሐጎሰትኒ ኣነ ካብቲ ኣሰራርሓ ናይ ስዒድ ዓሊ ጅግና ተባዕ ተጋዳላይ ድምፁ ንህዝቢ ኣቕሪቡ ብምስውኡ ብዝኾነ ይኹን እቲ ፊልሚ፣ እታ ፊልሚ ተወዲኣ ዶ ኢልዎ ንሱ? እታ ፊልሚ ተወዲኣ፣ ግን እቲ ሰብዚ ቃልሱ ዛዚምዎ እዩ። እቲ ስልጣን ብድሕሪኡ ክንስዕቦ ንዓና ረኪቡና። እቲ ተዓቢሱ ዘሎ ህዝቢ ከዓ ድሌትካ እዚ እዩ፣ ኣነ ከዓ ተዛሪበልካ ኣሎ ኢሉ ኣዊጅልና። ብድሕሪኡ ምስውኡ እዚ ጅግንነት እዩ ዝቆርጾ። እዚኣ ከይገበርኩ ከይኩለፍ ኢሉ ብምምጣሶም ማለት እዩ። ኣብታ ንምንታይ እንድሕር ደኣ ምስኡ ከይዶም ነይሮም? ክልተ ነገራት ክንሓስብ ኣለና። ታንክታትን ሰራዊታትን ሒዙ እዩ ነታ እንዳ ዜነ ሒዝዋ ገለ ዝበሃል ነበር። እንታይ ኮይኖም እቶም ታንክታትን ክስታይን ዘይተኮሱ? ናብ መን ክትኩሱ እዮም ዝብል ሕቶ ክቐርበካ እዩ በቲ ህዝቢ። እንታይ ደኣ ንሶም ከ እቶም ዝሒዝዎም ወይ ዘጓይዎም ወይ ዝሃጅምዎም ዝነበሩ ሰራዊት ናይቲ ስርዓት ህግደፍ ሰላም ክብልዎምን ክስዕምዎምን ኣይኮነን ዘእትዎም ነይሮም። ክኣስርዎም እዮም። ኣብቲ ቤት ማእሰርቲ እውን ሞት ኣሎ፣ ካብኡ ዝኸፍእ ሞት ኣሎ። ስለዚ ኣነ ብዝኾነ ይኹን ስጉምቲ ትወሰድ፣ ኣነ ንዓይ ሓድሽ ኣይኮነን እቲ ፊልምታት ናይቲ ስርዓት። እቲ ጅግና ወዲ ዓሊ ዝበሃል ጅግና ኤርትራዊ ስዒድ ዓሊ ሓጃይ ዕላምኡ ሃሪሙ ብክልተ ወገን። ሓደ ነቲ ተዓቢሱ ዝነበረ ስምዒት ናይ ህዝቢ ኤርትራ ኣርባዕቲአን እተን ኣዋጅ ፈኒወን እዩ። ቅዋም ይገበረልና፣ ስልጣን ንህዝቢ ኣረክብ፣ እሱራት ፍታሕ፣ መነባብሮ ሰራዊትን ህዝብን ኣመሓይሽ ኣብፅሒዋ እዩ። ብድሕሪኡ መስዋእቱ ንዓና ንህዝቢ ኤርትራ ከም ስዉእ ዘይኮነ ከም ህያው ከማን ክንወስዶ ግብኣና። እቲ ስልጣን ከ ናብ መን ገዲፍዎ? ናባና ናብቶም ተሪፍና ዘለና። እቲ ትፈርህዎ ዝነበርኩም ጉዳይ ኣነ በቲነዮ እየ ኣብ ውሽጢ መሬት ኤርትራ እዩ። እዚኣ ሕማም ካንሰር እያ ነቲ ስርዓት። እቲ ስርዓት እቲ ፊልም ክሰርሓ ከሎ ኣብዚ ንክትበፅሕ እውን ዕላማ ይነበሮ። እዚኣ በጢሳቶ እያ ወፂኣ ካብቲ ዕላማታት ናቱ ንሱ ዝጥቀሙ። ንክዛረብ እውን ግዜ ኣይሃበቶን፣ ከምዚ ትሪኦ ዝነበርካ ማለት እዩ። 3 ደቂቕ ድዩ 4 ደቂቕ እዩ ተዛሪቡ። እዚ ንዑ ኣብዚ ሰዓት እዚ ሓዘን እዩ፣ እኹል ሓዘን እዩ። ምክንያቱ ንመጀመርተ ግዜ ፈንጢሳቶ ዕላማኣ ትሃርም ምህዞ ካብቲ ምህዞታት ናቱ እዚኣ ኣጋጢማቶ ኣላ እብል ኣነ ብናተይ ርእይቶ። ካልኣይ እቶም ሰባት ተኣሲሮም ዘለዉ ትብሎም ዘለኻ ናይ እስላም ወይ ጉጅላዊ እስላም ሰሚዎም። ንሰን እታ ስርሒት ንባዕሉ ክሓስባ ከሎ ጉጅላዊ እስላም እዩ ዝሰምያ። እዞም ሰባት እዚኦም ከዓ ስርሖም ስለ ዘብቅዑ ማእሰርቲ ተወሲኑሎም ነይሩ፣ ናይ ግድን እዮም ክእስሩ። እዚ ሓደ ካብቲ መስርሕ ማለት እዩ። እዚ ካብቲ ንሱ ዝጥቀሞ ስልቲ ማለት እዩ። ጀምላዊ ህልቂት ወይ ጀምላዊ ማእሰርቲ ክገብር ከሎ ጀምላዊ ፊልሚ ዝእሰረሉ እዩ ዝሰርሕ። ኣብነት ከምፀልካ እዞም መምህራን ኣብ ከረን ዝነበሩ ክኣስሮም ከሎ ብመጀመርታ ሓሳብ ንዖም ቀሪቡሎም ዝነበረ ገንዘብ ብስዑድያ ኢኹም ትምወሉ፣ እቲ ገንዘብ ካብ ብስዑድያ ብቐጥታ ኣብ ጅባኹም ዝኣቱ ኣብ ባንኪ ኤርትራ ኣትዩ ብኣና ክትክፈልዎ ኣለኩም ዝብል ሓሳብ ቀሪቡሎም። እዚ ሓሳብ እዚ ነፂጎሞ። ምክንያቱ እዞም ሰባት እዚኦም እቲ ዝመፁ ገንዘብ ደሞዝ ናቶም ጥራሕ ዘይኮነ ናይ ደኽታማት ንሶም ዝኣልይዎም ቤት ትምህርትን ካሊእ ካሊእ ሞያ ዝህብዎም ደኽታማት ስለ ዘለዉ ናቶም ሓገዝ እውን መፅእ እዩ፣ ንስድራ ቤቶም ይኽፈለሎም ማለት እዩ። ብኡ ዝዓብዩ ንሶም ዝኣልይዎም እቶም መምሃራን ማለት እዩ። ምስ ኣበይዎ ፊልሚ ሰሪሑ። እታ ፊልሚ እንታይ እያ ነይራ? ኣሽማት ናይዞም ሰባት እዚኦም ብምሉኡ ዝሓዘት ገንዘብ ብኣኻይሽ ዝመልአት ቶዮታ ኣብቲ ስነይ ተታሒዛ ብሱዳን እናመፀት ከላ ብናይ ፀጥታ ምስ ተተሓዘት ኣሽማት ተረኺብዎ ናይ ሙሉእ ሃገር ዘለዉ መምሃራን ማለት እዩ። እቶም ክእሰሩ መደብ ኣውፂዎም ዝነበረ እስያስ ኣንጻር ትምህርቲ እዩ፣ ኣንጻር ንቕሓት እዩ፣ ኣንጻር ምዕባለ እዩ። ኣነ እኮ ብዛዕባኡ ክዛረብ ከለኹ ወኪል ከይከውን እምበር መራሒና ናይ ብሓቅስ ኣይኮነን እየ ዝብል ሓደ ሓደ ግዜ ብናተይ ኣረኣእያ። ወኪል ናይ ጥፍኣት ማለትካ ድዩ? ብድሕሪኡ መጋረጃ ከይህሉ ኣነስ ከም ወኪል ናባና ዝሰደዶ ከም ሓደ ኣዛዚ ናይ ሓንቲ ክፍለ ሃገር እሞ ንጥፍኣትና ማለት እዩ ወኪል ዝሰደዶ እምበር ሓደ ኤርትራዊ ደምካን ስጋኻን ከባኻን ነባኻን ኣነ እንድዒ ከምዚ ዓይነት ህልቂት ወይ ከምዚ ዓይነት ጥፍኣት ነዚ ህዝቢ እዚ ሲ ቀጽላ እስኪ እታ ዝበልካያ። እዛ መኪና እዚኣ ምስ ተትሓዘት ኣብ ኢድ ናይ ጸጥታ ምስ ወደቐት እቲ ኣሽማት እንተተገንጸለ ኣሽማት ናይዞም መምሃራንን ኣብዚ ክስታይ ዝሰርሑ ነበሩ፣ ኣብዚ ቤት ትምህርትታት ዝምህሩ ነበሩ ገለመለ። ሽዑ እንታይ ኮይኑ ብኣስማት ብጀምላዊ ብለይቲ እናወሰድካ ምእራይ ጥራሕ ኮይኑ ንሕና ዘቕረብናሎም ሓሳብ ነጺጎም እንደገና ከዓ ብኮንትራባንድ ገንዘብ ክእትዉ እሞ ንመጃሂዲን ክዕድልዎ መደብ ነይርዎም ብዝብል ጸለማ እዞም ሰባት እዚኦም ክሳብ ሕጂ ኣበይ ከም ዝነብሩ ወይ ድማ ህይወቶም ኣበይ ከም ዝርከብ ኣይፍለጥን። እዚኣ ሕጂ ከም ኣብነት ኣምጻልካ ኣለኹ ካብቲ ሓደ ፊልምታት ናቱ ማለት እዩ። ስለዚ ክመልሰካ ኣብዛ ናይ ፎርቶ። ፎርቶ ኣነ ናይ ብሓቂ እቲ ዝተወስደ ስጉምቲ ዕጉብ እየ ብኣ። ብዝኾነ ትኹን ነገር ትበገስ ብዘይገድስ፣ ምክንያቱ ናተይ ዕቃቤታት ኣለኒ፣ ናተይ ከዓ ክስታይ ኣለኒ ማለት እዩ። ትንታነ ፖለቲካ እታ ንሱ ዝወሰደ ግን እቲ ጅግና ወዲ ዓሊ እታ ስጉምቲ ዕላማኣ ከም ዝሃረመት ጥራሕ እዩ ዝፈልጥ። ዕላማኣ ሃሪማ እያ፣ ተተድሊ እያ። ክልተ ዕላማ ከዓ እያ ሃሪማ። ነቲ ከምዚ ዓይነት ሓሳብ ዘለዎ መንእሰይ ሃየ ተበገስ መድረኽ ክፉት ኢሉ ሓቢሩና ኣሎ። ነቲ ኣብ ውሽጢ ደገን ዘሎ ህዝቢ ኤርትራ ከዓ ሓሳብካ ከምዚ እዩ ዘሎ ኢሉ ኣብ ዜና ዘርዚሩ ኣምፂኡልና። እቲ ንሕና ንደልዮ ሓሳብ ህዝቢ ኤርትራ እዚ እዩ ኢሉ ከዓ ነጊርዎ ነቲ ሰብኣይ። ስለዚ እዚኣ ኣነ ብናተይ ከም ስዒድ ነቲ ሰብኣይ ሓደ ዘይተጸበዮ ገጂፍ ደንጎላ ሃንደበታዊ ወዲቕዎ እዩ ዝብል። ወዲ ዓሊ ኸኣ ጅግና ኮይኑ ተሰዊኡ ተዓዊቱ እዩ ኸኣ። ተሪፉ ዘሎ እቲ ናህና ግደን መድረኽን ጥራሕ እዩ። ያ፣ እስከ ስዒድ፣ ዓንቶይ ጅምር ኣቢልካ ዝነበርካ መንጎ፣ መቸም እድሪስ መሓመድ ዓሊ ዘይፈልጥ ሰብ የለን። ቀደም ተጋዳላይ ነይሩ፣ ካብ ግዜ ገድሊ ጀሚሩ ክሳብ እዚ እዋን ናጽነት፣ ዋላ ድሕሪ ናጽነት ዝነበረሉ ግዜ ከኣ ብዜማታቱ ኣዝዩ ፍሉጥ፣ ውሩይ ኤርትራዊ ደራፋይ እዩ። ግን፣ ደሃዩ ፈጺሙ እንድዩ ጠፊኡ ዘሎ። እዋ። እስከ እታ ጅምር ኣቢልካያ ዝነበርካ፣ እታ ዘይተሰርሐት ዘይተወደአት ተዋስኦ፣ ማለት ሲ፣ ሰብ ዘይረኣያ ተዋስኦ ኣለኻ ዝበልካያ እንታይ እያ? ከመይ እያ ነይራ? እታ ናይ ኣብ ልዕሊ በዓል እድሪስ ሓመድ ዓሊ ዝተሰርሐ ፊልሚ ኣነ ኣይነበርኩን፣ ምኽንያቱ ኣብ ደገ ኣብ ኤውሮጳ እየ ነይረ። ግን ሽሙ ክዕቅቦ ብዝደሊ ደላይ ፍትሒ ብጻይና ኣብ ውሽጢ ብዝርከብ ብዝሃበኒ ሓበሬታ፣ እታ ፊልሚ ኣብ ልዕሊ ሰለስተ ሰባት እያ ተሰሪሓ ኢሉኒ። ሓደ ካብኦም እድሪስ መሓመድ ዓሊ ማለት እዩ። እድሪስ ሓመድ ዓሊ ካብ ጀብሃ ኣትሒዙ፣ ንፉዕ ተጋዳላይ ወይ ተቃላሳይ፣ ብኩናት ይኹን ብደርፊ ይኹን፣ ናይ ብሓቂ ንሃገረይን ንህዝበይን በሃላይ ሰብ እዩ። ኣብቲ ኣነ ዝነበርኩሉ ግዜ እውን ደርፊ ናይ እድሪስ ሓመድ ዓሊ ብቤት ጽሕፈት ህዝባዊ ግንባር ማለት እዩ፣ ንዲሞክራሲያውን ፍትሒ ኒ እንድሕር ሓዊሶምላ ብሉኻ ኩሉ ግዜ ንዓና ዋላ ክንዕልል ከለና ኣብቲ ኣስመራ፣ ያ። እተን ኒ እንድሕር ኣላተሲ የላን እታ ዲሞክራሲ ማለት እዩ ይብሉና ነይሮም። ንስሕቕ ነይርና ማለት እዩ፣ ነንሕድና። ኖ ማለት እያ ዶ ኢሎማ? ነይ እንድሕር ኢሎማስ ኖ ዲሞክራሲ ማለት እያ ይብሉና። ብኣ ንስሕቕ ነይርና ማለት እዩ፣ ከም ኣጋጣሚ ከምፀልካ። ያ፣ ያ። እቲ ደርፍታት ናቱ ኣብኡ ሳንሱር ከይተገብረ ደርፊ ናይ እድሪስ ሓመድ ዓሊ ኣይትወፅእን እያ። ምኽንያቱ ኩሉ ግዜ ይጥንቀቑሉ እዮም ነዚ ሰብዚ። ሓያል እዩ። ሓሳቡ ከዓ ብደርፊ እዩ ዝገልጾ። እድሪስ ሓመድ ዓሊ ቃልሱ ብደርፊ እዩ ዝገልጾ። ሓሳቡ ብደርፊ እዩ ዝገልጾ። ተዛረብ እንተልካዮ ግጥሚ ናይ ደርፊ ይህበካ። ንሳ ንባዕላ እኽልቲ እያ፣ እንድሕር ተንቲንካያ ማለት እዩ። እታ ፊልም ብልዕልኦም እያ ተሰሪሓ። እቲ ሓስዩ ዘረከቦም ሰብ ማለት እዩ ዝሓሰወሎም፣ ኣብ ቤት ጽሕፈት ጸጥታ እውን ሽዑ ንሽዑ፣ ኣነ እቲ ዘሕተተኒ ከማን ኩስቶ ደኣ እንታይ ደኣ፣ ካብ ምንታይ ተበጊሱ ደኣ ክንድዚ ዝኣክል ማዕረግ ተሸሊሙ ሸልሸላይ ኢለ ኣብ ዝሓተትኩሎም ግዜ ንሱ እንዲ ነይሩ ናይቲ ሓሳብ መፍሸሊ ኢሎም። ብኸምዚ እዮም ፈሺሎም ኣብቲ ዝድለ ቦታ ከይበጽሑ ማለት እዩ። እምበር ንሶም እውን እዚ ስርዓት እዚ ንሃና ኣይኮነን። ንሕና ድሌትና ዲሞክራሲን ፍትሒን፣ ድሌትና ቅዋም፣ ድሌትና ሕጊ፣ ድሌትና እሱራትና ይፈትሑ፣ ድሌትና ህዝብና ይርሀዎ፣ ከም ድላይና ንዛረብ፣ ከም ዓለምና በሃልቲ እዮም ነይሮም። ግን ኣብዚ ከይበጽሑ ከለዉ በታ ዝተሰርሐት ፊልሚ ተቖጽዮም ማለት እዩ። ስለዚ እዚ እውን እቲ ፊልምታት ናይቲ ስርዓት። ያ፣ ብጀካ እድሪስ መሓመድ ዓሊ፣ ኣባላት ፖሊስ ድዮም ነይሮም ሓቀይ እቶም ኣብኡ እወ፣ ኣባላት ፖሊስ ብበዝሒ ነይሮም ምስኦም ማለት እዩ። እቶም ኣባላት ፖሊስ ምንባሮም፣ ሓደ ነይሩ ምስኦም፣ ዑስማን የካርዕ ዝበሃል እውን ኣነ ዝፈልጦ ብቐረባ ማለት እዩ። ምስኡ ክንዕልል ከለና ኩሉ ግዜ እቲ ወዲ ከም ተጋዳላይ፣ ናይ